ሃውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ደኣ? ብዋርቕ ኣውሳም ጆለሪ ደሚቑ እንክረአ መን እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑኩም ዶ? ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቄኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 94459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ናጽነት ዓወት እያ፣ ሒዝካ ዘይትፍነው ዝኸበረት ህያብ፣ ሰላም ዘይትምኖ። ሰላም ኣብ ኩሉ ኩርናዓት ዓለም እትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ኩሉ ጸጽብቑ፣ ኩሉ ሰሰናዩ እንዳተመንና፣ ንመላእ ተኸታተልትና ኣብ ውሽጥን ኣብ ወጻእን ትርከቡ፣ እንቋዕ ናብ መበል 34 ዓመት ጽምብል በዓል ናጽነትና ብሰላም ኣብቅዓና እንዳበልና፣ ሎሚ እውን ፍሉይ መደብ ኢና ሒዝናልኩም መጺና ዘለና። ከምዚ ትርእይዎ ዘለኹም ኩሉ ግዜ ንመደብ ንመርሖ ኢና ነይርና። ሎሚ ግን ካብኡ ፍልይ ብዝበለ ኣገባብ ኢና ክንከይድ። ናይ ሎማዓንቲ ኣጋይሽና ድማ ኣዝዮም ክቡራት፣ በሃራት፣ ሓርበኛታት ስነ ጥበበኛታት ኢና ኣምጺናልኩም ዘለና። እዞም ስነ ጥበበኛታት እዚኦም ድማ ነዘን ትርእይዋ ዘለኹም ዕጽውቲ ፖስታ ክንገድፈሎም ኢና እሞ፣ ባዕሎም ንባዕሎም ታሪኻቶም እናዘርዘሩ፣ ዕላላቶም እናምጽኡ፣ ተዘክሮታቶም እውን እንዳወሰኹ፣ ባዕሎም ንባዕሎም መደቦም መሪሖም ናባኹም ዘብልሉ መድረኽ ኢና ከነካፍለኩም። ተዋሳእቲ፣ ደረፍቲ፣ መራሕቲ መደብ፣ ኮታስ ዘይገብርዎ ነገር የለን። እሶም ዘፍረይዎ ብሉጽ ነገራት ድማ ንወለዶታት ዝወራረስ ኣዝዩ ብሉጽ ስራሕ እዩ። ንሕና ከይንውድኦ ናብ ዕላላቶም ከነብለኩም ኢና። እዛ ፖስታ እዚኣ ግን ኣብዚኣ ክንገድፈሎም ኢና። ንሕና መደብና ዛዚምና ኣለና፣ ናብኣቶም ከነብለኩም ኢና። ሕቶታቶም ባዕሎም ከንብብዎ እዮም። ጽቡቕ። ናጽነት ዓወት እያ፣ ሒዝካ ዘይትፍነው ዝኸበረት ህያብ፣ ሰላም ዘይትምኖ። እሸተ መብርምየ ይጁም ትቀናብል ገዲት ትግየባት ጋይርኩይቲ። ዶሽከት ተባቲ ብሸተ መብርምየ ይጁም ትቀናብል ገዲት ትግየባት ጋይርኩይቲ። ኢጃሊም ፓሻን ኢጃሊማይ፣ ኢጃሊማ ብሌት ኢጃሊማይ፣ ናናይ ነብድን ጣፋትላ በራ፣ ናናይ ነብድን ጣፋትላ በራ። ኢጃሊማ ኣብሊት ኢጃሊማይ፣ ኢጃሊማ ዋሻን ኢጃሊማይ፣ ናናይ ነብ ጣባትላ ቦራ፣ ናናይ ነብድን ጣባትላ በራ። ወልግድር ዶሜክ ሽባን ትድራተ፣ ወልግድር ዶሜክ ሽባን ትድራት፣ ኣዲረ ካስኒ ወከበን ፋይሰ፣ እያሌማ። ኢባብ ኪናበክ ትኮሲ ደራበክ፣ ኢባብ ኪናበክ ትኮሲ ደራበክ፣ ዳይብ ስጋም ፊቶ ይትገናይኖ። ኢጃሊማ። ጠፋትሎ በረም፣ ኣረካ ወገ ጠፋትሎ በረም፣ ምርዋት ወይ ማንር ጦሮ በረይቢ፣ ያሌማ። ቢጃሊማ ዋጀ ቢጃሊማ፣ ቢጃሊማ ዋጀ ቢጃሊማ፣ ውርዝፍቲ ሚንታጋ ኣድዋ ኮኮሚ፣ ውርዝፍቲ ሚንታጋ ኣድዋ ኮኮሚነ፣ ያሪራዋ ቢቢ ኣዋሲነ፣ ያሪራ። ኣምረማ ቡይ ዱብሊ ደምረማ ቡይ፣ ኣምረማ ቡብሊ ደምረማ፣ ኤሻ ወቴ ከዋ፣ እያሊማ። እያሊማ ዋጀ እያሊማ፣ እያሊማ ዋጀ እያሊማ፣ እያሊማ ብሊድ እያሊማ፣ እያሊማ ዋሸን እያሊማ፣ ናናይነብ ጠባትላበራ፣ ናናይነብ ጠባትላበራ። ያ ናናይነብ ጠባትላበራ፣ ናናይነብ ጠባ ኣጉብሎምተ። ያ ናናይነብ ጠባትላበራ፣ ናናይነብ ጠባትላበራ። እዚ ፍሉይ፣ ፍሉይ ኣጋጣሚ። ድሕሪ 34 ዓመት ብኸምዚ ኣጋጣሚ ብዓብዪ እቲ ከነመስግኖ ዝግብኣና ጻማ ናይቲ ኮለል ዝበልናዮ እዛ ፍልይትን ክብርቲ ዕለት ጉንበት 24 እያ። እዚ ንምርካብ እቲ ኩሉ ዋጋ ተኸፊሉ፣ እቲ ኩሉ ኮለል ኢልናሉ፣ እቲ ኩሉ ጻዕሪ ተጻዒሩ። ብምምጻእ ከኣ እኔና ኣብ ከምዚ ዝኣመሰለ ኣዳራሽ ኮይና ኢና ትዝክሮ ዶ ክንበሃል ደሊና። መጀመርያ ኣብዚ ንኽንበጽሕ ዝኸፈልናዮ ረዚን ዋጋ ንሰማእታትና ኢና ነመስግን። ብሳላኹም ክንብሎም ንነብር፣ ብሳልኦም ነተንፍስ፣ ብሳልኦም ክልተ እግርና ረጊጽና ንኸይድ ኣለና። ነዛ ክብርቲ ዕለት እዚኣ ከኣኒ ወትሩ ክትነብረልና ወትሩ ደው ምስ በልና ኢና። ብቐንዱ ከኣኒ፣ ህድሞና ነባሪት ብዕድመ ክትግምግሞ ቆልዑት እዮም፣ ንኣሽቱ እዮም። ጻማቲ ኩሉ ከርተት ዝተባህሎን ዝተኸፍለ ረዚን ዋጋን ኣብ ግምት ኣእትዮም፣ ነዚ ፈሊጦም፣ እቲ ዝውረስ ወሪሶም፣ ነዚ ኣጋጣሚ እዚ ከዳልውልና ምኽኣሎም ንዕኦም እውን ዓቢ ምስጋና። ህድሞና ነባሪት ንዘለኣለም ንበሩ፣ ካብ ዘለኹሞ ዕበዩ። ነዛ መዓልቲ እዚኣ ምድናቓ ጥራይ ዘይኮንኩ፣ ካብ ኩለን መዓልትታት ዋላ ፍልይ እንተበለት፣ ዝያዳ ከኣ ንዓይ ፍልይ ዝበለት እያ። ኣነ ኩሉ ተዓዛባይ ክፈልጦ ዝደሓርኩ ነቲ ገድሊ ዝተሓወስክዎ ኣነ እየ። ነዚ ፍሉይ ኣጋጣሚ እዚ ከዘንቱ ምኽኣለይ ከኣኒ ዕድለኛ ካብቶም ሰንበት ዝተወልዱ እየ ዝብላ ነዛ ንነብሰይ። ምኽንያቱ ከመይ ጌርካ ከም ትጋደል፣ ነቲ ጽንኩር ከመይ ጌርካ ከም ዝሕለፍ ዝመሃሩኒ መምሃራነይ ተዓጅበን ማሚቖን እየ ሕጂ ዝዛረብ ዘለኹ። ቅድሚ ሕጂስ በይነይ ኮይነ እፍለጦን ኣይፍለጦን ዘርከብኩሉን ዝሰማዕኽዎን ዛንታ ኣዘንትየ እየ። ሕጂ ግን ምስኦም ስለ ዘለኹ ዝጠፍኣኒ እንዳተወከስኩ፣ ዝጎደለኒ እንዳተማልኣለይ፣ ምስዞም ምግዳልን ስነ ጥበብን ዝመሃሩኒ መምሃራነይ፣ ተመሃራይ ከለኹ እዮም ዝፈልጡኒ። ኣኺለ ክጋደል ኢለ ምስ መጻኹ ከኣ ከመይ ጌርካ ከም ትጋደል፣ ከመይ ጌርካ ጽንኩር ከም ዝስገር ዝመሃሩኒ ስነ ጥበባውያን ገዳይም ተጋደልቲ ስለ ዝኾኑ፣ መጀመርያ ብሉጽ ዕድል ከም ዘለኒ ካብ ዝኾነ ይኹን ሰብ ንላዕሊ ንተዓዛቢ ክነግር እደሊ። ስለዚ እንቋዕ ደሓን መጻኹም ዝብለና የለን። ብሓባር ኢና መጺና። ከምዚ ባድላ ተኸዲንና ኣብ ሶፋ ኮፍ ኢልና ጸጽቡቑ ኣብ ዓራትና እንዳደቀስና ብቴሌፎን ጌርና ኣብ ዝተፈላለየ እንዳ ካፈታት ተቋጺርና ክንራኸብ ኮለና ኣየስተማቕሮን እየ ነይረ። ሎሚ ከምዚ ኢልና ምስ ተኣከብና ግን ቤት ሕመድን ወግሬትን ሓሽፈትን ዜሮን ደብዓትን ኩሉ እቲ ስንጭሮታት ንቕመጦ ዝነበርና፣ እቲ ንኽደኖ ዝነበርና፣ እቲ ይጥቀም ኣይጥቀም ንምገቦ ዝነበርና፣ እሱ ከም እኹል ወሲድናስ ከም ደቂ ሓንቲ ሰበይቲ ኣብ ሓንቲ ስቱድዮ ኣዳራሽ ብገረብን ብሳዕርን ዝተሰርሐት መላመዲት ኢና እዚ ኩሉ ህይወት ነዕልለሉ ኣሕሊፍናዮ። ብዛዕባ እዚ ብህይወት ኣለና፣ ንቕጽል ኣለና። ንሕና ነንሕድሕድና ንራኸብ ኢና። እቲ ከምዚ ትዝክሮ ዶ ንበሃል ኢና። እቲ ንፈልጦ ኣብዚ ህዝቢ ክሰግር እንድሕር ክኢሉ፣ እዞም ንወልዶም ዘለና መወከሲ ክኾኖም እንተኽኢሉ፣ ሓደ ዓቢ ቁም ነገር ንገብር ኣለና። ሰንሰለትና ከኣ ንባዕልና ንቕጽሎ ስለ ዘለና፣ እዚኣ ክትሓልፈና ይብልና። እዞም ቆልዑት ህድሞና ነባሪት ካብ ጀመርዎ፣ እንታይ ኮይንና ንሕና ኸ ዘይንቕጽሎ? እንታይ ኮይንና ንሕና እቲ ንሕና ንፈልጦ እንዳተመላላእና ገለ መወከሲ ዝኾኖም ነዞም ቆልዑት ዘይንገብር? እንድዩ እቲ መተኣኻኸቢና። ኣብዚ ክንክእሎን ከይንክእሎን እቲ ሕቶታት ድርብይ ኣቢሎምልና ከይዶም ኣለዉ። ነዚ ክንዲ ኮፍ ኢሎም ዝሓቱና፣ እቲ ሕቶ ባዕልኹም እንዳተሓተተትኩም ባዕልኹም እንዳመለስኩም እዮም ኢሎም ክሳይ ገይሮምልና። ቅድሚ ምዚ ምምጻና ግን ኣነ እዞም ብጾተይ ቀደም እውን ባዕለይ እየ ዘላልዮም ነይረ። ካብ ሓዲኦም ኣላሊና ዝፈልጥ የለን። ኣነ እየ ዋና ማይክሮፎን፣ ኣነ እየ ኣፈኛ ናይቲ ክፍለ ሰራዊት። ወዲኢታይ ከምኣ ኢልኒ እዩ ከም ስልጣን ኣፈኛ ናይ ክፍለ ሰራዊትና ኢልኒ እዩ። ኣነ እየ ከኣ ዘላልዮም ነይረ። መጀመርያ ብወዲ ሩፍ ምጀመርኩ ነይረ። እቲ ዝገደመ ካባና ግን ክፍለ ማርያም መብራህቱ F5 እዩ። እቲ ዕድመ ብጎበዝ እየ ኣርኪበሉ። ክንዲ ካልኣ ክኸውን በጽሒ። ድሮ ግን ሓደ እግሪ ተሓምሺሹስ ከምቲ ቀደም ካብ ሩባ ናብ ሩባ ዝዘሎ ዝነበረ ክዘልል ኣይጸንሓንን። ተልዓስ እንዳበለ ግን ገድሊ ከየቋረጸ ጸኒሕኒ። እቶም ቅድሚኦም ዝነበሩ ንዕኦም ኣጽኒሖምሎም። እቲ ምግዳል እንታይ ይመስል? ኣነ ግን ካብ F5ን በረቐን እየ ተረኪበዮ። ምግዳል ምስኦም ቀሊል ምዃኑ ኣብኦም ምስ ተሓወስና ኣነ ርእየዮ። እንዳስሓቕና ከኣ ሓሊፍናዮ ብርክዕ። እንዳስሓቕና ተልእኾና ፈጺምና። ክፍለ ማርያም መብራህቱ F5 ምስ ሳጉኡ እዩ ጸኒሕኒ። ስለምንታይ እዩ F5 ተባሂሉ? ባዕሉ F5 ክገልጾ። በረቐ ገብረሂወት ዕድመ ዳርጋ ኣብ ከባቢ ናተይ ስለ ዝኾነ፣ ቀልጢፍና ሕውስ ኢልና ከመይ ከመይ ዝግበር ኢልና ክንውከሶ ዝጀመርና ንበረቐ እዩ። በረቐ እውን ድሮ ኣብቲ ንኡስ ዕድመ ሓደ እግሩ ተሓምሺሹስ ብሓንካሱ እዩ ጸኒሕኒ። እታ ዕጥቂ ክላሽን እታ 360 ጥይት ግን ኣየውረዳን። ከምኣ ኢሉ ክሳብ መወዳእታ ቅድመይ ጸኒሕንስ ኣነ ኣርኪበሉስ ምሳና ምስቶም ዝነኣስናን ድሒርና ዝኣተናን ጎተት እንዳበሉ ክሳብ መወዳእታ በዛ ደቀምሓረ ብሓንሳብ ኣቲና። ኣሕመድ ድሩፍ ካብቶም ናይ መጀመርያ ተጋደልቲ ብዳውየት። ወዲ ሩፍ ሕጂ ከምዚ ክትሪኦ ከለኻ ከምዚ ካብ ተሰነይ ሕውስ ኢሉ ዝመጻና እዩ ዝመስል። ኣሕመድ ድሩፍ እዚ ኩሉ መመላኽዒ ነቲ ብሄር ዝውክል ኣይነበሮን። ወዲ ሩፍ በዓል ቁምጣ መድፍዓጂ ብሬን እዩ ጸኒሕና። ከምዚ ዝኣመሰለ ደራፋይ ናይ ሕዳርብ መጺኡ ኣሎ ምስ በሉና፣ ኣነን ቶማስን ኣብ ዘለዎ ኮይኑ፣ ቶማስ ተወልደ ተላ ርእየና ወይ ይከታተለና ህሉ፣ ሓቢሮም ምሳና ክጸንሑ እውን እዕድሞም ኣለኹ። ሓመድ ድሩፍ ኣብ ምስሉ ትሽዓተ ብሄራት እዮም ዝረኣዩ። እዚ እቲ መልክዕና፣ እዚ እቲ ሕብረት ብሄራትና ንወዲ ሩፍ እንድሕር ኣቕሪብካ፣ እቶም ትሽዓቲኦም ብሄራት ምሳና ከም ዘለዉ እዮም። ስለዚ ከምዚ ገይረ ከላልየኩም እደሊ። እቶም ካልኦት ኣባላትና፣ ኣባላት ክፍለ ሰራዊት 85፣ እቶም ብህይወት ዝኸፈልናዮም ብሳልኦም እዚ ብርሃን እዚ እዩ ተወዲኡ። እቶም ብህይወት ዘለዉ ግን ኣብ ሙሉእ ዓለም ኮይኖም ይከታተሉና ኣለዉ። ዝረሳዕናዮ እንተሃልዩ ብቴሌፎን ዋላ ይምልኡልና። እቲ ታሪኽ ምዝንታው ከነበግሶ ጥራይ ኢና ደሊና እምበር፣ ንሕና ጥራይ ኣዘንቲና እውን ሕጂ ክንምልኦ ኣይንኽእልን ኢና። ምጅማር ጥራይ ግን ትም ስለ ዝበዝሐ ንጅምሮ ስለ ዘለና፣ ብ F5 ክንጅምር። ክፍለማርያም መብራህቱ F5 እዩ፣ ካብቶም መሰረታውያን ኣብኡ ዝጸንሑና። F5 ንድሕሪት ምልስ ኢልካ መሰረቱ፣ ንብርጌድ 77 በየን ጌርካ ኢኻ ቀዲምካ ናብኡ ጸኒሕካ? ጽቡቕ። ኣነ ብመጀመርያ፣ ገለብ ትበሃል ቦጦሎኒ ነይራ። እዛ ገለብ ዝበሃል ቦጦሎኒ ካብ ሙሉእ ውድብ ገጋንታ፣ ገጋንታ፣ ገጋንታ ተዋፂኣ እያ ሓንቲ ቦጦሎኒ ቆይማ። እዛ ቦጦሎኒ እዚኣ ናይ ብሓቂ ድልድልቲ ቦጦሎኒ ክትከውን፣ ተመስሪታ ብውድብና ማለት እዩ። ሓያል ዝኾነት ቦጦሎኒ ተቆይማ ናብ ኩሉ ግንባራት እንዳኸደት ዘዝበርትዕ ግንባር ክትኣቱ እያ ተመዲባ። ኣብ ዕላ በርዕድ ማእከላይ ቦታኣ ገይራ ከምዚ ኢላ እያ ተበጊሳ። ድሕሪኡ እቲ ወራራት መፂኡ ምዝላቕ ምስ መፀ ከዓኒ ኣዝሊቕና ኣብ ሰሜናዊ ግንባር ሳሕል ኣብኡ ዓሪዳ ተብል ነይራ። ብድሕሪኡ እንዳ ሸሞንተ ምዝላቕ ገይራ ናቕፋ ምስ መፀት ናይ እንዳ ሸሞንተ ቁሩብ ሓይሊ ተዳኺሙ ስለ ዝነበረ ኣብ ዓዲ ያዕቆብ። ኣብ ዓዲ ያዕቆብ ብጣዕሚ ዓዲ ያዕቆብ እሳ ኣፍሺላቶ ነቲ ዝነበረ ግንባር ማለት ሲ ብዙሕ ዋጋ ከፊላ እያ ኣብ ዓዲ ያዕቆብ። ስለዚ ካብኡ ኣትሒዙ እንዳተዳኸመት ስጋዕ ናቕፋ ምስ መፀት ኣብ ናቕፋ ግን እዚ ውድብ ሓያል ስጉምቲ ወሲዱ ንዓኣን ንገለብን ተኽልጥ ኣቢሉ ከዓ 77 ብሪጌድ ኣቑሙ። ኣቑሙ። ስለዚ ኣብዚ ኢና 77 ኮይንና ማለት እዩ። ሕጂ 79 ይኸውን ኣሎ ማለት እዩ። 79 ዓመተ ምህረት ኮይኑ ኣሎ ማለት እዩ። ኣብ 79 ዓመተ ምህረት እቲ ገለብን እንዳ ሸሞንተን ተኽሊጥ ገይረን 77 ኣቑመን ሕጂ ሓያል ብሪጌድ ኮይኑ ማለት እዩ። እንዳ 77 ብጣዕሚ ዱልዱል ብሪጌድ ኮይኑ ከምዚ ኢሉ እቲ ውግኣት ይቕፅል ነይሩ ግንባር ናቕፋ ማለት እዩ። ኣብዚ እዩ ሕጂ ባህሊ ከዓ ምቋም ምስ መፀ ባህልታት ቆይመን እንዳ 77 ባህሊ እቶም ገዳይም እቶም ቀንዲ መስረቲ ዝነበሩ ሽዑ ኣነ ኣይተሰሓብኩን ምስኦም። ኣነ ሓይልታት እየ ነይረ ሽዑ። ድሓር ኣጋጣሚ ተወጊኤ መውጋእቲ ምስ ተወጋእኹ ድሕሪ 2 ዓመት ብርቱዕ መውጋእቲ እዩ ነይርኒ። ድሕሪ 2 ዓመት እየ ምስ መጻኹ ጠዋሊ ቀጥታ ናብ ባህሊ እየ ተሳሒበ። ኣብ ሓይልታተይ ከይኣተኹ ካብ ሕክምና ተሳሒበ ናብ ባህሊ ይኣቱ ማለት እዩ። ሓይልታት ዳ በየናይ እግሪ እንታ F5? በየናይ እግሪ ተባሂሉ ኣብኡ ክንደይ ዕግርግር እዩ ነይሩ። ኣነ ከዓ ኣነ ኣይተቐበልክዎን። ምክንያቱ ባህሊ ሲ እንታይ እየ ክገብር ኣነ ባህሊ ኮይነ ገለ ኢለ እንታይ ሽሙ ገይረ ነብስኻ ኣይትፈልጣን ኢኻ። እንታይ ክትገብር ከም ትኽእል ይጨንቀካ እዩ። ሕጂስ ኣነስ ባህሊ እስኪ እንታይ ክገብር ዝብል እንታይ ሽሙ ነይሩኒ። ዝኾነ፣ ድምፂ ቅድሚኡ ናይ ሓይሊ ባህሊ ጌርና ሲ ክልተ ደርፊ ዕዉታት ደርፊ ነይረናኒ ኣብቲ ባህሊ ብኣኣ እዮም ሕጂ ሪኦም። እዚአን ከዓ ኣብቲ ሕክምና ምስ ከድኩ ከዓኒ እተን ኣብኡ ከዓ በቃ ድረፈልና እንዳበሉ እቶም ውጉኣት ናህና ናይ ሓይልና ነበሩ። ኩሉ እቲ ሕክምናታት ሲ ፈሊጥኒ በዘን ደርፊ እዚአን። በቃ ድምፃዊ እዩ፣ በቃ ድምፃዊ ጥራይ ይምፃእ፣ ሓዊ ጥራይ ይምፃእ እዩ ዝበሃል ነይሩ። ሓውየ ምስ መጻኹ ኣብ ባህሊ ኣትየ ማለት እዩ። ቤት ሕመድ ድዮም? እወ። ኣብ በገስ ዲኻ መጺኻ? ኣብ በገስ እየ መጺአ። ንስኻ ኣብ በገስ ኢኻ እወ፣ መጺኻ። እወ፣ ኣብ በገስ እየ። ኢኻ ከይትርስዕ። እወ፣ ሕጂ ኣብ በገስ ከለዎ እዮም። F5፣ ካብቲ ዝላ ኣቋሪጹ ተተይ ተተይ እንዳበለ ምኻድ ዘሎ እንዲ ዝመስሎ ነይሩ፣ ግን እቲ ትወኒ ስለ ዘሎ ክሳብ እቲ መወዳእታ እውን ደልዓስ እንዳበለስ ወዲእዎ። እስከ በርቐ ገብረሂወት ከዓ ካብ መንቀሊ ኣለዎ በረቐ እውን። እስከ ከመይ ኢልካ ኢኻ በረቐ ኸ? ኣነ ናብ ብርጌድ 77 ምስ ኮነት እየ መፅየ። ግን ቅድሚኡ ኣብ ክፍልታት ውድብ እየ ነይረ። ኣብ ክፍልታት ውድብ ኣብ 1979 ኩለን ክፍልታት ናይ ውድብ ባህሊ ምስ ጀመራ፣ ካብቶም መጀመርያ ክራር ሒዞም ጀመሩ ነይረ ማለት እዩ። ቦታ ኸዓ ዓራግ እዩ ነይሩ። ዓራግ ሕጂ 1979 ኣብ ዓራግ ከም ክራሪስታ ማለት እዩ። ክራር እፃወት ስለ ዝነበርኩ እምበኣር ጉጅለ ባህሊ ጥቑም ተባሂሉ ጉጅለ ባህሊ ቆይማ ናይ ማእከላይ ሓላሶራ ማለት እዩ። ሕጂ ምሳና ብጎንና እንዳ ዜና ኣለዉ። ማእከላይ ሓላሶራ ዝበሃል ካብ ዓራግ እዩ ነይሩ። ፖለቲካ ቤት ፅሕፈት ንባዕሉ ምሳና ጎረቤትና እዩ ማለት እዩ። ባህሊ ተጀሚሩ ብኸበሮን ብክራርን ማለት እዩ። ሕጂ እቲ ግዜ እናኸደ ምስ ከደ ማለት እዩ። ዳሕራይ ኣብ 1981 ኣብ ግእድ ዝበሃል ቦታ እየ ነይረ። ኣብ ግእድ ከዓ እቲ ጉጅለ ባህሊ ቀፂሉ። ማለት ክራር ተፃወት እቲ ጉጅለ ባህሊ ደርፍታት ትሕዘሎም መሊስካ ከዓኒ ናብቲ ሓለዋኻ ከዓ ትኸይድ ማለት እዩ። እዚ ናይ ሻድሻይ ወራር ጠቕሊሉ ከጥፋእና ደርጊ ምስ መፀ ማለት እዩ። በቃ ሰውራ ኤርትራ ጠፍአ ጠፍአ ክበሃል ከሎ ግዜ ሻድሻይ ወራር ከዓ ካብ ክፍልታት ኩሉ ተጋዳላይ ንሕና ጥራይ ዘይኮናስ ብሙሉእ እቲ ተጋዳላይ ንነዊሕ ዓመታት ኣብ ክፍልታት ዝፀንሐ እዚ ዓጠምጠም ዝብል ጎበዝ ማለት እዩ። ብሙሉእና ናብ ሓይልታት ተመዲብና ማለት እዩ። 81 ኣብቲ መወድኡ ማለት እዩ። ምሩኻት ዝነበሩ ሽዑ ነፃ ተባሂሎም ሰውራ ኤርትራ ገዳፊ ህዝባዊ ግንባር ማለት እዩ። ንኩሎም ነፃ ኢልዎም ምስ ከዱ እቲ ኣባል ሓለዋ ኣብኡ ድሕሎ ምሩኽ ኣይነበረን ማለት እዩ። ከይዶም እዮም ነፃ ተባሂሎም ዓደይ ድብል ዓዱ ንሱዳን እየ ድኸይድ ንወፃኢ ድብል ንወፃኢ ተፋንዮም በረውረው ኢሉ ጨንፈር ምሩኻት ማለት እዩ። እቲ ክኸትት ዝኽእል ዓቕሚ ሰብ ኣብኡ ዝነበረ ከዓ ተዓቂቡ ዝፀንሐ ማለት እዩ። ነቲ ግዜ እቲ ኮይኑ ማለት እዩ። ብምሉእና ተጠቕሊልና ናብ ግንባራት ኣቲና ናብ ክንምደብ ከለና ሽዑ ኣነ ኣብ ብርጌድ 77 ወጠሎና 1 ሓይሊ 11 ካልኣይ ጋንታ ማለት እዩ በፂሕኒ። ኣብኡ ከዓ ክራር ኣይገደፍኩን። እታ ክራር ከዓ ኣብኡ ዝፀንሐትኒ ክራር ነይራ። ሓመድ ኣማን ዝበሃል ነይሩ ምሳይ ጭራዋጣ ዘፃወት ብዒቃ ገይሩ ይሰርሓ። ንእሽተይ ታኒካ ገይሩስ ንሽዑ ንግዚኡ ትኸውን ጭራዋጣ ይሰርሕ። ብጣዕሚ ክኢላ እዩ። ታኒካ ብታሕቲ ግብረ ብለላ እሞ ሓንቲ ዕንጨቲ ገይሩ ዒቃ ልሒፁ እታ ጭራዋጣ ገይሩ ቶናሊቲ ከዓ ይፈርስ እዩ። ስለ ሕጂ ዝገርመኒ ነገር ሲ ኣይተማሃረን ክስታይ ማለት ሙዚቃ ኣይተማሃረን፣ ኣይተማሃረን ሙዚቃ ግን ብኣእምሮኡ ሲ ከምዚ ኣብ ውሽጢ ነብሶም ኖታ ዘለዎም ሰባት ጫሉ ቆም እዩ። ሕጂ ክልቴና ኮይና ኣነ ክራር ሓርም እሱ ከዓ እታ ጭራዋጣ ምሳይ ይኸይድ። ድምፁ ከዓ ቅጥዒ መዓት እዩ፣ መዘረጋሕ እዩ። እቲ ድምፁ ቅጥዒ እዩ። ኣብታ ጋንታ ከዓ ክልቴና ኢና ዘለና። እተን ካልኦት ከማን ክራር ዝሃርም የብለን፣ ንሕና ኢና። እታ ካልኣይ ጋንታ ትበሃል እያ። ፅቡቕ ነፃወት ከምዚ ሽዑ እቲ ወራር ሻድሻይ ወራር ምስ ተጀመረ ኣዝዩ ፅንኩር እዩ ነይሩ። ሽዑ ትንፋስ ዝህብ ስለ ዘይነበረ ብእንዳ ክርቢት እቲ ውግእ ምስ ተጀመረ ብርጌድ 77 ጉያ ኣትያ ማለት እዩ። ናይ በዓል ግዝግዛ ዝነበረ ውግእ ኣብኡ ተሳቲፋ ኣብኡ ብዙሕ ነገር ተማሪኹ ማለት እዩ። መዓት ዶሽካታትን ገለን ተታሒዙ ኣልባሳት ኣንሶላታት ማእለያ ዘይብሉ ኣንሶላ ንውሽጢ ነፍዓበት ገፁ ዝኣቱ ነበረ ተኸሪፉ ኩልና ኣንሶላና ተማቒልና ማለት እዩ። ድሕሪ እዚ እዩ ኣነ ኩሉ ውግኣት ስጋብታ ዕለት ትውዳእ ወርሒ 2 ዕለት 1 ሻድሻይ ወራር ተወዲኡ ተባሂሉ፣ ተወዲኡ ተባሂሉ ብድምፂ ሓፋሽ ማለት እዩ። ዕለት 2 ኣነ ተሃሪመ ማለት እዩ። ዕለት 3 ከዓ ተወዲኡ። ኣነ ዓራርብ ኣለኹ ማለት እዩ። ሽዑ ኣልዒሎም ወሲዶም። ናይ መወዳእታ ጥይት። እወ፣ ናይ መወዳእታ ጥይት ማለት እዩ። ዳሕራይ ካብ ዓራርብ ሽዑ ናብ ወጀባ እየ ዝመፅእ። ወጀባ ከዓ ኣብ ዓራርብ እዚ ኩሉ እግረይ ተሃሪመ ከለኹ ቃንዛ ኣለኒ፣ ብርቱዕ ቃንዛ ኣይወፀን ነይሩ እቲ ስኮጆ። ሕጂ ተጋዳላይ ከዓ ብሩኽ እዩ። መቸም ከም ተጋዳላይ ኣበይ ክርከብ እንደ ኣይድገምኒ ኢለ ድሓስብ ኣነ። በቲ ናተይ ነናቱ ክህልዎ ይኽእል እዩ ተሓሳስባ ሰብ። እዛ እግረይ ቃንዛ ትገብረለይ ሓፍ ኣብልዋ። ከምዚ ገይሮም መደገፊ ይገብሩለይ እሞ እታ ክራር ይብሉ። ሽዑ ነዚ ኩሉ ውግእ ኣብቲ ቴንዳ ዘሎ ዋላ ካብ ላዕሊ ዝመፁ ኣብኣ ኮይነ የዘናግዕ። ቃንዛ ከጅምረኒ ከዓ ውይ ክብል ይድርብያ። ነርቢ ገለ ኣለኒ ኖ። ሕጂ እንድሕር ደርብያ ምስ ነርቢ ኣይዛረቡን እዮም ከማን። ማለተይሲ ናይ ነርቢ ቃንዛ እውን ንባዕሎም ስለ ዝፈልጥዎ። ፈውሲ ቃንዛ እባ ኣምፅሉ ኬር፣ ፈውሲ ቃንዛ ክንቦ እሞ ዳሕራይ ተፃወተና፣ ከፃውተና፣ ከደርፈልና እባ። ንሕና ከዓ ንዘናጋዕ ኢሎም ነታ ኬር ፀውታ። ኣብ ዝኾነ ሰዓት ኣይትረኽቦን ኢኻ ፈውሲ ቃንዛ ወይ። ነዘናግዕ። ዝፃወቱ እዛ ኩላ ተጋዳላይ መመፅያ ዘናጋዕ ዳሕራይ እግሪ ክተክል ጀሚረ ማለት እዩ። ነታ ስኮጆ ኣውፂኦምለይ፣ ጀሶ ተገይሩኒ፣ ዋዒ ኣሎ። ዋዒ ምስ ዝወዐዘ ሓፃር እያ ነይራ እታ ጀሶ ከዓ ካብዚ ትሕቲ ብርኪ ስለ ዝነበረት እናነጠርኩ እየ ዝኸይድ። ሓንቲ ምርኩስ በዚ ናይ ትሽትሽ ገሊኦም ሂቦምኒ፣ ሓንቲ ከዓ በዚ በትሪ ገይረላ። ዋሕዲ ነይሩ መራኩስ ማለተይ፣ ስብሓት ውግእ ሻድሻይ ወራር። ሕጂ ብኣ እንዳገበርኩ እየ ዝፃወት። ኣብቲ ላዕሊ ምስ ከድና እንዳ ፍራስ ዝበሃል ከዓ ድልድል ተልካ እንዳ ፍራስ ኢኻ ትሓልፍ። ኣብኡ ከዓ ከም ኣባል ባህሊ ማለት ሲ ብሓንቲ ክራር ሲ ጉጅለ ባህሊ ማለት ኢኻ። ኣብኡ ከዓ ነዘናግዕ ነዚ ኩሉ ተጋዳላይ። ካብኡ እምበኣር ክትከይድ ኢኻ ናበይ ክፍልታት ውድብ ኣብኡ ክትምደብ ኢኻ። ኣይከይድ፣ ከይድ፣ ፅባሕ ኣይከይድ። ኣይምለስኒ፣ ናብ ዝኾነ ክፍልታት ኣይምለስኒ። በልኪ ደሓን ኣብቲ ብርጌድ ካብ ወጀባ ንኸይድ፣ ኣብ ወጀባ ኣቲና፣ ኣብ ወጀባ ከዓ ልክዕ ከምኡ። እቲ እንዳ ውግኣት፣ ብርጌድ 77 ኢና ንሕና፣ ኣብኡ የፃውት፣ እንዳ 51 ንጠልቡኒ፣ ስዋ ክገብሩ ከለዉ፣ እንዳ 70 ኸይድ፣ ብምሉእ እንተን ብርጌዳት ኣብቲ ሩባ እየን ነይረን ሽዑ። እቲ ሕክምና እቲ ሕክምናና ሲ ኣብቲ ሩባ እዩ። ብርጌድ፣ እዋ። ሕክምና ብርጌዳት ሲ ብምሉእ ናይቲ ግንባር ኣብኡ እዩ ነይሩ። እቲኣ ሓንቲ ስዋ ትገብር ኣብኡ ኸይድካ ተዘናግዕ፣ ተፀዊዕካ ኢኻ ትኸይድ። ዕዱማት ከዓ ስለ ዝወስዱ፣ ሕክምና እቲኣ ዕዱማት ትብል፣ እቲኣ ትብል፣ እቲኣ ትብል፣ ጤል ሓሪዶም ኣብኡ ኣውደ ኣመትና ማለት እዩ። ኣውደ ኣመት። ኣውደ ኣመት፣ እሱ እዩ ነይሩ ኣውደ ኣመት። እሱ እዩ እቲ ኣውደ ኣመት። ሎሚ ኣብ ፋሲካ ተገይራ፣ ፅባሕ እንዳ 70 ዒድ ማለት እዩ። እዋ። ኣብቲ ግዜ እቲ። እዋ። ሕጂ እቲ ሩባ ከዓ ዓቢ ሩባ እዩ ነይሩ፣ ብጣዕሚ ኩልኻ ትራኸበሉ። ካብኡ ኣነ ከይድኒ ምስ በልኩ እዮም ሽዑ እምበኣር ሕክምና ኣብቲ ስጋብ ዝሓዊ እግሩ ሲ ኣብቲ እንዳ ሕርሻ ናህና ይፅናሕ ተባሂሉ ኣብ ብርጌድ 77 ኣብቲ ሕርሻ ኣትየ። ኣብቲ ሕርሻ ከዓ ከምኡ ምዝንጋዕ ኣብ ሓንቲ ኣጋጣሚ መርዓ ድምርዖ ነይሩ። ሓደ ናይ ውጠለና ኣዛዚ ናይ ከቢድ ብረት ካብቶም ቀዳሞት መራሕቲ እዩ። ኣብ ዘመነ ሓይልታት ቀደም ከዓ ዓሊ ዑመሩ ዝበሃል ክምርዖ ከሎ ኣብቲ ኣጋጣሚ እቲ ኣነ ብገጽ ንዑቕባ ጋብር ከማን ኣይፈልጦን እየ ነይረ። ኣነ ንዑቕባ ጋብር ክራርና ሒዝናስ ኣብኣ ተራኺብና ማለት እዩ። ኣነ ናይ ጓይላ የጻወት፣ ዑቕባ ጋብር ከዓ ናይ ኮፍ እዩ ዝጻወት። ማለት እዩ መጀመርያ ሌላና ምስ ዑቕባ ጋብር ማለት እዩ። ሕጂ ኣብኡ ከዓ ህቡብ ኮይነ ማለት እዩ። ናቕፋን ከባቢኣን ኣብኡ ምስ ረኣዩኒ ሽዑ መምህር ሰመረን የማንን ኣብኡ ክጻወት ምስ ረኣዩኒ፣ እዚ የድልየና እዩ። ትኺሉ ምስ ታቦት ጽባሕ ንቤት ሕመድ ክወርድ ኣለዎ። ንወግሬት እያ ነይራ ሽዑ፣ ቤት ሕመድ ኣይኮነን። ኣዎ፣ ወግሬት። ንወግሬት ክወርድ ኣለዎ ተባሂሉ፣ ንወግሬት ወሪደ፣ ኣባል ባህሊ ብርጌድ 77 ኮይነ ማለት እዩ። ንዘረባ ዘረባ ኣምጽኦሲ፣ ዑቕባ ጋብርን በረቐን፣ ኣብ ሓደ ፍሉይ መድረኽ፣ ኣብ ሓደ ስቴጅ፣ ኣብ ሓደ መርዓ፣ ኣብ ሓደ ጉዳይ ብሓባር ኮይኖም መዘናግዑ ነይሮም። ስዉእ፣ ጅግና ዑቕባ ጋብር፣ ተላዒሉ ሽሙ። ንነብሲ ወከፍና ኣብዚ ዘለናዮ ደረጃ ክንበጽሕ፣ እዚ ዘለና ቅርጺ ንኽንሕዝ እጃሙ ዝገበረ መስራቲ መምህር ሓላፊና መምህር ሰመረ በርሀ እውን ተላዒሉ። ሓመድ ድሩፍ፣ እስከ እቲ ካብ ታዕሊም ምጽእ ኢልካ ናበይ ናበይ ኢኻ ኸይድካ? ኣነ፣ 86 ኣባል ስለያ ነይረ። ኣባል ስለያ? ወይ፣ ኣብ ጋሽ በርካ። ኣብ ሓላፊና ከመን እዩ፣ ሓደ እዮብ ዝበሃል ሕጂ ብዛ ዓዲ የለን፣ ኣይተሰውኣንካ። እዋ። እወ። እሊን። ዓሊ ስሌማን ስዉእ ጀማሂር ኣቦ ሸሪፍ እዩ ነይሩ። ኣባላት በዓል መዓሪ ዝበሃሎ፣ በዓል መሓሪ ዝበሃሎ ምስኦም ኣነ ነይረ። ኣነ ኸኣ ተጋዳላይ ናይ ለጅነት ሰውሪ እየ ነይረ። ልጅነት ሰውርያ። እወ፣ ናይ ህዝባዊ ግንባር ኣይነበርኩን። እዋ። ሓቂ ሓቂ እያ። እዋ። 81 ወርሒ 10 ምስኦም ተሰሊፈ ኣብ ልጅነት ሰውርያ ክሳብ 85 ወርሒ 10። እዋ። ካብኦም ገለ ምክንያት ክትላፍ ጌርና። ካብኦም ተፈልየ ዓዲ ከይድ ማለት እዩ። ብዕርፍቲ በርካ ላዕላይ ሸበቅ ነይረ። ካብኣ ምስ ወረድኮ 86፣ 85 መጠረሽታ ድዩ? ወርሒ 11። 86 ኣባል ህዝባዊ ግንባር እያ ናይ ስልያ ጋሽ በርካ። ድሕሪኡ 87 ቀዳማይ ግንባር ናቅፋ ክፈርስ ከሎ ካብ ጋሽ በርካ ከምኡታት ካብዚ ስልያታት ዝነበሩ ካብኦም ኣዋጢኦም እንደ ሳይል ኣትየና ማለት እዩ። ከቲትኩም። ከቲትና። እንከትት ከለና፣ ሕጂ እዞም ኣባላት ከም ዝመጣና ፍሉይ ኮርስ ተዋሂብና። ናይ ፖለቲካ ጣዕሊም ኣየተና። ከም መደበር ጣዕሊም ኣቴና፣ ግን ኣብኡ ተረብ ጣዕሊም ኣይወሰድናን። ካብኣ እቲ ናይ ናቅፋ እንታይ ትብላ ድያ፣ ናቱ ተፈርስ። ናቱ ተፈርስ መበል 10 መዓልቲ ገለ ንሕና ኣቴና ናቱ። እወ፣ ኣሾሩ። ከላስ፣ ካልኣይ፣ ቀዳማይ ከረን፣ ካልኣይ ከረን፣ ከላስ እዚ ውግኣት ድያን ናይ 88 ኩሉ ክሳብ ገመቹ፣ ኣየር ወለድ፣ ሮራ መንሳዕ፣ ከምኡታት ኩነታት ኣብኡ ኣቲና ማለት እዩ። ተሪምና፣ ተሓዊና፣ ተመሊስና፣ ገለመለ፣ ናይ ምድንጋዕ፣ ናይ ጋንታ ዶ፣ ናይ ገለመለ። መሰንቋ ናይ ካብ ዓዲ ኣምፅያ ድያ፣ ምሕራም ድያ? ኣብ ዓዲ ተማሂረ ወዲ 7 ዓመት ከለኹ። ከምቲ እንተሕደያ ኣብ መሬት ትዓልብ ነይራ። መርሖም ኣቦይሲ መንግስቲ ሰማይ ወርሶ ዓሚ መይቱ። ስለምንታይ መሰንቆ ተርም ኢሉሲ ኢደይ ድያ ተረላ? ኢደ ብትሪ ናቱ እያ። ደስ ይርዋ። ካልኣይ ግዜ ዛረብ የለ ኣለኹ ዘዛረበ ድያ። እቲ መሰንቆ ጽቡቅ ገይረ ክኢለያ፣ ግን መጠረሻ ቁሩብ ሃሰስ እንዳበልኩ ገለ መለ። ኣብዚ ገድሊ ምስ መጠኩ ካብ ባዕሉ ይደፋፍኣካ እዩ፣ ከምቲ ትብሉ ዝነበርኩም፣ ከም ዳ ቁቦ ጋብር መንግስቲ ሰማይ ወርሱ፣ ጅግና። ካልኦት ኣለዉ፣ ካልኦት ኣለዉ። ኣነ ከማ ምሳይ ኣብቲ እንደ 85 ዝፈልጦም ኣለኒ። በዓል ኣደም ጅሜ ዝበህሎ፣ በዓል ክብሮም ዝበህሎ ወዲ ሰገነይቲ፣ በዓል እዚኣ ምሕረት ሃይሌ፣ በዓል ናይጄርያ፣ በዓል ዓንዶም ወልዱ። እዚኦም ናይ በጠሎንኹም ናይ እዮም። በጠሎ ናይ ጋንታና፣ ካብ ጋንታ ጀሚርና ሓይሊ። ከምዛ ተዋጢኦምና እንደ ብርጌድ ባቲና፣ ካብ ብርጌድ ካ ጉዳይ ባዕልኩም ትፈልጥዋ ኢኹም። ምስ ተዋግኦኮ፣ ሕጂ ኣብዚ ሓይሊታት ኣይትነብርን ካ ኢለኒ ወዲታይ። ወዲ ዳንኤል ኣብየዮም። መኑር ሃሽም ኣብየዮም። ኣነ ኣይከይድን ወይ ኪድ ትብሉኒ ኣለኩም፣ እዛ ዓዲ ከማን ኢለዮም። ክሃድም እየ ኢለዮም። ማን ባህሊ ኣይኣቱን እዩ። ባህሊ እንታይ ኣለዎ? ኣትዮ። ትዳጎነካ ኢለ ንብለካ ወዲታይ። ናጽነት ዓወት እያ፣ ሒዝካ ዘይትፍነው ዝኸበረት ህያብ፣ ሰላም ዘይትምኖ። ሕጂ እንታይ እዮም ዝብሉ ዘለዉ ብዚ? ንድሕሪት ምልስ ኢልኩም እስከ ሌላኹም ከ መዓስ መዓስ ነይሩ እንድያ ትብል ዘላ። ዳርጋ ሌላና ተናኺፍናዮ ኢና። መዓስ መዓስ ኢና? ወዲ ሩፍ ናይ መወዳእታ ድሒሩ ናባና ናብ ባህሊ ዝመጸ እዩ። ኣነ እንድሕር ክጅምር ኮይነ፣ ካብ ኣጋር ከቢድ ብረት ምስ ተሰሓብና መጀመርያ ዝረኣኽዎም፣ ስነ ጥበብ በቲ ዕድሜና ጥራይና ንሕና ንእሽቶ ነገር ሒዝናሉ ነይርና። ንጥልቆቱ ዝምልከት ኣነ ምስዞም መምሃራን እዚኦም ዝተሓወስኩሉ ግዜ፣ ኣብ ወግሬት ድዩ ቤት ሕመድ ድዩ እዚ ክብሎ ይክእልን እየ፣ ግን እቶም ኣርባዕተ ቀያሕቲ ዕምባባ መጺና፣ ምስ በዓል በረቐ F5 ሽዑ 85 ዓመተ ምህረት ወርሒ 12 እዩ ነይሩ። F5 ንበረቐ መዓስ ኢኻ ርኢኻዮ? እወ፣ ኣነ በረቐ፣ ካብ እንዳ ሕርሻ ሃራም ኩራር ኮይኑ እዩ መጺእና። እወ። እግሩ ስንኩል እዩ ነይሩ። ናይ ብሓቂ ብዙሕ ኣይረግጸላን ነይሩ እታ እግሩ፣ ደልዲሉ ይረግጽኒ ነይሩ። ሽዑ መጺእና ምስ በረቐ፣ በሪቕና፣ ተላሊና፣ ጽቡቕ። በረቐ ከኣ ተዋሳያይ እዩ። ንኽብል ዋላ ሓንቲ ግዜ ወሰደሉ፣ ነቲ ጋንታ ክላለ፣ ግዜ ወሰደሉ፣ ሕውስ እዩ ማለተይ። ኦኬ። ሕጂ ሓደ መዓልቲ ኣጋጣሚ ምስኡ ዝተበልናላ ከም ጽድቃን እዩ። ማእቶት ገለ ወፊርና ናብ ገለ እዩ እንድዒ። ካብ ቤት ሕመሲ በረኻ ኢና ወፊርና። እንታይ እዩ ገለ ዝስራሕ ነይርና ስራሕ። ካብኡ እንዳሰራሕና ከለናስ ኣብ ሞይለት ዓለም ገለ መለ ገለ ክብል ሰሚዐዮ። እቲ ስእልካ እኮ እዩ ጭርቃን እንጂ። እንታይ ኢልካ እታ? ኣብ ሞይለት ዓለም፣ ኣብ ሞይለት ዓለም ኢልካ ዶ? እወ። ኣበይ ትፈልጣ? ኣይ፣ ኣብ ሞይ እንድያ። ንዓይሲ ሓትነይ እንድያ። ዋዕ፣ ሓትነኻ? እወ። እሞ ኣዝማድ ኢና። ንዓ በል ሰዓመኒ። ግደፎ እዚ ጋንታ። ስኢልካ እዩ እኮ ዋላ ሓንቲ ኣልዕል ኣቢልካ እዩ። ኣልዕል ኣቢልና ኢና። ሕጂ እሱ ተጨራቓ እዩ። ግደፎ በረቐ ጭርቃን መዓት እዩ። ተሰዓዓም ኢሉ እኮ እዩ። እዛ ጋንታ እሞ ብሰሓቕ ሞይታ ዶ? ጓል ኣነንያ ካብኣ ምስራሕ ስኢና በቃ ብሰሓቕ። ጓል ኣነንያ ኣዝያ ሰሓቒት እያ ነይራ። ሰዊኣ እያ ሕጂ። ጓል ኣነንያ ብጣዕሚ በቃ እንዳሰሓቐት ካብዚኣ ዝጎየየት እንዳሰሓቐት ንገዛ ከይዳ። ፍጹም ምጽዋር ስኢና እቲ ተግባራትና እዩ ማለት እዩ። ዋ፣ መስሓቕ። ጭርቃን። ሓቁ እንዲ ክምላኣሉ ንእሽተይ ኤፍ5 ሲ ሓቁ እንዲ ማለተይ ሲ ኩልና ንፈልጦ ኢና። ዘመደይ ወዲ ሓወቦይ ሓውካ እንዳረኣኻዮ ሲ እዋ። ሰላም ክትብሎስ ከይርእዩኻ ከማን። እታ ደቂ ጋንታኻ ከይርእዩኻስ እዋ። ብገለ ተሓቢእኻ ከምዚ ስለያ ጌርካ ተጠዊኻ ከይድካ ኢኻ ሰላም ትብሎ። ንሕና እዋ። ንሓይሽ ነይርና ማለት ሲ እዋ። ባህሊ ከተርኢ ምስ ከድካ፣ ምስ እዋ። ከድካ ሲ በቲ ዓበይትኻ ትረክብ፣ እዋ። ደቂ ገዛውትኻ፣ ቤተሰብካ፣ ደቂ ሓወቦኻ፣ ደቂ ኦኽከኻ ገለ ትረክብ ኢኻ። ሓውኻ ከይተረፈ ትረክብ ኢኻ። ግን እቲ ሓወይ እንዲ ኢልካ ሰላም ምባል ኣብ ባህሊ ኣይነበረን። ህዝባዊ ግንባር ኣይነበረን። እዋ። ሕጂ ተጠዊኻ ኢኻ ከይድካ ትረኽቦ። እዋ። ኣባና ግን ሽዑ እታ ከምኡ ጋህዲ ዝገበርናያ እዚ እቲ ጋንታ ተፋሒሱ መይቱ ማለት እዚ እዋ። ዘመደይ ወዲ ሓወቦይ እዚ ነበረ። እዋ። ኣንተ እንታይ ኢልካ እባ? እሞ ደቂ ዓለም ዳ እባ ከምዚ ኢላ እንዳ ንሓይሲ። እሞ ንዓኻ ክስታይካ እባ። ዋይ፣ ብገዛ ቤተሰብ ኢና፣ ዝሓዝኩ ዝሓበን። ሕጂ ጆክ እዩ። እምበር ኣሞ ይብሎም ኣትና ለላ ኣቢሎም እዮም። ሕጂ፣ እዚ ድማ ንሽዑ፣ መጺጽ ድማ በዓል መጺጽ ኣምለሰት ረዘነ ወዲ ፎሮ እዚኦም ብሓንሳብ መጺኦም ካብ እንዳ ከቢድ ብረት ከቲትና ነርና፣ ገጻት ነይሩ። ኣብ ገጻት ብሓንሳብ ኢና ከቲትና ነርና። ሕጂ፣ ሽዑ ገጻት ኮይኑ እታ ጉጅለ ባህልና ኩላ ብምልኣ ናብ እንዳ ከቢድ ብረት እያ ኣትያ። ብድሕሪኡ ብሓንሳብ ኢና ንወግሬት መጺእና ምስ ንመጺጽ። እዋ። ኤፍ5 ንሳቶም ግን ኣብ መንጎ እንታይ ድዩ መሲልካ ሲ ንሳቶም፣ ምስ ተመደቡ ብሓይልታት እዋ። ኣነ ስኻ እዋ። መን እዮም ክልተ ነይሮምና እዋ። ኣብ ሓስታ ነይርና ዝክሮ። በቃ፣ እዋ። ሓስታ ነይርና ስዋ ሰትያ ኣምሲና እዋ። ምዝንጋዕ ተመሊስናስ እዋ። ዳሕራይ፣ እታ ጸባ እግሩ ምስ ኣተወት ናይ ኤፍ5 እታ ኮንጎኡ ተሪፋ። ሽዑ ንጽባሒቱ ስኢንዋ። እግሩ ኸኣ ጻዕዳ ጆሶ መሲሉ ኣሎ። ኮንጎ ያበላ፣ ሳልሳይ ዓለም ጸባ እዩ። ኮንጎ ያበላ በላ። ኣታ ኤፉ እዚ እንድያ፣ እንድሕር ጻዕዳ ተጸይቃ ሳብ ጸባ እትያ ኣላ ማለት እዩ። ጽባሕ ዳ፣ እንታይ እያ መሲልካ? ድሙ ድሙ ንመጀመርያ ግዜ፣ ዝጠዓምናላ እዩ ሽዑ ሓስታ። 85 ሕጂ ካሴት ከኣ ናይ መን ሽሙ እዛ ናይ ሳሚ፣ ሳሚ ብርሃነ። ሳሚ ብርሃነ። ናይ ሳሚ ብርሃነ ካሴትን እታ ድሙ ድሙን ብሓንሳእ ኮይና በቃ ግደፎ ብጣዕሚ ኢና ተሓጒስና ሓዲርና። ሕጂ ሩባ ሩባ እዩ እንዳመጻና፣ እንዳመጻና ሰቲና ኢና። ሕጂ ኣነ እቲ መንጸፈይሲ ኣብቲ ላዕሊ ታሽሙ እዩ ነይሩ። ኣብ ላዕሊ፣ ዑበል። ኣብቲ ልዕሊ እቲ ታሽሙ። ሕጂ ነቲ ጸባ ረጊጸ እየ። ዑበል ነይሩ። ዑበል እንድዩ ነይሩ። ነቲ ጸባ ረጊጸ እየ ታሽሙ ከምጾ እቲ መንጸፈይ። እዋ። ከምጾ ኢለ ምስ ኣተኹ ኣብኡ ድርግም ትብል እዛ፣ እቲ ሳኬትሲ እዋ። ታሽሙ ኮይኑ። ኣብቲ ጸባ ኣትዩ። ሙሉእ እቲ እግረይ ኣብቲ ጸባ ኣትዩ። ደሓር ኣውፅኤዮ እቲ፣ ደቂሰ ሓዲረ ማለት እዩ። እታ ጫማ ኸዓ ኣብኡ ተሪፋ። እታ ሽዳ ኣብኡ ተሪፋ። ኣብኡ ተሪፋ። ሕጂ በቲ ኮበርታን ገለመለን ተነጋጊፉ እዩ። ሕጂ ጸርዩ እቲ እግሪ። ኣበይ ከይዳ ጫማ? ከመይ ኢለ ደኣ ጥርሐይ መፅየ ካብ እንዳ እንዳ ቁጠባሲ ከመይ ኢለ ጥራሕ ይመጽእ እናብለካ ኣለኹ። ርባርባ ኣብኡ ተሪፋ ከይትኸውን። ርባርባ ተደሊና ገለ መለ ስኢና። ሳኢና። ሓር ርኢ ተበልኩሲ ኣብዘን ናይ ጽፍሪ ኣብኡ ጸባ ርኢ። ኣንታ እዚኣ ደኣ ጸባ ንህለብዚ። እሞ ኣብ ጸባ ደኣ ኣትያ ከይትህሉ ኣብኣ ረጊጸያ ኣለኹ ማለት እዩ ተባሂልካ ተረኣኻስ ሳኬት ተቐዲዳ። ዓብዪ ፍርቂ ርብዒ ኩንታል እኮ እዩ። እዋ። 25 ኪሎ። እዋ፣ 25 ኪሎ። ኣብኡ እቱ ተበልካስ ኮንጎ ጸኒሓ። ሕጂ በቃ ድሕሪኣ ምስ በልና እዚኣ ኮይና መጺና መምለሰት። ሕጂ ኣነ ምሳና ትመጽእ ደልያ ሽዑ ኣብ ባህሊ እሲ ኣይመሰለና። እዋ። እቲ ባህሊ መጺና መን ሽምኪ ቤት ትምህርቲ ሰውራ ገለ መለ ዓሊልናስ መን ሽምኪ ኢልያስ ኣምለሰት ኢላትኒ። ውይ ኣምለሰት ሽም ክንቅይረልኪ በጃኺ ገለ ብላ። ዋ ፍጹም ኣነ ሽመይ ኣይትቕይሩለይን ኢኹም። እዚ ማራ እየ ዝፈትዋ እዛ ሽም እዚኣ ኣይቅየራን እየ ገለ ትብለኒ። ኣይ እሞ እዚኣስ ኣምለሰሲ ዋ በጃኺ ኢለኪ። ኣምለሰት ኢልካ ከሽም ኣሎ ድዩ በጃ ክለ ክለ ግደፍዮ እዚ። ካልእ ወይ ሳባ ወይ ገለ ገለ ክንብለልኪ ገለ ተበልኳ ፍጹም። ሕጂ እስኻ ኸ ኤፋይፍ ኢኻ ትበሃል፣ ኤፋይፍ እየ ዝበሃል። ዋ ሽምካ ኸ መን እያ ትብለኒ። ሽመይ ደኣ ሕጂ ክዋረድ እየ። ክፍለ ማርያም ተልካዮ? ኣታ ዝገደደ እዩ። ኣነ ክፍለ ማርያም እየ ክብላ ሕጂ። መእሰሪ ነጸላ ይኾን። እዎ፣ እሞ ሕጂ ኣነ ደኣ እሞ ክስታይ ኣይጽውዓላን እየ እምበር ቢንያም እየ ዝበሃል ኢለ። ኣነ ቢኒ ሽመይ ቢንያም እየ ዝበሃል ኢለያ። ሕጂ ኣነ ኸኣ ኣይነገርኳን ድሕሪኡ። ቢንያም በቃ ብኣሕዛብ ቡ ጥዕምቲ ሽም እምበር እዚኣ ደኣ ቤላ እንድያ ሽም ገለ በለ። እወ ሽመይ ጽብቕቲ እያ ብጣዕሚ እየ ዝፈትዋ ገለ ኢለያ። ብዝኾነ ኔርና ኔርና ደሓር ምስ መጻእናስ ወግደት ምስ መጻእና ኩልና ተተሓሒዝና ሊስታ ተጠቂዑ ናይ ዩኒፎርም ክስፈየልናሲ በስማትና መምህር ሰመረ ኸኣ ደሓና እቶ በታ ሽመይ ገይርዋ። ክፍለ ማርያም መብራህቱ ኢሉ። ኣይትፍለጥን እያ እታ ሽመይሲ። እዋ። ማንም ሰብ ኣይፈልጣን እዩ፣ ዋላ ኣብቲ ጋንታ ዘሎ። ፋይፍ ተደይ ኣይፍለጥን እዩ። ሕጂ ክፍለ ማርያም ንሳ ተንብብ ተንብብ ኩሎም ፈሊጣቶም ሽዑ። እዚ ክፍለ ማርያም ዝበሃል መን እዩ ትብል ሕጂ። እንደ መን እዩ እታ? ኣታ ኤፋይፍ ደኣ ከይከውን ገለ ብለዋ። ኤፋይፍ ደኣ ቢንያም እንዲ ሽሙ። ኤፋይፍ ደኣ ቢንያም እንዲ ሽሙ። ኣንቲ ኮነ ንሱ እዩ ንህልኪ ክፍለ ማርያም መብራህቱ። ሰመረ እዚ ክፍለ ማርያም መብራህቱ መን ድዩ? ኤፋይፍ። ኤፋይፍ እዩ? እወ። ግደፎ! ከዓይ ክደሊ። እስኻሲ ክፍለ ማርያም ኮሎ ሽምካስ ቢንያም ትብለኒ? ኣንቲ መን ምሳና ትመጽእ እሞ ኢልክ እዩ። ኣርሕቕ ኣቢልና ኢና ሓሲና ነርና እዩ። ኢልና ለካ እዚኣ ሕጂ በቃ፣ ሕጂ እስካብ ሕጂ ቢኒ ኢላ ትጽውዓኒ። ሽዑ ብሓጺሩ እስኹም ምስ መጻኹም እቲ ጉጅለ ባህልና ሃጢሩ እዩ። ብሓቂ ክነግረካ፣ ተበራቢርና። ንስኻትኩም መንእሰያት ኢኹም፣ ብዙሕ ባህሊ ትፈልጡ መጺእኹም፣ ሙዚቀኛታት ኢኹም። ብፍላይ መጺጽ ከኣ ኣናውንሰር ከኣ ብጣዕሚ እቲ ኣናውንሰር፣ ብጣዕሚ ኢኻ ኣፍሊጥካና። እታ ጋንታ ንባዕላስ ብኣኻ እያ ትፍለጥ ነይራ። መጺጽ ከኣ ናይ መጺጽ መጺኦም ኢና ንበሃል ነርና። ስለዚ ዓቢ ኣበርክቶ ኢኹም ጌርኩምልና ኣብቲ ባህሊ፣ ጉጅለ ባህሊ ማለት እዩ። ኣነ እሲ ከምዚ ድብሎ ዘሎ ኤፋይፍ እንዲ ኣነ ክዝክር ከለኹ መጺጽ እንታይ ደይ ዝክር መሲልካ? ምስ መጻኹምሲ ብፍላይ ሃብቶም በየነ ንጉሰ ምስ ኣባሓጎ እንድያ ኸኣ ኣብቲ ኣናውንሲን ትግለጽ። ሕጂ ሃብቶምሲ፣ ንእሽተይ ማዕጓር፣ ግን እቲ ናይ ንእሽተይ ገጽን እቲ ክስታይን ኣሎ፣ ግን ገዲም ተጋዳላይ ይመስል። ምክንያቱ እታ ነጸላ ኣብዚኣ መንኩብ ገብራ፣ እታ ወልፊ ምሻ ኣሎ ናይ ሓይልታት እታ ወልፊ ሲ፣ እሳ ከም ዝነበረት ከኣ ትርዳእና። ኣነ ናይ መጺጽ ሕጂ እንታይ ተስተብሃሉ ነርካ? እዋ፣ እዋ፣ ኤፋይፍ እዋ፣ እዋ። እንታይ ነይሩ መሲልካ? ሓደ ቁልጡፍ እዩ። ዳሕራይ፣ ርዝነት ከኣ ኣለዎ እቲ ኩሉ ነገሩ ሲ ማለት ሲ ከምዚ ቆልዓዊ ጠባይ ደይኮነሲ ልዝብ ዝበለ። ልቦና ነይሩ። እወ። ካብቶም ዝመፁ ሲ ልቦና ሲ ምልኣት ማለት እየ። እወ። ናይ መፂእ ዝነበረስ ብስለት ከዓ። ብስለት ናይቲ ተሓሳስቦ ነቲ ገድሊ ሲ ከምዚ ቀደም ካብ ሱሳታት ኣትሒዙ ዝፈልጦ፣ ንሕና ዘይንፈልጦ። ከምቲ ንዓና መማህራን ንሕና ዳርጋ ምሳና እዩ። በቃ። ማዕረ ሕጂ ዋላ እቲ ቆመኑ፣ እቲ ተሓሳስባ፣ እቲ ኣኽብሮት ከዓ፣ ነቶም ቅድሚኡ ዝፀናሕና ሲ ኣብ ልዕሌና ዝነበሮ ኣኽብሮት ዝነበረካ መፂእ ሲ ፍሉይ ነገር እዩ። ብልቢ ኣነ ሕጂ ክዝክሮ ከለኹ። ልክዕ። ማለት ኣብቲ ናይ ኣናውንሲን እንተኣቲና ፍሉይ ነገር እንድዩ። ዋላ እኳ ካብ ቤት ትምህርቲ ሰውራ ሒዝካ እንተመፃኻ ሲ ኣብ ባህሊ ውድብ ጀንደ ነይሩ። ኣብቲ ግንባራት ከዓ መን ነይሩ? ሃብቶም በየነ ንጉሰ መፂፅ እዩ ዝፈልጥ ተጋዳላይ። ኣነ ልክዕ። ብኸመይ እየ ዝፈልጥ ናይ መፂፅ። ከምዚ ቲፎዞ ኮይነ ምሳይ ወዲ ሃዶይ ስለ ዝኾነ ገለ ኣይኮንኩን። ክኣቱ ከሎ ኣብ መድረኽ ኣትሒዙስ ንእሽተይ ምዃኑ ሓደ እዚ ድነኣሰ ኣናውንሰር ኣብቲ ግንባራት። ግንባራት ሲ ድነኣሰ ኣናውንሰር ሃብቶም በየነ ንጉሰ። ልክዕ። ካልኦት ብምሎም ዓበይቲ እዮም። በዓል ጀንደ ተመፂና፣ በዓል ሊንጎ ተመፂና ሲ ዓበይቲ እዮም። ድነኣሸ ኣናውንሰር ሲ እሞ ከዓ ነቲ ሆጭ ኢሉ ኮፍ ኢሉ ዘሎ ሰራዊት ሲ፣ እዚ ቆልዓታ በየን መፂኡ ማለት እዚ ተጋዳላይ ቋንቋ እዩ ትዛረብ። በየን ኣምፅኦም ማለት እዚ ቆልዓ ክንደይ ከዛረብ እዩ ወደይ። ማለት ብድሕሪት ትሰምዖም እንዲያ። ሆጭ ኢላ እዛ ኩላ ሰብ ድምርፅካ የብሎን እዩ። ከምዚ ናይ ንባብ ኣይኮነን እቲ ኣናውንሲንግ ዝብሎ ኣብቶም ከምዚ ቀደም ኣናውንሰር ዝነበረ ኢኻ ጌርካ ትወስዶ። ንሃብቶም ሲ እዚ ኢሉ ዋ እዛ ኩላ ሰራዊት ሆጭ ኢላ ኮላ ተን ደምፀን። ምስ ምምፃእ ናይ በዓል ሃብቶም ከዓ ሽዑ እንታይ ኮይና? ዋ፣ ግርማ እዮም እኮ መፂኦምና። እዋ። ማለት ኣምፕሊፋየራት፣ ሚክሰራት መፂና፣ ብጉልሒ ድምፂ ከምቲ ንደልዮ ተረኺቡ፣ ኣናውንሰር ክበሃል ከሎ እዚ በቃ ፍርቂ ናይታ ጋንታና ማለት እዩ። ፍርቂ ኩሉ ደርፍታት ደሚርካ፣ ኣልባሳት ደሚርካ፣ ገለ ደሚርካ እዚ መራሒ መደብ ሲ ፍርቂ ናይቲ መደብ ከም ዝነበረ ሃብቶም በየነ ኣነ ዝገልጾ። ናጽነት ዓወት እያ ሒዝካ ዘይትፍነው፣ ዝኸበረት ህያብ ሰላም ዘይትምኖ። ተበሊዑ ወይ ተሰትዩ ዘይውዳእ ጸጋ ኣብቲ ጉጅለ ግን መን እዩ ኣኪብዎ? ካበይ እዩ መፂኡ እቲ ባህርያት? ሓንቲ ሰበይቲ እውን ገሊኦም እንዳዲኦም ገሊኦም እንዳቦኦም ዝወሰዱ ፋሕ ጨንገራሕ ዝበለ ጠባይ ዘለዎም ክህልዉ እዋ ክኽእሉ እዮም። ኣብ ባህሊ እንዳ 85 ንኩሉ ነገራትና ዕውት ክገብሮ ዝኸኣለ፣ እቲ ባህርያት ኣብቲ ጉጅለ ክትላመዶ ደሊኻ እኮ ኣይትላመዶን ኢኻ። እቲ ኢልና ንሕና መጀመርያ ብዋዛ እዩ ተጀሚሩ። እዚ ኩሉ ፍቕሪ እዚ ከዓኒ፣ ነቲ ሃጓፋትና ከም ንሽፍኖ ገይርና እዩ። ነቲ ሃጓፋትና ዝነበረ እቲ ፍቕርና ክሽፍኖ ክኢል እዩ። ንሕና ስለዚ ኣሃዱኡ ዝናፍቕ ወይ ጋንትኡ ዝናፍቕ እንተሃልዩ ኮይኑ እንዳ 85 ባህሊ ዝነበረ ጥራይ ክኸውን ክኽእል ኣለዎ። ስለዚ ኣነ ኣብዚ ንእስነት እዚ ስለ ዘርከብኩሉ ንነብሲ ወከፍ ሰብ ኩሉ ግዜ ክንራኸብ ከለና እታ ንእስነት ትሽዑ ዝነበረ ኣካላዊ ብቕዓት ክንምንታይ ተጓዒዝና ኣለና ክሪኦም ከለኹ ንበዓል ጅንጅብል ገዛኢ፣ ንበዓል ጆን፣ ንበዓል የማነ ክሪኦም ከለኹ ክንምንታይ ኢና ተጓዒዝና ዘለና? ክንምንታይ እዩ እቲ ዓመታት ነዊሕ? ሕጂ እዚ ምስሊ እዚ ክትሪኦ ከለኻ እዩ። ስለዚ፣ ነዚ ሕቶታት እዚ ዘዳለዉ ከምዚ እዩ ኣረኻኽባና። ኣብዚ ሕጂ እንታይ ይብሉ ኣለዉ መሲልኩም? ብፍሉይ ትዝክርዎም ብጾት ብህይወት ኣሃለዉ፣ ብህይወት ኣይሃለዉ። እቶም ብህይወት ዘለዉ በዓል መን ኣለዉኹም? ብህይወት ካባኹም ዝተፈለዩ ብጾትኩም ምሳኹም ዝዓበዩ ካብታ ጸልማት ግዜ ክሳብታ ራህዋ ናጽነት ሰለይ እንዳበሉ ምሳኹም ዝመጹ እሞ ሕጂ ዘየለዉ ዘለዉ ኸ ከመይ ኢኹም ትዝክርዎም? ኤፋይፍ ንሕና ዘየርከብናሎም ምሳኻ እስኻ ዘርከብካሎም፣ ንሕና ሻድሻይ ወራር ድዩ ዋላ ቅድሜና ሰላሕታ ድዩ ከይዶም ሲ፣ ድሮ ብመስዋእቲ ተፈልዮም ዝጸንና ሽሞም ጥራይ ዝጸንሓና እዎ ከም በዓል ረዘነ። መን እዩ ምስ ረዘነ ክራር ዝነበረ? ረዘነ ዘውደ። ረዘነ ዘውደ። ክራሪስታ እዩ፣ ድራመር እዩ፣ ድምፃዊ እዩ። እወ። ሰለስተ እዩ። እወ፣ እሱ እዩ። ከም ዝበሎ እዩ። ክራሪስት እዩ፣ ደራፋይ እዩ፣ ተዋሳያይ እዩ። ብጣዕሚ ጭርቃን ምስኡ በቃ ሰሓቕ እንተዘይኮይኑ ካልእ የለን። ስዩም ዝበሃል ከዓ ነይርዎ። ስዩም። ስዩም፣ እወ። ስዩም እየ ረሲዐዮ። ስዩም ከዓ ናይ ብሓቂ ስዩም ወልደማርያም። እወ፣ ስዩም ወልደማርያም በሃል። እሱ ከዓ ቀዳማይ ካብቶም ጀመርቲ ባህሊ እዩ። ብጣዕሚ ሓኪም እውን ይኸውን እዩ። ሓኪም ነይሩ። ክራር ይሃርም እዩ። ከምዚ እንዳበለ ከዓ እሱ ከዓኒ መቸም ተወዚዑ ተሰዊኡ። ካልኦት እውን በዓል ወዲ ዕቋር ኣብዚ ዳሕረዋይ ከዓኒ በዓል ወዲ ዕቋር፣ በዓል እዛ መን እያ ሽማ? ገብርኤላ። ገብርኤላ። በዓል ዓዲ ሓውሻ። በዓል ዓዲ ሓውሻ። ዓዲ ሓውሻ ምስኪን እያ። በዓል መምህር ሰመረ በርሀ ከዓ ኣርኪቡ። በዓል መምህር ሰመረ በርሀ፣ በዓል ወልዱ ርኣያ፣ ሕጂ ከዓ በዓል ዓማ። በዓል ዓማ። ከዛ እዚኦም ከዓኒ እቲ ጉጅለ ባህሊ ብጣዕሚ ምሳና ዝነበሩ እዮም፣ ካባና ዝተፈልዩ እዮም ማለት እዩ። እወ። እኡ ሲ ክብልዓላ ኤፋይፍ። እወ። ረዘነ ሲ፣ ረዘነ ዘውደ ወደመት እዩ ዝፅዋዕ። ወደመት እዩ ዝፅዋዕ። ወደመት። ሕጂ ክፈትዋ ኢኻ፣ ተወደመት። ሕጂ ረዘነ ሓፂር እዩ ቁመቱ። ብጣዕሚ ሓፂር እዩ። ክራር ክሃርም ከሎ ይነጥር እዩ፣ ሰማይ ዝበፅሕ። ምስቲ ድቁ እየ ድብለካ ዘለኹ፣ ደቂቕ እዩ ምሽ? ሓደ ግዜ ሲ ኣብ ሓስታ 1984 ድሕሪ ምትሓዝ ናይ ተሰነ ማለት እዩ። እወ። ናብኡ ከድና ነርና ንምርኢት ገለ ተባሂሉ። ሕጂ ኣብ ሳዋ ነርና። እወ። ሕጂ ሳዋ ኮይኑ ዘሎ፣ እዚ ሕጂ ሳዋ ዘሎ። ዓብዪ ቤት ትምህርቲ ኮይኑ ዘሎ ሳዋ፣ ኣብቲ ሑፃ እንዳ ቁጠባ፣ እንዳ መጥሓ፣ እንዳ ገለ ነይሩ። እወ፣ ሕጂ እንዳ ቁጠባ። ምሸት ሓንቲ ጋንታ ጓይላ ተፃወት ነይራ ኣብቲ ሑፃ እዩ። ሕጂ ዋ፣ ንዓና እስከ ንርኣዮም ገለ መለ ተባሂልና ንኸይድ ማለት እዩ። ኣነ ረዘነ፣ ፋይፍ ገለ ዘለዎ ንኸይድ ተታሒዝና። እወ፣ ዝክሮ እወ፣ ዝክሮ። ሕጂ ተጋዳላይ ከዓ ናይ ሽዑ ተጋዳላይ ክትብል ከለኻ ሲ፣ እንታይ እዩ? ንሕና ኣነ ረዘነ ምስኡስ ኤፋይፍ ካባና ዝሓሸ እምበር፣ እቲ ሓይልታት ናህና ሲ ኣውሊዒ ዝመስል ደናጉ ተጋዳላይ ናይ ህዝባዊ ግንባር። ሰለፍ ከዓ እዚ ኩሉ ከዓ ፋሕሻዊ ሓሙኽሽቲ እዩ ዝመስል። ጋምባለ ምስ ተኣስረ እዚ ከክንዲ ገለ ሓፃር ስረ እዚኣ ትበፅሕ። ዳርጋ ኮስቱማ እያ እታ ሓፃር ስረ። ሕጂ ጉብዝናን ገለ በለን ኣዕጢዩ ጓይላ ሂር ይብለካ ጀሪካን ገይሮም። ሕጂ ረዘነ ከዓ እቲ ክራር ሓዘልና ብሎ ሓደ ትፈልጦ መራሒ ጋንታ እዩ። ደሓን ነፃወት ኣሎ እንዶ እቲ ሓደ ገለ መለ። ሕጂ ብሓይሊ ደልዩ ንረዘነ ብኻምጭኡ ምስ ሰሓቦ፣ ረዘነ ሕጂ ክንዱ ሓይሊ ኣለዎ ኢልካ ኣይትግምት። ፈልጥ እያ። ትስክም ኣቢሉ ብታሕቲ ድርብይ ኣቢሎ፣ ፈጠቕ ኣቢሎ። ነቲ ብሓይሊ ዝሰሓቦ ማለት እዩ። እምበር ረዘነ ኢድካ ኣእቲኻሉ ኣይናኸስን። ዓቕሊ ምስኡ ደሎ ንበይኑ እዩ። ሓንቲ ሕማም ግን እንታይ ነይራቶ መሲልካ? በቃ እቲ ዝነበራ ጋንታ፣ እታ ዝነበራ ሓይሊ ሲ ኣብ ራብዓይ ወራር ይመስለኒ፣ ኤፋይፍ ሓቀይ። ኣብ ራብዓይ ወራር ከይከውን ሲ፣ እወ። ካብቲ ሓይሊ ሲ ኣርባዕተ ሰብ ጥራይ ድዮም ገሊኦም ተሪፎም። ዳርጋ ንሱ እውን ዝተረፈሉ ነው። እወ። ንሱ ናበይኑ ወገን እወ። ዝተረፈሉ ወረ እወ። ኩላ ተሰዊኣ። እዚኣ ሕጂ ኣብ ውሽጡ እንታይ ነይራ መሲልካ? ኩሎም ምሳይ ዝነበሩ ደቂ ሓይለይ፣ ደቂ ጋንታይ ድየለውስ? ኣነ ሕጂ እዚ በጮቕ ብላ ነይሩ ነታ ዘረባ ማለት እየ። ሕጂ እታ ዓንቶይ ዝበላ ናይ መስዋእቲ ሲ ኣይገደፋን፣ ስቕ ኢሉ ሒዝዋ እንዳሓዛ እንዳሓዛ ከይዱ፣ ዳሕራይ እዚ ኩሉ ተኽሊጥን ገለን ምስ ገበርና ኣብ ባረንቱ፣ ንሕና እንዳ 95 ተሓዋዊስና ኢና፣ 85 ኮይና። ሽዑ ኣብታ ቋንቋ ኣይፈለጦን ከዓ፣ እንታይ ማለት እዩ? ዋ፣ ከከይዱ ስውኾ፣ ተሓቢኡ ኢሉ ኸዶ። ከከይዱ ኣነ በቃ፣ ሕጂ ሓይልታት ክሓልፍ ከሎ እንታይ ይብለካ ረዘነ? ትሪኦም ዘለኻ? ኢፋይ እኮ ዋ፣ ተስተባብረ ዋ፣ እንታይ ይብል ዋ። መሰለካ? ትሪኦም ዘለኻ ሓሊፎም ኣታ ዋይ። በቃ እዚኣ እታ ሕማም። ሓሊፎም ከዓ ንውልቃ ተሰሪዖም ኸዱ እታ ትሪኦም ዘለኻ ኣሰራርሓ እሞ ርአ። እቲ ተፈናቲቶሞ ዘለዉ ኣታ ርአ እሞ ዳንጋን ገለ መለ። ዋ፣ ዳሕራይ መጥቃዕቲ ባረንቱ ይግበር። መጥቃዕቲ ባረንቱ ምስ ተገበረ ልክዕ ሻዕና ብሓደ ኣቲና ምሽ? ብሓንሳብ። ሕጂ ኣብኣ ኣብታ ኮፍ ኢልና ኣላ ዝነበርና ሲ ኣነ ገለ ሰርሕ ነይረ ከምዚ ቴፕ ካብኡ ደምፀናየን ነይረን ዝተማረኻ ገለ መለስ እንዳሰማዕናስ ኤፋይፍ ዘለዎ ካልኦት ደቂ ጋንታና በዓል ሞኬ በዓል ገለ ኩልና ኢና ዳርጋ ንበዝሕ ነርና። ቃስ እታ ጃኬት ርእያ ሓደ እታ ጃኬት ሲ ተኸዲንዋ መፅኡ እታ ናይ ረዘነ። ዋ፣ ኣታ እዛ ጃኬት ሲ ናይ ረዘነ ትመስል ይብሎ። ኣነ፣ ዋ፣ ሓቂ ኣነ ሃሞ ናይ ረዘነ ኣቤት ኣሎ ተወልጎስ፣ እኑ ዕርዲ ጥልያን ኣሎ። ኣነ ካልእ ጃኬት እሱ ሒዙ ሲ እዚኣ ንዓይ ሂብኒ። ከለና ገሚትና ኤፋይፍ ኣሎ ገለና። ኦሮማይ ማለት ሲ። ተሰዊሩ። ጥልያን ኣሎ ካብ በለና ሲ። ዕርዲ ጥልያን ኣሎ ካብ በለና፣ ይታ ኤፋይፍ። እዚኣ ከመይ ኣነ ባህል ማለት እዩ። ስኻ ተሰዊኡ ማለት እዩ። ናይ ረዘነ ኣብዚኣ ሕጂ ናይ ረዘነ ጥራይ ዘይኮነ መን ኢኻ ኣምፂኻ ኸዓ? ስዩም። ስዩም ነይሩ። ናይ ስዩም ከማን ከምኡ እያ። ማለተይሲ ቀዲሙ ስዩም ካብቶም ንፉዓት ክራሪስታ ዜማ ድርሰት ዝነበሩ እዩ ስዩም ከዓ። ሓበን እየ ክባርዕ እየ ፈንጂ መሓዛ ድዩ ፈንጂ ቡምባ ኣርቢጂ ትብል ዚ እቲ ኣካይዳ ናይቲ ዜማ እዩ ዝብለካ ዘለኹ እዚ። ኣብ ገድሊ ከማን ስኸማ ዜማ የለን። ፍልይቲ እያ። ሓበን እየ ክባርዕ እየ ፈንጂ መሓዛ ድዩ ፈንጂ ቡምባ ኣርቢጂ። ጉያ ትኸይድ። ወላ ኣብ ወፃ ከማን ዚ ተባለ። ሓበን እየ ክባርዕ እየ ፈንጂ መሓዛ ድዩ ፈንጂ ቡምባ ኣርቢጂ። ራሰናዊት ሓፂ ቀይርኪ፣ ሞራል ፀላኢ ድዋዕ ኣቢልኪ እያ ትብል። ካብቶም ንፉዓት ዝነበሩና ደረስቲ እዩ ስዩም ካብቶም። ፍሉይ ተዘክሮ ካብ ዘለዎም ማለት እዩ። እቶም ሕጂ ዝዝከሩ እዮም። እቶም ዘየርከብናሎም፣ እዚኣቶም እንድዮም። ካብዚ ናይ ደዓር፣ ስፖርት እውን ማዕረ ማዕረ ባህሊ እዩ። ባህሊ ክፍለ ሰራዊት፣ ጋንታ ስፖርት ክፍለ ሰራዊት፣ ከምኡ እዩ እቲ መፈላለዩ ነይሩ። ስፖርት ሲ ኣብ ነብሲ ወከፍ ኣብ መንጎ ክልተ ኩናት ዘሎ ዕረፍትስ እቲ ባህልን ስፖርትን ሲ ኣሎ። ስፖርታውያን ከ ዝበሃል እሞ፣ ወዲ ሩፍ ዝክሮም ዶ ስፖርታውያን? ስፖርታውያን ናይ በዓል ቅጫ። በዓል ቅጫ። ሓደ ብርሃም ዝበሃል። ወዲ ናይ ኣፍዓበት። ሙሽ ይእከቦ ነይሩ 89 ወዲ 11 ድዩ ኣሎ? ዋ፣ 89። ትሩሱን ናይ ትሩሱን ናይ መጨረሽታ ኩለን ክፍለ ጥርዚ ሰራዊታት በፂሕሉ ዝነበረ። ማይ ተመናይ። ወይ በዓል ማይ ተመናይ። ብርሃነ ድብሎ። ሓደ ጎል፣ ጎል ብርሃነ ገለ ጀብጀብ። ጎል። ዋ፣ በዓል ተኽሊት መዓሾ፣ በዓል ወዲ ዕንቋይ፣ ረዘነ። በዓል ረዘነ መዓሪ። ረዘነ መዓሪ። በዓል ረዘነ ዝናና። ዋ። ረዘነ መዓሪ። ረዘነ ድዑል። በዓል ወዲ ምስግና። ዋ፣ ብዙሕ እዩ፣ ብዝኾነ፣ ልዕሊ ኩሉ ከዓኒ፣ ልዕሊ ኩሉ ከዓ ዋ፣ ኣብ ስፖርት ተመፂኣ ደቂ ኣንስትዮ ኸ? ብዓለም ለሰት ይግዛው። ብዓለም ለሰት ይግዛው። በዓል ጓል ሻምበል። በዓል ጓል ሻምበል፣ ዋ። ካብ ጋንታና፣ ካብ ባህሊ ግን ኣምለሰት ጥራይ ድያ ትኾይና? ሰናይት፣ ሰናይት ትኸይድ ዶ ነይራ ሓቀ? ኣይ። ሰናይት፣ ሰናይት ቲፎዞ። ሰናይት እምበር? ቲፎዞ እያ ትኸውን እምበር። ንፍዕቲ ቲፎዞ እሞ ነይራ ማለት እዩ። ዋ፣ ዋ። ኣምለሰት እያ ተፃዋቲት ኩዕሶ። ኣምለሰት እያ። ዋ። ሕጂ እቶም ስውኣት ኢና ዘኪርናዮም። እቶም ብህይወት ዘለዉ ከዓ መሊኦም። መሊኦም ኣለዉ። ምኽንያቱ እቲ ገድሊ እንዳተተኻኸአ ይኸይድ ስለ ዝነበረ ዓቕሚ ሰብና ጉድል ኣይበልናን። ምኽንያቱ ነቲ ብቕድሚት ተገቲሩ ዘሎ ዕላማ ክውቃዕ እንድሕር ኮይኑ ዝጎደለ ክምላእ ክኽእል ስለ ዝነበሮ እንዳተተኻኸኣና፣ ብዙሓት ኣለዉ። በዓል ቶማስ ተወልደ፣ በዓል ገነት ሃይለዝጊ። ሳህለ፣ ማርሽን፣ ዳዊት በዓል ዳዊት ተስፋ ማርያም፣ በዓል ዮናስ ኣርኣያ ስእሉ፣ ዮናስ። በዓል ሰናይት፣ በዓል ሊያ፣ መሊኦም ሊያ። ኣብ ደገ ዘለዉ። ኣብዚ ኸ ኣለዋ በዓል ምሕረት ገባር፣ ኣዲኡ ንረዘነ፣ በዓል ጓል ጓል ማማ፣ ደዊላ። በዓል ሞኬ፣ ገነት በርሄ። በዓል ገነት በርሄ። ኣደ በዓል ቺኔዝ እያ። ኣደ በዓል ቺኔዝ። ወሕጂ እኮ ጉድ እኮ። ዋ፣ ኤልሳ ሃይለ። በዓል ጽገረዳ ዘወልዲ፣ ዓለም ለሰት ይግዛው፣ በዓል ጽበት ዮሃንስ፣ ኣልማዝ ተስፋይ፣ ኣዲኡ ንዮፋን። ስለዚ እንድሕር ዘኪርናዮም ሲ ዳርጋ ዋርሱ። ዋርሱ። በዓል ዋርሱ። ብመስዋእቲ ተፈለየት መን ኢኻ ትብላ? ጓል ሰመረ። ጓል ሰመረ። እዋ፣ ጓል ሰመረ። እስከ ትዝታኹም፣ ንዓማ ኸዓ እስከ ንወዲ ሃብተጽዮን። ወዲ ሃብተጽዮን ሲ፣ ዳርጋ ኩልና በብውልቂ እንድሕር ተጠሚሩ እዩ ሓይልና እምበር እንድሕር ፋሕፋሕ ኢልና ክንዲ ብርሃነ ሃብተጽዮን ወዲ ኣኸዛ ኣበርኪትና ኢና ክንብል ኣይንኽእልን ኢና። ኣብ ዝተፈላለየ ኣጋጣምታት ኣነ ንዓማ ዲናሞ ርእሲ ናይ ጉጅለ ባህሊ ትክሰ ኢለ ዝገልጾ። እስከ ተዘክሮኹም ዝያዳ ምሳኹም እዩ። ካባይ ንላዕሊ ተማሃርኡ እስኻትኩም ኢኹም። እስከ ተዘክሮና እስከ ንወዲ ሃብተጽዮን ከኣ። እወ። መቸም ኣነ ክዛረብ ዝያዳ ቁሩብ ትህልወኒ እያ ምስኡ ዕርክነት። ስጋዕ ሕጂ ኣይበተኽናን። ስጋብ ሕጂ እቲ ቤተሰብ ኢና ኮይንና። ዋላ እቲ ቤተሰቡ፣ እቲ ቤተሰበይሲ ቤተሰብ ኢና ኮይንና ስጋዕ ሕጂ። ዋላ ሕጂ ትማሊ ንዓማ ወኪለ እየ መርዓ ወሪደ ተባሂለ። ሓዊ ምሕረትሲ ወዲ የመርዑ ነይሩ። ናይ ዓማ ንስኻ ኢኻ፣ ክንዲ ዓማስ ንስኻ ኢኻ ትውዕል ተባሂለ ከምዚኣ ገይረ ካብ ኩሉ ውራይ ኣትሪፎም ኣውዒሎምኒ። ሕጂ ልክዕ ማለተይ እቲ ዝምድናና ቀረባ እዩ ዘሎ ዋላ ስጋዕ ሕጂ። ብዝኾነ ምስ ዓማ ካብ ገለብ እንዲና ንፋለጥ። እሱ ካብ እንዳ 23 መጺኡ፣ ኣነ ኸኣ ካብ እንዳ 58 መጺኤ። ኣብ ገለብ ተራኺብና ብጣዕሚ ጽቡቕ ዝኾነ ዕርክነት ወይ ከኣ ምርድዳእ ነይርና እዩ። ካብ ገለብ ከለና ኣብ 77 ብሓንሳእ ኣቲና ማለት እዩ። 75፣ 77 ከየንውሓልኩምሲ ኣብ 77 ቦጦሎኒ ጥራይ ተፈላሊና። ኣነ ሳልሰይቲ ቦጦሎኒ ኣትየ፣ ዓማ ኸኣ ካልኣይቲ ቦጦሎኒ ኮይኑ። ሕጂ ኣብዚኣ ቁሩብ ጋግ ጌርና፣ ድሓር ከኣ ኣብ ባህሊ ተሳሒብና ከኣ ክልቴና ኣጋጣሚ ኸ ብሓንሳብ። ንሱ ቁሩብ ቀዲምኒ ናይ 3 ወርሒ ድየን ገለ ቀዲምኒ ጸኒሑ እምበር ብሓንሳእ ከኣኒ ኣብ ባህሊ ተሳሒብና መጺና። ሕጂ ካብ ሽዑ እዩ እቲ ፍልጠትና ዝያዳ ካብ ቀደም እዩ፣ ካብ 78 እዩ እቲ ፍልጠትና። ንዓማ ባህሊ ምስ ኣተና እቲ ባህሊ ዝገብሮ ዝነበረ ኩላህና ንፈልጦ እዩ። ብዙሕ ደርፍታት ናቱ እዩ ዝበዝሕ ነይሩ። ዝያዳ ከኣኒ እተን ፍሉጣት ደርፍታተይ ናተይሲ ናቱ እየን። እዋ። ፍሉጣት ደርፍታት ኩለን። ናተይሲ ናቱ እየን። ንኣብነት ጎበዛይ፣ እንካ ስመይ ተዓደሎ፣ ወለላ፣ ስለዚ ካልእ ደርፍታት እውን ነይሩ። እተን ዓበይቲ ደርፍታት ናይ እወ። እቲ ጉጅለና እዚ እወ። ናይ ዓማየን ናይ ወዲ ሃብተጽዮን እወ። ብኤፍ5 እየን ከኣ ተደሪፈን። እወ። እወ፣ ኩለን ዳርጋ። እወ። ሕጂ እቲ ሕጂ ንዓማ ከምዚ ኢሉ፣ ዓማ ብጣዕሚ ጻዕራም እዩ፣ ይደርስ እዩ። ብጣዕሚ እዩ ዘገርም። እቲ ድርሰቱ ከኣኒ ረዚን፣ ከቢድ፣ ገላጺ እዩ። ንኣብነት በዓል ጎበዛይ ስኢልካ ዝተኣሽሙ ኣይኮነን። ሕጂ በዓል ጎበዛይ፣ በዓል እንካ ስመይ ተዓደሎ፣ እንካ ስመይ ተዓደሎ፣ ክደርፍ ከሎ፣ እንታይ እዩ ተዘኪርዎ? ጾምና ዝወዓልናሉ መዓልቲ ትዝክርዎ ዶ? ኣብ ግልዕ ምስ ኣተና፣ ረድዮ ድምፂ ሓፋሽ ምስ ሰማዕና፣ ህዝቢ ሽዕብ 400 ህዝቢ ብታንክ ተረጊጹ ምስ ተባህለ፣ ናይ ብሓቂ እዩ ተሰሚዑና። ዝተመስሐ ሰብ ኣይነበረናን ሽዑ፣ እንጀራ ዝበልዐ ሰብ ኣይነበረናን ሽዑ፣ ኩምትር ኢልና ኢና ውዒልና። ዓማ እዛ ክራሮ ልዕል ኣቢሉ፣ ልክዕ እታ ደርፊ ከምኡ እዩ ዓማ ሕጂ። ገለ ነገር ክትንከፍ ኣለዎ። ክትንከፍ ከሎ፣ ሽዑ ዘውፅኦ ደርፊ፣ ደርፊ ይኮን። ናይ ብሓቂ እዩ ታሽሙ ዝገብር። ከይዱ እዛ ስመይ ተዓደሎ ኣውፂእዋ። እታ ዘለ ደርፊ፣ ከመይ ዘለ ደርፊ ኣብ ከምኡ ዓይነት ታሽሙ የለን። እንካ ስመይ ተዓደሎ፣ ኣሰረይ ሓዝ ተኸተሎ። ተወፈርኩ ንበረኻ፣ ተወደቕኩ ምእንታኻ። እንታይ ኣለኒ ሕልፌኻ? ደሞዝ ሃብቲ ዝኽፈሎ። እንካ ስመይ ተዓደሎ፣ ኣሰረይ ሓዝ ተኸተሎ። ህዝብና ስመይ ንሓኻ። እንካ ስመይ ተዓደሎ። ጻዕዳ ፈርጊ ተጎምጒሙ፣ ንዘራእቱ ዝኾለለ፣ ሰጋር በቕሊ ተወጢሑ፣ ጻዕዳ ፈርጊ ተጎምጊሙ፣ ኣብ ደጎሉ ኮፍ ዝበለ፣ ሰጋር በቕሊ ተወጢሑ፣ ንዘራእቱ ዝኾለለ፣ እዚ ግዜ ዝመቆሮ፣ ኣሰይ ኢሉ ዝተቐበሎ መን ኣሎ? ስመይ ተዓደሎ። ሰዓበኒ እኮ። እወ፣ ሰዓበኒ። እንካ ስመይ። ብረት ሒዙ እዩ። እንካ ስመይ ተዓደሎ እዩ ዝብል። እዚ ደርፊ እዚ እወ። ብጣዕሚ ንስኹም ትፈልጥዎ ድሓን። ምናልባት እቲ ዘይፈልጥ ሽሙ እምበሪ። ዋ። ኮፍ ኢሉ ዝሪኣ ዝዕዘባ ሰብ ኣይነበረን። ኩሉ እዩ፣ ርእሱ እዩ ዝዞሮ፣ ክነግረካ። ዝገብሮ እውን ኣይፈልጥን እቲ ሰብ ሽዑ። ክንደይ ሰብ ከኣ ተሰሊፋ፣ ክንደይ ሰብ ከኣ ከይዳ፣ ማርሸዲስ ተጽዒንካ ኣብ በዓል ዓዲ ቀይሕ ዝነበረ መንእሰይ ብምሉኡ በዛ ደርፊ እዚኣ እዩ። ሕጂ ዓማ ዝገብሮ ዝነበረ ኣበርክቶ ካልእ እዩ። ናይ በረቐን ናይ ዓማን ከኣ ነይሩ እንድዩ። ግን ኣብታ ምምጻእሲ እወ። ኣብቶም፣ ኣብታ ምምጻእ ግን ብርሃነ ሃብተጽዮን፣ ወዲ ሃብተጽዮን ኢለ እንድየ ዝጽውዓ ኣነ ንባዕለይ። እወ። ኣብኡ ጸኒሑኒ ንዓይ፣ ካብቶም ዝጸንሑኒ ማለት እዩ። ሕጂ ሽዑ እቲ ደርፊ ዝጸንሐኒ ንዓይ ጥዕና ዘለዎ እዚ መግዛእቲ። ጥዕና ዘለዎ እታ እዚ መግዛእቲ። ኣብሉ ነይራ፣ ሕጂ ብርሃነ ሃብተጽዮን ገዲም ተጋዳላይ፣ ናይ 74 ተጋዳላይ። ሕጂ ካብቶም ኣብኡ ዝነበርና፣ ካብታ ጉጅለ ባህሊ ሲ፣ መዘንኡ ሲ መኮነን ስዩም ጥራይ እዩ። እዋ። እምበር ገዲም ተጋዳላይ እዩ። ዝተዛረብካያ ከዓ ዝፅሕፍ እዩ። እዋ። ሰነድ። እዋ። ሕጂ ካብቲ ኣበቃቅሉ፣ ካብቲ ዝፀንሐና ዓይሲ፣ ምስ ብርሃነ ሃብተጽዮን እንታይ ኣሎ መሲልካ? ፅሑፍ ጥራይ ኣይኮነን ዘሎ። መርፍእ ኣላ፣ ላማ ኣላ፣ ጭፌት ኣላ፣ መቑረፂ ዋ። ካራ ኣላ፣ ፋስ ኣላ። ኩለን እተን መሳርሒ ዝበሃላ ዋ። ናይ ዕጥቂ ድዩ? ዕጥቂ፣ ዋ። ናይ መስፈይ፣ ናይ ኖትቡክ ብምሉእን እዚአን ሙሱ እየን። ሕጂ እስኻ ትዛረቦ እንዳፀሓፈ፣ ዶኩመንት እንዳሓዘ፣ እንዳሓዘ እዩ ዝኸይድ። ሕጂ ንዓይ ካብቲ ዝፀንሓኒ ማለተይ ሲ፣ ሽዑን ሽዑ ኢና ተላሊና፣ ንኸዓ ስብል ስብል ብርሃነ ሃብተጽዮን ሲ፣ ካብቶም ገጠምቲ፣ ንፉዓት ገጠምቲ እሞ፣ እቲ ድምፁ ከዓ ኣነ ሲ፣ ተቐቢለ እየ ከዓ ሽዑ ኣብ ቤት ትምህርቲ ምስ ሰማዕክዎ ሲ፣ ተቐባላይን ነጻጋይን ኣይኮንኩን፣ ኣነ ንባዕለይ ሓድሽ እየ። ኣብቲ ክስታይ ሃረማይ ክራር ከዓ እምበር፣ ዜማ ኣብቲ ቀደም ከለኹ ዝፈተንክዎ እዩ ነይሩ። ግን ከምዚ ናይ በዓል ብርሃነ ዜማ ሲ ኣይጸንሐንን ማለተይ ሲ፣ ኣብኡ እዩ ጸኒሕኒ። ዋ፣ መበቆላዊ ትሕዝቶ። እዋ፣ ኣብኡ እዩ ጸኒሕኒ። ያታዊ ክንሱስ ግን እቲ ግጥሚ ከዓ ፍልይ ዝበለ ሕቡእ ግጥሚ ከዓ። ሕጂ ብኸምዚ ኣነ ተንቲንካ ኣይትውድኦ። ኣብ ኩሉ ካብ ናይ ወዲ ሃብተጽዮን ኤፋይቭ፣ ንበዓል በረቐ ብዙሕ ኣይፈትዎምን እዩ ነይሩ ነታ ኮሚተ። እተሃላለኽዎ ስለ ዝነበሩ፣ ኣነ ኩሉ ግዜ ዓማ፣ ክራር ትግርፊት ጽቡቕ ኣይክእሎን እንዲ ነይሩ። እቲ ትሕዝቶ ስንክሳር እዩ፣ እቲ ዜማ ኸዓ ናይቲ ሕብረተሰብ መበቆሉ ዘየጥፍአ ስለ ዝኾነ ቀልጢፉ እዩ ዝገዝኣኒ ንዓይ። ሕጂ፣ ንዓስከ መጺጽ ኢሉ የስምዓኒ እዩ። ሕጂ መንቀሊ ኣለዎ፣ ሱቕ ኢሉ ስለ ደርፊ ይኮነን እንታሽሙ ዝገብር። ሕጂ ደራፋይ እዩ ኸዓ ጸኒሕና። ክደርፍ ኢሉ እዩ ሕጂ እቲ ደርፊ ዘቕርቦ። ኮሚተ ኸዓ ኣለዉ። በዓል መነ መን ኢኹም? በረቐ? የማነ፣ ወዲ ፎሮ፣ ወዲ ፎሮ፣ ወዲ ፎሮ። ሕጂ ደርፊ ሂብዎም። ጽሕዲ ቢዘን። ንዓይ እቲ ዛንታ ኣዕሊልኒ፣ እቲ ታሪኽ። ደሓን ናይ ጽሕዲ ቢዘን እሞ ትጽናሓልካ። እወ። ናይ ካልእ ቅድሚኡ ዝነበረ ደሓን ጽሕዲ ቅድሚኡ እሞ፣ እወ። ወለላ ድያ ነይራ? ወለላ ነይራ። ወለላ። ሓንቲ ቨርስ ጀሚራ ክሳብ ድርብ እያ። እወ፣ ሓንቲ እያ ነይራ። እወ፣ እንታይ ደኣ ኢለዮሲ፣ ዋዕ፣ ሸንጎ፣ ናይ ደርጊ ሸንጎ እንዲ ዝበሃል ነይሩ። ሸንጎ ወሲዳቶ ኣላ። ንቓሕ ዘበሎም እንተዘይሂቦሞስ ኢሉ። ዋዕ፣ ኣይህብዎን ግዲ ኾኑ፣ ክንዋዳእ ዶ ኮይንና? ሕጂ ካብ ጎበዛይ ኣትሒዝካ እዩ እቲ ምጉት ነይሩ፣ ካብ ጎበዛይ። ካብ ጎበዛይ፣ እወ። እታ ደርፊ ብመሰረቱ ንዓማን ንጓል ገባርን እያ ተዋሂባ። ተዋሂባቶም እያ። እወ። ኣብቲ ታሽሙ ተለጢፉ፣ ደረፍቲ ናይ መነመን ኩሉ ተለጢፉ፣ ተዋሂባቶም እያ። እሶም ክደርፍዋ ተባሂሎም። ንሕና በቃ ኣነን ሊያን ጸግዕና ሒዝና ኢና ማለት እዩ። እሶም እዮም ቀዳሞት ደረፍታ ተባሂሎም ተዓዲሎም። ሕጂ እንዳኸድና ከለና ጓል ገባር ኣብ መንገዲ ተጸሊእዋ ሕክምና ትተርፍ። ኣብቲ መጀመርያ እታ ከይጀመሩ። ከይጀመሩ። ኣስመራ ከይኣተወት ኮላ እታ ደርፊ። እንታይ እያ እታ ደርፊ እውን ኣይተፈልጠትን። እዋ። ዋላ ንሕና እውን እኮ ይንፈልጣ ኢና ነርና። ጎበዛይ ስጋዕ ክንድኡ ተኣሽሙ ትኸውን ሲ ዝፈልጣ የለን። ኣይፈለጥናያ። እንታይ ክትከውን ጎበዛይ እውን ዝፈልጣ የለን። ድሕሪኡ ጓል ገባር ሓሚማ ሕክምና ትተርፍ። ሕክምና ምስ ተረፈት ዓሚ ከዓ በይኑ ክደርፍ ኣይክእልን። ስለዚ ኣነን ልያን ስጋብ ደረፍታ ዝመፁ ኣነን ልያን ኢና ንኣትዋ። ብናተይን ብናይ ልያን እያ ትፍለጥ እዛ ደርፊ። ሕጂ መጀመርያ ዋ። ርእይ ተበልካ ደርፊ ተተኩሳ። ልክዕ ከምዚ ቡምባ እያ ተተኩሳ። ንሕና እውን ባዕልና ኣይንፈልጥን ኢና ከምኡ ምዃና። እንዳ 85 ደርፊ፣ ጎበዛይ ዝብል ደርፊ ኣውፂኦም ኢልካ ገለ ኩሉ ተባሊዑ ስጋብ ናቕፋ ንበፅሕ ኣብኡ እያ ሓሊፋ ፀኒሓትና። እቲ ዝነኣስ ከይዲ እዩ። ኣብኡ ፀኒሕና። ጎበዛይ፣ ጎበዛይ ደርፊ፣ ጎበዛይ፣ ህቡብነት ረኺባ እዛ ደርፊ። ሙሉእ ግንባራት ክነግረካ ኣይክእልን እየ። ከምዚ ዝመሰለ ተቐባልነት ኣይነበረን። ዋላ ብድሕሪኡ ክደርፍዋ እተደለዩሲ እዋ፣ ዘይትወሓጥ ኮይና። ኣይትወሓጥ ኮይና። ብኦም ተለሚዳ። ሕጂ እንታይ ይኸውን? ሪቫይዝ ዝገብሩ ካድራት ከዓኒ ኣብዛ ሳትረፕ፣ ኣብ ሳትረፕ እንታይ ሽሙ ካድር እንታይ ሽሙ ገይሮም ማለት ሲ ከምዚ ተሃድሶ ገይሮም ማለት እዩ። ተማሂሮም እንደገና ሽዑ እምበኣር መመረቕትኦም ኮይኑ ባህሊ ኣርእይዎም ተባሂሉ። እዚ ኩሉ ሓላፊ፣ እዚ ኩሉ ካድር እዩ መፂኡ ዘሎ። ኣብቲ ግንባራት ከዓኒ ፀጊቦምላ እዮም፣ ናይ ብሓቂ እዮም ተሃንጥዮም ዘለዉ ክሰምዕዋ። ተረዲእኻኒ? ሽዑ እሶም ኣይተመከርዋን እዛ ደርፊ። መሳኪን ኣይፈለጥዋን። ንሕና ኢና ዓንዲርናላ ግንባር ሙሉእ። ደሪፍና ኢና፣ ስውነት ኣውፂእናላ ኢና፣ ክንደይ ተማሂርና ኢና። ዋ። ብድሕሪት ዝምህሩኒ ሰባት ዋ። ነይሮም። እዚኣ ከምዚ ክትገብር ከለኻ ከምዚ። እዚ ዋ። መምህር ናይ እንዳ 70 ሓላፊ ናይ ዋ። ብሓቂ ተፀሊሉ በታ ደርፊ። ንዓ ኤፋይፍ ኢሉ በቲ ስንጭሮ ከርእየኒ እዩ። ሙሉእ መዓልቲ ከምዚ ትገብር፣ ሊያ ክትደርፍ ኮላ ንስኻ ከምዚ ትገብር። ሕጂ ሰውነት ኣውፂእናላ ኢና፣ ኮታ ብሓፂሩ። እሶም ሕጂ ከምኡ ከምፅኡ ኣይክእሉን እዮም። እዋ። ኣብኣ ድዮም ፈቲኖማ? ኣብ ሳትረብ። እዋ። ኣብ ሳትረብ መፅያ፣ እሞ ቀዳሞት ደረፍታ እሶም እዮም፣ ይድረፍዋ ይበሃል። ሕጂ ጎሰስ ጎሰስ እንዳለ ኣትዮም። ምኽንያቱ እቲ ዝረኣይዎ እቲኦም ካሊእ እዩ። ሕጂ እዚኦም ከዓኒ መጀመሪኦም እዩ ኣትዮም። ኦ፣ መፂፅ፣ መፂፅ፣ ቀይረልና፣ እቶም ደረፍቲ ኣምፃዮም፣ ኣምፃዮም። መፂፅ ከዓ ኣፅቅጥ፣ ኣፅቅጥ ኣቢሉ። ምኽንያቱ በቃ፣ እሶም እዮም ተባሂሉ። ዋ። መሬት ፋሕፋሕ ኢላ። ፋሕፋሕ ኢላ። ፋሕፋሕ ኢላ መደብ ድገመልና በቶም ደረፍታ ኢሎም ኣይደገምካሎምን። ካልእካ ቀፂልካ። ሽዑ ግደፎ። መዓት ደብዳቤ ፀፅሒፍካ። ንወዲእታ እዩ ዝኸዱ። ሰለስተ መዓልቲ ወሲዱልና ኣኼባ። ክንደይ ጉዳይ። ተኣሽሙ፣ ክንደይ ነውፂ ፈጢሩሉ ንወዲእታ። ፈጢሮም እንታይ ኮይኖም? ኣለዉ እንዶ? ሊያን ኤፋይፍን ሲ ኣለዉ ብህይወት። እንታይ ኮይኖም እሶም ዘይደርፉዋ? ደሓር ከመፂ እንታይ ኮይኑ ንዓቶም ዘየምፃልና? ንሰመረ በርሀ ግደፎ። እቲ ክዳን ተኸዲኖሞ እዮም። ክሳይ እኮ እዩ። እ? ክሳይ እኮ እዚ ትብሎ ዘለኻ ኤፋይ። እወ። ዓማሲ እዛ ጎበዛይ ጥራይ ዘይኮነሲ ካብ መሰረቱ ደርፊ ንሱ ዜማታት ደውፆም ጽቡቅ እዩ። ኣነ ኣብ ዓማ እኮ ክስታይ የብለይ። የኽብሮ እየ ኸዓ። ማለተይሲ ብልቢ እየ ዘኽብሮ። ግን ኣብቲ ተዓዳድላ ንመን ትህብሲ፣ ኤፋይፍ ንዓይ ወዲ ሓወቦይ ኣይኮነ፣ ወዲ ሓትነይ ኣይኮነ፣ የለን ኣብኡ። ግን ንመን ትህብሲ ይጠፍኣካኒ። እሱ ከማን ኣይጠፍኦን እኮ። ክደርፉ ኣለዎም ኢልና ኸዓ። ኣነሲ ትሪኦ ኢኻ ሰብ ካብኡ ከለኻስ ክስታይ ተደይገበርካስ፣ ቧ፣ የሕሚማቶ ኸዓ ማለተይሲ። ኖ፣ ኖ፣ እታ ኤፋይፍ ዝበላ እንድያ። ክንድኡ ትትኮስ ኣይበሎን፣ ደሓር፣ 88 ቶፕ 88 ኢሎም፣ ድምፂ ሓፋሽ፣ ሸሊሞማ። ኣጋጣሚ ናደው ኮይኑ ኸዓ ሚካኤል ጎበዛይ፣ ወዲ ጎበዛይ ምስቲ ናይ ቢኤም ምውፃእ ተኣሳሲሮማ። ተኣሳሲሩ፣ ሕጂ ተጉሆ ነይራ። ምኽንያቱ ደርፊ ተሸኪምካ ዝወፅእ ግን ገለ እንዶ ንተዘክሮ፣ ንተዘክሮ ክራር ሕዚ እሞ በረቐ። ሕጂ በቲ ነቲ ዝዓበየ ስነ ጥበባዊና፣ ብርሃነ ሃብተጽዮን፣ ደሓር ዓማ፣ ደሓር ወዲ ኣኸዛ፣ ዝዓበየ ስነ ጥበባዊ ናያን ብምዃኑ፣ ካልኣይ እዛ ነዊሕ ነዕልለላ ዘለና ጎበዛ ይኹን ነተን ካልኦት ዘለዋ ስነ ጥበባዊ ፍርያት ናይ ወዲ ሃብተጽዮን እውን ክንዝክረን ኢና። ጎበዛይ ግን ፍልይቲ መለለይትና ስለ ዝኾነት፣ ማርያም መብራህቱ F5፣ ጎበዛይ ብዝተኻእለ መጠን ብሓንቲ ክራር ጌርና ዋላ ክንፍትና ኢና። ተተኻኢሉ እቲ ናይ ሊያ ባዕለይ ክገብሮ እየ። እንተኾይኑ ግን ተደጋጊፍና፣ ሰለስቴና ኮይና ጎበዛይ ንፍትና ኣለና። ሓራይ እስኪ በል፣ መጸጸ። ኣነስ ክደርፍ ተቐሪበ ኣለኹ። እስኻ ኸ እንታይ እንታይ ኢልካ ተዳልዋ ነርካ ነዛ ደርፊ እዚኣ? ብኣናውንሲስ እንታይ ትብል ነርካ እስኪ? ቁሩብ ካብ ትብሎ ነበርካ። ኦይ፣ ሓደ። ኣጉዲልካ ኣለኻ፣ ናይ ቁርጥሮትካ ነይራታ። መጸጸ ብርሃን፣ እወ። መጸጸ ብርሃን፣ ናይ ዕጽበት፣ ናይ ዕጽበት እያ። መጸጸ ብርሃን። እቲ ገጽ ሽዑ ኣበይ መጽእ ጨጉሪ ምስ ተኸድነዩ ካባ፣ እንታይ እቲ ጭማራን ገለን ነይሩ። ኣነ ወዲ ኣቦታቱ ዘይዝረግ ሓሞቱ ኮሎ ብህይወቱ ዘየድፍራ ንቤቱ ቱታ። ጎበዛይ ኣንታ ጎበዝ ወዲ ዘየሕዋትካ ይብልካን ኣባዲ ዓይኒ መርፍእ ፈሊኻ ጨማት ፈጣን ጎበዝ ከብድኻ ዘይንቕነቕ። ከምኢታት እዩ ነይሩ። ሕጂ ኣበይ? ኣይ ጎበዛይ፣ ዘይድፈር ሩባ ምስ ኣንበሳ ዝስትማ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ዝሰትማ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ዝሰትማ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ዝሰትማ። እዞም ጀጋኑ፣ እዞም ጀጋኑ፣ ብዘይሕለል ወኒ እንዳተላዕሉ፣ ኣብ ጉንደት ማያታ ዝገጠሙ፣ ኣብ ደበሉ ጉራዕ ዝገጠሙ፣ ናኹራ ብማሕዩር ዝሃደሙ፣ ወኒ ቦታት ጓና ክኮርዓሉ፣ ጅግንነቶም ይረሳዕ ይበሉ። ጎበዛይ፣ ጎበዛይ፣ ጎበዛይ። ጎበዛይ፣ ጎበዛይ፣ ዘይድፈር ሩባ ምስ ኣንበሳ ትሰትማ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ትሰትማ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ትሰትማ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ትሰትማ። በረኻ እንዳቦኻስ ኣይቤት እንዶ፣ ሰንሰለት ኣኽራናት ኣይዕርድን ዶ፣ ኣብ ጽራሕ ጎላጉል ዘይትዕንድር፣ ኣብ ዓሚቕ ስንጭሮ ዘይትንድር፣ ስለምንታይ ኣታ ትብል ሽቑርር፣ ማይ ከብድኻ ሓቒፍካ ትሓድር፣ ኣብ ጎኒ የሕዋትካ ዘይትወፍር ጎበዛይ። ጎበዛየ፣ ጎበዛይ፣ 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 ኣብ ዘይድፈር ሩባ ምስ ኣንበሳ ትሰትማ። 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 ጎበዛይ ዓዲ ኣቦኻ ሓሉ፣ ደቂ ሓኻ ቀላይ ይስተያሉ፣ ደቂ ጣልካ ጠጠም ይለዓሉ፣ ደቂ ሓኻ ሸኻ ይለዓሉ። ሸኻ ለምለመ ተጠቅም። ጎበዛየ፣ ጎበዛይ፣ ጎበዛይ፣ ጎበዛየ፣ ጎበዛይ፣ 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 ኣብ ዘይድፈር ሩባ ምስ ኣንበሳ ትሰትማ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ትሰትማ። ጎበዛየ፣ ጎበዛይ፣ ጎበዛይ፣ ጎበዛየ፣ ጎበዛይ፣ ጎበዛይ፣ ጎበዛየ፣ ጎበዛይ፣ ጎበዛይ። ከምዚ እዩ። ናጽነት ዓወት እያ ሒዝካ ዘይትፍነው ዝኸበረት ህያብ ሰላም ዘይትምኖ። ሕጂ ስቕ ኢልና ፕራክቲስ ክንገብር ኢልና ዝገበርናያ እንድያ። ሕጂ ኣብታ ቀደም ነይራ ተትኸውን ሕጂ እዋ። እንታ ዓንተ ወይ ትብላ ነበርካ መዚ ኣውፂና ካብ ኤፍ መለስናያ ናብ ከምዛ ግጥሚ ዝጠፍኣቶ ዶ? መን ክፃወራ? ንሓዋሪ ኢኻ ትሕዘካ። ዓንተ ወይ እውን ስግር ኢልናያ ምስቲ ካልእ ሓዊስና ሓሊፍናያ እምበር፣ ሎሚ ሲ ኣብ ገዛኻ ኮንካ ብሞባይል ጌርካ ቁርፅርፅ ኣቢልካ ኣብ ስቱድዮ ኣብ ገለ እዩ። ከመይ ኢኹም ትለማመዱ ነይርኩም ሽዑ ትብል ሕቶ ነይራ ኣብዚ። ኣነ ዝዝክሮ ናይ ልምምድ ግዜ ብዘይኩ እዋኒን የብልናን። ክሳብ ፍርቂ ለይቲ ሰዓት 1 ኣብ ልምምድ ኣለና። ወጋሕታ ሰዓት 6 ተሲእኻ ንጽበዮ ሻሂ ወዲ ሻሂ የብልናን፣ ኣብቲ ልምምድ ኣለኻ። ፋዱስ ትምሳሕ ኣቢልካ 2 ሰዓት ኣዕሪፍካ ኣብቲ ልምምድ ኣለኻ። ስለዚ ልምምድ ኣብ ሜዳ ዝነበረ ነዚ ነባሪ ክኸውን ኣኽኢልዎ ዘሎ ስነ ጥበባዊ ስርዓት ናይ ሜዳ ዘኽኣለ ጽኑዕ፣ ተሪር፣ ጽዑቕ፣ ትንፋስ ዘይብሉ ልምምድ። ክንደይ ወርሒ ኢና ንላመድ ነርና? ኣብ ክንደይ ወርሒ ኢና መደብ ሙሉእ ኣዳሊና ንዑደት ንኸይድ ነርና? መዘክርዎ? ወ፣ ነዊሕ እዩ። ወ። ነዚ ኣዛረቦ ከምዞም ትብሎ ጸናሕካ እኮ እያ። ብውሕዱስ ሓደ ክልተ ወርሒ ዝኸውን ሲ ንዳሎ ኢና ነርና። ለይትን መዓልትን። ለይትን መዓልትን። ሕራይ ቀልጢፉ እኮ እዩ ዝወግሕ፣ ምኽንያቱ እወ። ስጋብ ሰዓት 11፣ ስጋብ ሰዓት 1 ናይ ለይቲ ይወግሕ እኳ እዩ። እወ። ብድሕሪኡ ከዓ እኮ ዕላል ኣሎ። እወ። ማለተይ ሲ ዕላል ኣሎ እኮ፣ ኣብቲ መደቀሲኻ ምስ ከድካ ከዓ ዕላል ኣሎ፣ ትወግሕ እኳ እያ። እወ። ኣታ ደይ ድቁሱ፣ ደቁሱ፣ ንጎ እኮ ፕሮቫ ይገል መን ክሰምዕ? ንጎ ከዓ ብድድ ኢልካ ከዓ እታ ሰዓትካ ከዓ ከምዚ ትብሎ ጸናሕካ ኣብቶም ማለተይ ሲ ከመይ ጌርካ ዘኪርካ እምበር፣ ዕረፍቲ ነበረ። ሕጂ ክትሓስቦ ከለኻ ሲ፣ ዋ። እቲ ድኻም ሲ ፈጺምካ ኣይትሓስቦን ኢኻ። ፕሮቫ ክበሃል ከሎ ባህሊ እዩ ነይሩ። እወ። ስጋብ ሕጂ ዝዛረበሉ ሰብ ደይትርእዮ። ዋ። ቲምወርክ ዝመስልዎ ኣሎ ድዩ? ቲምወርክ ሳላ ዝነበረ እኳ ኢና ሽዑ ብሓባር ንሰርሕ ስለ ዝነበርና፣ ኣብቶም ገለ ሓሳብ ሒዙ መጽእ፣ ወዲ ሩፍ ገለ ሒዙ መጽእ፣ ናይ ኤፍ ገለ ሓሳብ መጽእ፣ ገለ በቲ ሓንቲ ግጥሚ ትመጽእ፣ ብሓባር ኩልና ኮይና ንዛረበላ እሞ ቲምወርክ ኣብዚ ደረጃ እዚ ኣብፂሕና። ከምዚ ክትብሎ ዝጸናሕካ እዩ። እሱ እዩ ናይ ልምምድ ግዜ ሲ፣ ኣነ እውን ከምኡ ክትምለስ ዝደለኹዋ ሓቆም እዮም። ልምምድ ሕጂ ከህሉ ዶ ካብ ዝብል እንድዮም ኣምፅዮማ። ኩሉ ግዜ ንብረት ክንድታ ዋጋ ዝሃብካላ እያ ተገልግለካ። እዚ ደርፍታት እዚ ኸዓ ሰዓት 6 ተሲእኻ ልምምድ ነታ መደብ ሲ ሰለስተ ግዜ ንደግማ። ናይ ንግሆ 2 ሰዓት ኣዕሪፍካ ከዓኒ ናይ ምሸት ከዓኒ ሰለስተ ግዜ ንደግማ። ትድርር ኣቢልካ ከዓኒ፣ ሓዊ ኣጒድካ ገዛ ጅንጅብል ፊስካ ገብር፣ ልምምድ ድብል ሰለስተ ግዜ ከዓ ለይቲ ከዓ ትደግማ ክሳብ ፍርቂ ለይቲ። ስለዚ ትሽዓተ መዓልቲ ጌርና ንጥቀመላ ነርና ነታ ሓንቲ መዓልቲ። እዚ ስራሕ እዚ ከዓ ግድነት እዩ፣ ዋጋ ተኸፊልዎ ወይ ተደኺምዎ ስለ ዝኾነ ነባሪ ስራሕ ክኸውን። ናጽነት ዓወት እያ ሒዝካ ዘይትፍነው ዝኸበረት ህያብ ሰላም ዘይትምኖ። ቅድሚ መምህር ሰመረ በረድ እዮም እዚኦም? እወ። ኖ፣ ኖ። መምህር ሰመረ ኣሎ። ኮሎ። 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 እወ፣ መስራት መምህር ሰመረ ከዓ ምስቶም መስረቲ ዝወረደ እዩ። እወ። ኦኬ። እወ፣ በዓል ጽጌረዳ እዩ። እንዳ ክልተ እዩ ከዓ፣ እንዳ ሰለስተ እዩ። እንዳ ሰለስተ። ሕጂ እዚኦም እዮም እቶም መስረቲ ቀንዲ። ወልዱ ሕጂ፣ ወልዱ ምሳይ እዩ። ወልዱ፣ ኣነን ወልዱን ብሓንሳእ ኢና መፂና። ወልዱ ምስ ኤፍ እዮም። እወ። ክልተ። ወልዱ ዓማ ኣነ ሰለስቴና ደረፍቲ ዝበሃል ኣይነበሩን ኣብቲ ጋንታ። ደረፍቲ ሃይለዝግን ስዩምን እዮም ነይሮም። ወልዱ ምሳኹም እዩ። ወልዱ ምሳና ስዩም፣ እዩ። ስዩም። ስዩም። ረዘነ ስዩም። እንዳ ሰለስተ ዶ ኣይኮነን? ረዘነ? እወ። እወ፣ እንዳ ሰለስተ። ረዘነ እንዳ እወ፣ እንዳ ሰለስተ ሰለስተ ካብቶም እዩ። ዝወረዱ እዩ። እወ። ሕጂ እቶም ደረፍቲ ዝበሃሉስ ሃይለዝግን ስዩምን እዮም ነይሮም። መኮነን ከዓ፣ መኮነን እውን ደሓር ይመጽእ። መኮነን ኣይነበረን። ደሓር እዩ፣ ኣይነበረን። እወ፣ ደሓር ሕጂ እዚኦም እዮም እቶም ደረፍቲ ዝበሃሉ። ሃይለዝጊ ሓሊብ በጠቕ ማና። በጠቕ ኢሉ ዝደርፍ ነበረ። ዓረብ እዩ። ዓረብ ማና። ኣይኮነን እኮ። ማና። ማና ኸዳ። ማና ደሓር እያ። እንታይ ኢሉ ኢልካ? እ? እንታይ እታ ዓረብ? እታ ዓረብ ሓሊብ በጠቕ በጠቕ ስለ ጥቕጥቕ ትብላ እንዳ ይኸውን። ወላ ሓንቲ እኮ እዩ ትርጉም ዘይብላ። ፊኒዳል ድብል ገለ ነይርዋ። ፊኒዳል እንዳ፣ ፊኒዳል ኣለ ዓደብቲ ተሓቢ ጠቕ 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 እዩ ዝብላ። ፊኒዳል፣ ግን ጽቡቕ ህቡብ ነይሩ ማለት። ሽዑ ግን በቃ ድምፂ ሓፋሽ ክትዝርግሓ ኣይትኽእልን እያ፣ ምኽንያቱ ኣይትዝርግሓን እያ። ትሕዝቶ፣ ትሕዝቶ ዘይብላ እያ። ኣውዳቶ። ቀጽሉ እኳ። እወ። ንስኹም መንገድኹም ንቕጽሎ። ጓል ሃይለ እንዳ ሰለስተ። እንዳ ሰለስተ። ሓደ እያ ጓል። እንዳ ሓደ ድያ፣ እንዳ ሓደ። ጓል ሃይለ። መንገድኹም ቅድሚ ውግእ ሓድሕድ ማለት እዩ። ኤኒወይ፣ በዓል ወልዱ ርኣያ ተላኻ ኣርኪቦም ድሕሪ ከይዶም። በዚ ኣጋጣሚ እዚ ርሑስ ጋማ ከም ሪኻ እቲ ዝገደፎ ሓድግስ ኣመርዒናዮ። ኣመርዒናዮ ትማሊ። ኣሌክ ዶ? ኣሌክ፣ ኩልና ኣሌክ፣ እዋ። ከመይ ተሓጒስና ኣሕሊፍናዮ። ኩልናስ ወልዱ ምሳና ከም ዘሎ ጌርና ኢና ኣሕሊፍናዮ እዛ መዓልቲ። ናጽነት ዓወት እያ ሒዝካ ዘይትፍነው፣ ዝኸበረት ህያብ ሰላም ዘይትምኖ። ደርፊ ከመይ ዝዕደል ነይሩ ኢሎም ከኣ ኣብዚ ጽሒፎም ኣለዉ። ደርፊ ከመይ ኢሉ ዝዕደል ነይሩ? በዓል መን እዮም ብሉጻት ደረፍቲ፣ ገጠምቲ፣ ዘየምቲ ነይሮም? ምዕዳል ደርፊ ከ ብኸመይ ይሰላሰል ነይሩ? ዓደልቲ ከ በዓል መን እዮም ነይሮም? ኣብታ ናትኩም ኣሃዱ እንድዮም ዝብሉ ዘለዉ። ኤፋይፍ ትዝክሮም እንድሕር ኮንካ ጽቡቕ፣ እንድሕር ዘይዝክሮም ኮንካ ግን ወዲ ሃብተጽዮን ብዙሕ ኣይፈትዎምን እዩ ነይሩ። ኩሉ ግዜ ምስኦም ምስ ተጨቃጨቀ እዩ። ምኽንያቱ እሱ ኣብ ኣእምርኡ ኣሎ ዝመጾ ነቲ ደርፊ ክገብሮ ከሎ፣ ነቲ ደርፊ ሒዙ ብስተጅ ዝክርዎ ኢኹም ከመይ እንዳበለ እዩ ወዲ ሃብተጽዮን ዝደርፍ። ከመይ ገይሩ ከም ዘቕርቦ ከይተረፈ ተዳልዩሉ እዩ። እቲ እንዳውፅኦ ከሎ ናብታ ሸንጎ ዝብላ ዝነበረ ወዲ ሃብተጽዮን ይቐርብ እቲ ደርፊ። ከመይ ይዕደል ነይሩ? እስከ ሓደ ካብኦም በረቐ እንድዩ? ዋ። መነ መን ኢኹም ነይርኩም? ከመይ ኢኹም ትዕድልዎ ነይርኩም? እስከ ነዚ ዘሎ ሕጂ ስነ ጥበባዊ መንእሰይ ከኣኒ ከመይ ጌርካ እዩ ዝኽየድ ነይሩ እውን ሱሩን መሰረቱን ክሕዞ ስለ ዘለዎ። ክስታይ ሕጂ እንታይ እዩ? ኣብቲ ግዜኡ ቁኑዕ እዩ ነይሩ። ማለተይሲ ኣብ ግዜኡ ቁኑዕ እዩ ነይሩ። እንታይ ትገብር? ደርፊ ይወፅእ እሞ ዜማታት ምስ ወፀ መን ምስ መን ማች ይገብር ጥራይ ዘይኮንካ ትዕድልሲ ዲሓዘ ደርፊ እውን እንድሕር ኣሎ ማለተይሲ ሓሊፉ እቲ ቀዳማይ ደርፊ ኣብዚ ሓደሽ ደርፍታት ዝትክእ ዘሎ ደርፍታት እንዳተተክአ ዝመፅእ ዘሎ ሕጂስ ኣውፅኡ ኢኻ ዝበሃል እኮ መምርሒ ወሃብ እዩ እኮ። እምበኣር ከምዝን ከምዝን ዑደት ክንገብር ኢና ኩልኹም ትፈልጥዎ ኢኹም። ኩልና ዝነበርናሉ ስለ ዝኾነ ዜማታት በብዓቕሙ ሰብ ከይዱ የውፅእ ትበሃል። ከክራርካ ሒዝካ ክትኸይድ ናተይ ኣነ ዘውፅኦ ዜማ ምስ መን ይገጥም ኣነ ፈልጥ እየ ማለተይሲ ወይ ንቐይሕ ክቦ ወይ ወልዱ ራያ፣ ዮናስ ኣርኣያ። ዮናስ ኣርኣያ ክቦ ወይ ከዓ ካብተን ኣዋልድ ወይ ንልያ ክበአ ወይ ንምሕረት ምሕረት ሃይለ ወይ ንጓል ሰመረ ክህብ እየ ማለት እዩ። ግን ኣብቲ ኮሚቴ ይጸድቕ እዩ። ኣብቲ ደቂ ኣንስትዮ ብዙሕ ደባእስ ኣይነበረናን። ገለ ከይተርፋና ክንብል ግን እንታይ ንገብር ነርና? ኣብቲ ዜማ ኣተዓዳድላ ክልተ ኣዋልድ ብሓንሳብ ነድርፈን። ኣብነት ኣምለሰትን ዘውድን ኣድሪፍና እዮም ብሓንሳብ። ብዙሕ እኮ ድምፃውያን ኣይኮናን። ክደርፋ ስለ ዘለወን ንሕና ኣቲና እየን ማለተይ ሲ ትመቅል ኢኻ። ከም ዝበልካ ደርፊ ተዓዳድላ ግን ሰለስቴና ኢና ንመያየጥ። መጀመርያ ዜማ እያ ትመፅእ። ስኻ፣ ኣነ፣ የማነ ኪዳነ፣ ሁሴን ዓሊ ባርካይ፣ የማነ ኪዳነ። ሰለስቴና ኢና። ሰለስቴና እዚኦም ዓደልቲ ዜማ ኢና፣ ገበርትን ሓደግትን ንሕና ኢና። ምሕረት የብሎምን። ዋላ ኣብቲ ደርፊ ምዕዳል። ከም ባህርያት ሰለስቲኦም ምሕረት የብሎምን። የብሎምን። እዋ። ሸንጎ በኣ ተባሂልዋ ማለት እዩ። እቲ ምሕረት ደይበካ። ንኣብነት ዜማ ትመፅእ፣ ሓንቲ ዜማ። ዜማ ምስ መፀት ቅድሚ ግጥሚ ምእታዋ ወዲ ሃብተፅዮን ምስ ግጥማ እዩ ደምፃ። ኣነ ገጣማይ ኣይኮንኩን። ዜማ ጥራይ ዶ ይሰርሕ። ሽዑ ብድሕሪኡ እታ ዜማ እንድሕር ጸዲቓ ግጥሚ መምህር ሰመረ ድዩ ገብረላ ቶማስ ይኸውን ማለት እዩ። ነተን ድመጻ። ናይ በዓል ወዲ ሩፍ ገለ መለ ኣየካትዕን እዩ። ባዕሎም ሳንሱር ገብርዎ፣ ባዕሎም የውፅዎ እቲ ዜማ፣ ባዕሎም እዮም ከዓ ደርፍዎ። ክልተ ብዳዌት ነይሮምና፣ ቲታ ከዓ። ክልቲኦም እዮም ንሃና ደረፍቲ ናይ ብዳዌት። ኣብተን ድመፃ ግን ቅድም ሜሎዲ፣ ንኣብነት ሃይለዝጊ ሒዙ መፅእ። የስማዓና እዩ። ሰለስቴና ኣለና፣ ንሰምዓ ኮፍ ኢልና ማለት እዩ። ብኽራር ሰብ ደሪፍዋ ተሓዊስዋስ እንታይ ክትከውን እያ እታ ደርፊ እኮ ፍሉጥ እዩ። ግን ንሕና እንታይ ኢና ንገብር? ሃይለዝጊ ሒዙ መፅእ። ኣብ ደቂቕ ደቂቕ እዩ ዜማ ደውፅእ። ሃይለዝጊ ዶ? እወ፣ ሒዙ መፅእ። ሃይለዝጊ እዚኣ ደኣ ክስታይ። ኣብታ ላዕለወይቲ ስልኪ ሲ ምስታ ናይ እንዳ 52 ምስኣ ጥዒማ ኣላ፣ ቀይራ። ካልእ ዜማ ከዓ ሒዙ መፅእ። ኣብዚኣ እውን እንዳ 23 ደረፍዋ ከምዚኣ ትብል ደርፊ ምስኣ ዝተሰማሚዓ። ሜሎዲ ሲ ክትሰማማዕ የብላን እቲ ናትና ክስታይ። ሜሎዲ ሲ ሓዳሽ ዘይተሰምዐት ኣብቲ ስልክታት ኮነ ንሕድሕዱ ንራኸብ። ኩልና ሲ ሙዚቃስ ንባዕልኻ ሃብቶም ዝኾነ ሙዚቀኛ ኢኻ። ክራር ተህርም ጭራዋታ ክኢልካያ ነርካ ትፃወት ኢኻ። ወዲ ሩፍ ፒር ሙዚቀኛ እዩ። ኤ5 ክራር ሃርማይ። ንዕኡ ድኸሙሲ ተማም ነይሩ ትብትባይ ንኽራር። ሕጂ ግን ንሕና እንታይ ንገብር? ጥብቂ እዩ በቃ። ምስ ናይ እንዳ ክስቶ ዜማ ከይትሰማማዕ። ምስ ናይ እንዳ ክስቶ ዳሕራይ ምስ መፀ እተን ዜማታት እምበኣር ወዲ ሃብተፅዮን ከዓ የውፅእ ናቱ ዜማ። እዛ ዜማ እዚኣ ትሰማዕ ትበሃል ንሰምዓ። ኣብዚኣ ከምዚኣ ጌርካያ ኣለኻ። ኣብዚኣ ከዓ ከምዚኣ ኮይና። ሕጂ፣ ቅቡል መንፈስ ምሽ ኣለካ፣ ይቅበለካ። እተይሲ፣ እወ፣ እንታይ ድዩ ክስታይ እንድያ፣ ኣብቲ ንስኹም ትብልዎ ዘለኹም ሲ፣ እንታይ ሽማ፣ ደሓን ወዲ ሃብተፅዮን ክስታይ እንድያ እዚኣ እንድሕር ቅይር ኣቢልካያስ፣ ሕጂ ምስ ግጥማ ስለ ትመፅእ ቅብልቲ ትኸውን። ሓሊፋ ግን ኣብቲ ምዕዳል ክትዕድሉ ከለኹም ሲ ድብል ከዓ ይመልቆ እዩ። ይብለና እኮ እዩ ነቶም ኮሚቴ። በይንና ኢና ምሽ? ቁሊሕ በሉ። ሰብ እኮ ይራኸብኒ ምዛ ቁሊሕ በሉና ኣብቲ ምዕዳል። ቁሊሕ በሉና ደሓን ኣብቲ ተዓዳድላኹም ሲ ገለ ኢሉ እታ ዘረባ ደርጊዋ ይኸይድ። ንሕና ከዓ ብፍላይ ኣብ ሓንቲ ኢና እምበር እኮ ኣብቲ ካልእ እኮ ንጎይና። ግን ኣብታ ናይ ጎበዛይ ኣተዓዳድላ ከዓ ስምዒት ነይርዎ። ከምኡ ትኸውን ድብል ግምት እውን ንሕና ብልክዕ ሕጂ ክነግረካ ኣይነበረናን። ካበይ ኣትሒዝካ? ንዑ እኮ ርኢኩሞ እሞ። ሓደ፣ ክልተ፣ ሓንቲ ሜሎዲ ኣዳርጋ እንተሪኢኻያ ሲ ሞኖቶን እያ። እቲ ግጥሚ እዩ ሃራሚ ዘሎ። ኣነ ከዓ ብዙሕ ናይ ግጥሚ ገጣማይ ኣይኮንኩን፣ ኣብቲ ዜማ እዩ ሓይለይ ማለት እዩ። ዜማ ከመይ ይኸውን ገለ መለ ኦርጋኒስታ ስለ ዝኾንኩ ከዓ ናይቲ ኣሃዱ ከም ሙዚቀኛታት ከዓ ንሕና ኢና እቶም ንመም። ሕጂ እታ ደርፊ መፅያ ዋ እሞ ነዚኦም ንሃቦም ተሰማሚዕና ናይ ኩልና ስምምዕ ኮይኑ ሂብናዮም። እታ ዜማ በረኻ ከይዱ እዩ ዘውፅኣ ነብሲ ወከፍ ሰብ። ፋሕ ኢልካ ኢኻ ዜማኻ ተውፅእ። ምስ ኣውፃእካ ዜማ በብሓደ ሳንሱር እናተገብረ እዩ ዝሓልፍ። ሓሊፋ ተባሂሉ ኣብ ምሕላፍ ኣየጠራጥርን እዩ ናይ ወዲ ሃብተፅዮን። ኩልና ንዝክሮ ኢና። ምስ ሓለፈት ኣብቲ ተዓዳድላ ሕጂ ክስታይ ኣይሃበቶን። ስምዒት ኣይሃበቶን። ዳሕራይ ክዛረብካ ኣይክእልን እዩ። እንታይ ኢልካ ክዛረብ? ምዝራብ ከዓ ነውሪ እዩ። ነውሪ እዩ። ኣይትዛረብ። ንዓይ ሃቡኒ ገለ ዘይሕሰብ እዩ። ግን ይነግረካ። ማለተይሲ ብዓይኑ ግን ተደጊማቶ እያ። ጎበዛይ፣ ከምዛ ኤ5 ዝበላ ዓንተወይ፣ ኦልሬዲ እቲኦም፣ ከይዶም እዮም ተኩሶም፣ እትቋወሞኦም እውን ንሶም፣ ኤ5 ሄግ እዩ፣ ልያ ምስ ጉብዝን ኣቶ ሴፍን ገለመለን ኣቀራርባን ገለን ገይሮም ኦሮማይ ከይዶም ሞሊቖም። ተደጊማ ከዓ፣ እታ ካልኣይ ግዜ፣ ካልኣይቲ ከዓ፣ ወለላ። ወለላ፣ ሕጂ ችግር ኣምፅኣ። ወለላ። ወለላ ኣይኮነን፣ ኣብ ወለላ ኣይኮነን፣ ቀንዲ ፀገም ዘምፀ። ኣነ ከምዚ ዝክራ፣ ደሓን ኖ፣ ኖ። ኖ፣ ኖ። ትብልዋ እምበር፣ ወለላ። ነግረካ። ወለላ፣ ደሓን። ኖ፣ ኖ። ኣነ ክነግረኩም፣ ንዓይ ምሳይ እንዲ፣ ማለተይ እንዲ። እዛ ጓል ፅጉም ዓዲ፣ ጓል ስቡሕ መሬት፣ ዓይና ጉልሕምሕም፣ ርግቢ ኣምሳለት፣ ምዕጉርታ ብኽራር፣ እያ ክትምቅረልካ፣ ብኽራር ክንገብራ ኢና። እታ ወለላ ግን ሕጂ እታ ዜማ እንዴ? እዚ ከምኡ ምስ ኮነቶም እዚኦም እንታይ ገይሮማ? እዛ እዚ ሓንቲ ኮይና ያ እዩ። ሓንቲ ኮይና ሲ፣ ስቕ ኢላ ሓንቲ እያ። ብኣ ጀሚራ ብኣ ትውድእ እኮ። ነይራ። ደሓር ግና ኢንትሮ የብላ፣ ብሪጅ የብላ። እወ። ክነግረካ፣ ደሓር ከ ከመይ ተመሓይሻ እሞ ርኣይ እባ። ከምኣ ኢሎም ትትረፍ ኢሎሞ። ብሕርቃን ተኸኽ ኢሉ። ንሰመረ ከይዱ ተዛሪቡ። ሰመረ ኢሉ፣ ኣነስ እዚኦም ንዓይ ታእሽም ክገብሩኒ፣ እዚ ደርፍታት ስቕ ኢሎም በቃ ይደራብይዎ ኣለዉ። ከመይ ዘለ ደርፊ ውፅእዮ። ሕጂ እቲ ግጥማ ምስጢራዊ እዩ። ብጓል ኣንስተይቲ እያ ትጅምር፣ ብፍቕሪ እያ ትጅምር። ብፍቕሪ ጀሚራ እንዳኸደት እንዳኸደት ናይ ሃገር እያ ትኸውን። እዋ። ዋ። እንታዋይ ክብሕታ፣ በየናይ ድፍረት ክብል ከሎ እዚ፣ በቃ፣ እስከ ንጸበያ ፍሽኽ እንተ ኢለት። መድረኽ ፍሽኽ እንተ ኢላ ከ እንታይ እያ ክትከውን? እወ፣ መድረኽ እውን ነይራታ። ኣበየናይ መድረኽ? ልክዕ እወ። ከምዚ፣ ጸሚቖም ብጥልቀት እንድዮም ኣብዚ ክስታይ ገይሮማ ዘለዉ። እወ። ካብ ትዝክርወን ደርፍታት እንድየን እወ። ፍሉይ ጦብላሕታ ኣበየናይ መድረኽ ከ ዝብል ኣሎ ኣብዚ። እወ። እታ ደርፊ መጽያ ንዓይ ንብርሃነ ሃብተን ማለት ዮናስ። ዋ። ሚሻ። እ? ሚሻ። ኖ፣ ኖ፣ ሚሻ ኣይነበረን። ነይሩ ኣብዚ። ናታ ደርፊ ነበረን ማለት እየ። ኣነን ዓማን ዮናስን ኢና ተዓዲልና እዛ ደርፊ። ዋ። ከምታ ዘላታ ሂቦምና፣ ኣነ እውን ባዕለይ ኣይሰሓበትንን ኖ። ሓንቲ ደርፊ እየ ክደግም ክውዕል። ሕጂ ልምምድ ከይዳ ትበሃል፣ ድሕሪ ሰለስተ መዓልቲ እያ ትመጸኒ። ሕጂ ደሪፈያ ሓንቲ መዓልቲ በታ ዘላታሲ ዋላ ሓንቲ ስምዒት ኣይሃበትንን። ኣብታ ሳልሰይቲ እቲኦም ክልተ ደሪፎማ፣ ኣብታ ሓንቲ ግን ተዳልየላ ኣነ። ከይደ በረኻ ኣብ ምጓዕ ኢና ነርና፣ ክራረይ ሒዘ በረኻ ውዒለ ሽዑ። ንዓኣ ነታ ደርፊ። ሕጂ ካብ ኣብ ሓንቲ ደርፊ፣ ኣብ ሓንቲ ክዓልብ ዝውዕልሲ፣ እንታይ ሽሙ እንደ ይገብር ኢለ፣ ጓል ጽጉብ ዓዲ ዲሪሪ፣ ጓል ስቡሕ መሬት ዲሪሪ፣ ዓይና ጉልሕምሕም፣ ረዮ፣ እዚ ፈለዮ ሕጂ። ዓይና ጉልሕምሕም፣ ርግቢ ኣምሳለ፣ ምዕጉርታ ባኒ፣ ቀባእባ ዘለት ጽብቕቲ መልክዕ፣ ግርምቲ ፍጥረት፣ ኣየውቃበ፣ ጦብላሕታ ማለት፣ ነብሳ ንጓና፣ ኦይ፣ ካን ዝሐለለት። ኣብዚ ተፈሊ ጅረ፣ ካልእ ቨርስ መጺኡ። ከምኡ እንዳገበርኩ፣ ነዚኣ ኣውፅኤያ፣ ማለት ቀሪፀያ። ግን ከጽንዓ ኣለኒ። እዋ። ከጽንዓ ኣለኒ። ሙሉእ መዓልቲ ተን ኣበይ እንታይ ይብል፣ ኣበይ እንታይ ይብል፣ እቲ ድምፂ ሙሉእ መዓልቲ ውዒለላ፣ ምሸት ናተይ እያ። ኣብ ሳልሳይ መዓልቲ ናተይ እያ ማለት እዩ። ኤፋይፍ እተዋ በል ኢሎምኒ። ይኣቱ። በቲ ዘጽናዕኽዋ መሰረት ምስ ከድኩን ታሕትን ላዕልን እንዳወጻእኹ ምስ ሃብክዋ ደርፊ፣ እዚ ኩሉ ጋንታና ሙሉእ ጋንታ ዓሽ ኢሉኒ ሽዑ መጺኡ። ትርድኦ እንተኾንኩም ኣብ ሞጓሕ። ዋ፣ ዋ። ኣብቲ ልምምድሲ በቃ ኩሉ ጋንታ ተሓጒሱ። እታ ደርፊ ደርፊ ኮይና። ብድሕሪኣ እዞም ክልተ ደረፍቲ እንታይ ክብልዋ እሞ ኣይፈለጥዋን። ሃንደበት እያ። እዋ። በቃ ብኣ ገይሮም ስቕ ኢሎም፣ ኣነ ኸኣ ናተይ ኮይና ማለት እዩ፣ ኮላ ብሓጺሩ። ጎበዛይ፣ ስመይ ተዓደሎ፣ ወለላ፣ ተን ኣርካናት ዝበሃላ ኣታት ዓደይ። እወ፣ ካብተን ገጀፍቲ እወ። ስታይ ዝኾና ተዘከርቲ፣ እወ፣ እወ። ጽሕዲ ቢዘን ከኣ መጽያ። ኖ፣ ኖ፣ ቅድሚኣ እዛ እንካ ስመይ ተዓደሎ እያ። እዛ ስመይ ተዓደሎ ኣብ ድሕሪ መስመር ምስ ከድና፣ እዛ ናይ ዝብለካ ዘለኹ ናይ እወ። ሽዕብ ምስ እወ፣ እወ። ተባዕታይ ዝኾነ ደርፊ የውፅኣ ዓማ። ሕጂ ደርፊ ውፅኡ ዓማ ተባሂሉ፣ እታ ደርፊ ተፈትያ ብጣዕሚ፣ ብዙሕ ግን ታሽሙ ይኮነ። ሕጂ ንመን ዕድልዋ? ንወልዱ፣ ክልተ ወልዱ። እወ፣ ኣሽብርን ወልዱ ራእያን። ወልዱን፣ ሳልሳዮም ዓማ መን እዩ ሓደ ኣብኣ? ዮናስ፣ ሰለስተ እዮም። ዮናስ፣ ሰለስተ እዮም። ሰለስተ። እዚኦም ይደርፍዋ። ኣነ ኣይተዓደልኩን ሕጂ። ናጽነት ዓወት እያ፣ ሒዝካ ዘይትፍነው ዝኸበረት ህያብ፣ ሰላም ዘይትምኖ። ኣብ ውሽጥና ዝነበረ ክርክር ክሳብ ክንድዚ እንዳተጨቃጨቅካ እዩ መደባት ዝዳሎ ነይሩ። ዋንነት ዝበሃል ከኣ የለን። ሓሙሽተ ብሉጽ ደርፊ ኣምጺእኻ፣ ሓሙሽቲኡ ክትምንጠል ትኽእል ኢኻ። ዝስምዓካ ስምዒት የለን። እቲ ንብረት፣ ንብረት፣ ህዝባዊ ግንባር እዩ። እስኻ እቲ ዝከኣለካ ኢኻ ተበርክት ዘለኻ። ኣብ ውሽጢ ግን ይስምዓና ነይሩ እዩ። ብፍላይ እቶም ቲፎዞ ናይ ወዲ ሃብተጽዮን ዋላ ብድምጺ ድኽም ዝበለ እንተ ነበረ፣ ኣብ ገሊኡ ተበሪህዎ ንዕኡ ኢሉ ገለ ተሰሚዕዎ ዝገብሮስ፣ ኮን ዶ ኾን ኣብዚኣስ ክደርፍ ነይርዎ ንብል ኢና፣ ግን ብድምጺ ኸኣ ዕብልልዎ ነይሮም። ስለዚ ምስ ዓደልቲ ወዲ ሃብተጽዮን ብዙሕ ኣይሰማማዕን እዩ ነይሩ። ብርሃነ ሃብተጽዮን ዓማ ወይ ከኣ ወዲ ኣኸዛ። ስለዚ እዚ ክንዲ ምንታይ ኢና ንጨቓጨቕ ነይርና፣ ዝያዳ ንዓኻትኩም ንኽትሰምዕዎ ኢልና እንዲና ሆ ንብል ዘለና። ምሳና ክትካፈሉ፣ ብፍላይ ኣባላት ባህሊ ክፍለ ሰራዊት 85 ኣብዚ ሃለኹም መሃሊኹም ርእይቶ ወይ ስግር ዝበልናዮ እንተሃልዩ ኣብዚኣስ ረሲዕኹማ እምበር ካብ ምባል ኣይትሕመቑ። ስለዚ በረቐ ኣብ ዓደልቲ ዓመጽ ከም ዝነበረ እዩ ወዲ ሃብተጽዮን ዝነግረኒ ነይሩ። ኣብቲ ውድድር ከኣ ክወዳደር ኣይክእልን ስለ ዝነበረ፣ ኣብ ገሊኡስ ንበዓል F5 ህስይ ኣቢልኩም ክትህብዎ ነይርኩም እንድዩ። ኣብ ውድድር ኣእቲኹሞ፣ ሰለስቲኤን ተመንጢሉ። ወለላ ብF5 እንታይ ጥዒማ፣ ኣበየናይ ኣብጺሕዋ ንፈልጥ ኢና። ናይ ስጋ ከኣ ኮነና ነይሩ፣ ግን ትዝክራ ዶ ሕጂ? ዋ፣ ዝክራ እያ። ወለላ። ስማዕ እንዶ፣ ስማዕ እንዶ መሲ፣ ኣብ ህዝባዊ ግንባር እኮ እንታይ ነይሩ መሲልካ? ንሓደ ሰብ መምርሒ እንድሕር ሂብካዮ፣ ትዎ፣ ትገብራ ኢኻ ትብሎ። ተቐበሎ ኣይትቀበሎ ጉድለት እዩ። በቃ። እንድሕር ኢልካ፣ ሓላፊ ተወዲ እዩ። ሕጂ ንሕና ይቀበሎ ኣይቀበሎ። ጉይ ንዓቢ ትፋልጢ። ሕጂ ትፋልጢ እዚ ምሳና ከሎ ከመይ ጌርና ካብኡ ወፂና ናብ ጋል ክንከይድ ኣይንኽእልን። ዝኾነ መቸም ኣብ እዝከረካ። ግን ከምዚ ክንብል ከለና ዋላ ደኣ ይጽላኣና ወዲ ሃብተጽዮን። ጸሊእና ዘይኮነሲ ክደርፍ ድሌት ኣለዎ። እቲ ድሌቱ ልክዕ እንድዩ፣ ግን እቲ ደርፊ ከዓ ክወፅእ ኣለዎ ከዓ ትብል ከዓ። ክሕባእ ከዓ እቲ ደርፊ ማለት ሕማቕ ደራፋይ እኮ ኣይኮነን። ግን ኣብ ምንታይ ትመርፆ መሲልካ? ኣውሎ ክብል ከሎ ኢኻ ትመርፆ እምበር፣ ወለላ ደኣ F5 ዝክራ ተኾይኑ ሕጂ እኮ ግበራ እሞ። ህረም እሞ፣ እዚ ኩሉ ኣውዴንስ እውን ስለ ዘይተመልአ፣ ኣጋጣሚ ጉጅለታት ክመልኣ ከለዋ ዓራት ከይደን? ቅድሚያ እዚኣ ወለላ ክሃርመሉ እንተኾይነ፣ ገለ ኣነ እዚ ኣብ ሓንጎለይ ፈጺምካ ዘይወፅእ ነገር ኣሎ። እዚ ኣናውንሲንግ ናትካ። እወ። ነዚኣሲ እንታይ ኢልካ ገሊጽካ? ኣነስ ጠፊኣትኒ ከማን። ዋላ፣ ዋላ። ገለ ኣለካ መስለኒ። ክዝክር ኢለ ፈቲነ። ወለላ፣ ኣብ ወለላ ኢኻ እኮ ጨጉሪ ርእስኺ ክስታይ ዶ ገለ ዝበሎ። ጨጉሪ ርእስኺ መስኖ ዓዲ ሃሎ። ገለ በለ፣ ሰይ መስኖ ዓዲ ሃሎ ኣብቲ እንዴ? ዓዲ ሃሎ ሕጂ ዲጋ ምስ ተሰርሐስ መስኖ ነይርዋ እዩ ማለት መስኖ ድዩ? ዓዲ ሃሎ እዩ። መስኖ ነይሩ እኮ እዩ። መስኖ ደኣ ነይሩ። እዚ ኣናውንስ ክዝክር ኢለ ፈቲነ፣ ፈጺምካ ኣብዩኒ እዩ። ግን፣ ነዛ ዋላ ደርፊ ደሊልካ እስከ ተላልያ ኣለካ። ከመይ ትገልጻ ነይርካ ምስለካ ነዛ ደርፊ? ብምልኣታ እታ ደርፊ ኢኻ ትገልጻ ነይርካ ቅድም። ትደዋ ባህላኻ ሳዘክረና፣ ወ። ወ። ምኽንያቱ ኣለዎ እንታይ ሽሙ። ጓል ጽጉብ ዓዲ፣ ጓል ስቡሕ መሬት፣ ዓይና ጉልሕምሕም ርግባ ኣምሳለት፣ ምዕጉርታ ባኒ። ዋ። ምዕጉርታ ገለ ባኒ፣ ጽብቕቲ መልክዕ ግርምቲ ፍጥረት፣ ኣየውቃበ። ኣየውቃበ። ኣበወል ጥብላሕ። ገለ ኢልካሲ፣ ዋ። ሰብ፣ ኣነ ዝከረኒ እንዲ እቲ ኣውደንስ፣ እቲ ኣውደንስ ይዝከረኒ ብፍላይ በዓል ሰርዐ፣ ኣብ በዓል ሰርዐ። እዚ ደሓር 90፣ እዚ ግንባራት ክንከይድ ከለና፣ በዓል ተውሮ። እዛ ኩላ መርዓት ገዲፋ ዝወፀት፣ መዓት ጎበዝ፣ መዓት መንእሰይ እያ ነይራ ሽዑ። ሕጂ ኣጋጣሚ ኮይኑ፣ እቲ ኣባና እንታይ ተሃሲና መሲልካ? በቲ ዛዛሚ ኲናት ምስታፍና፣ እንዳተሓበናሉ ንኸይድ። በቲ ሓደ ከኣ እንታይ ተሃሲና፣ እዚ ኩሉ ፍርያትና፣ ኩለን ጉጅለታት ዓራግ ከይደን ክመልኣ ከለዋ ኣይመላእናን። ሕጂ፣ እንተወሓደ በዓል ወለላ፣ በዓል ስመይ ተዓደሎ፣ በዓል ጽሕዲ ቢዘን፣ ኩሉ እዚኢታት እዚ፣ በዓል ወዲ ሩፍ ደሓር ስለ ዝቆጸልዎ እውን፣ ኣይሃሰሰን። እዚ ጠፊኡ። ወለላ ኢሎም ክሳብ ክንድዚ ዝዛረቡላ ዘለዉ እንታይ እያ ክብል ስለ ዝኽእል እዚ ኣውደንስ፣ ኣበየናይ ትሕዝቶኣ? ስለምንታይ እዩ ኸ ወዲ ሃብተጽዮን ኣብ ድሮ ናጽነት እንታይ ይረኣዮ ስለ ዝነበረ እዩ? እቲ ምርኣይ ንኹልና እንድዩ። እቲ ጩራ ናጽነት ረኣየና ነይሩ እዩ። ነዚ ንምግላጽ እዩ ነዛ ወለላ ወዲ ሃብተጽዮን ኣቕሪብዋ። እንታይ እያ ትጥዕም ነይራ ንምግላጽ ገለ F5 ክስታይ ይግበር እሞ። ካብተን ተዘከርቲ ናህና፣ እዞም ቆልዑት ጽሒፎመን ዘለዉ ካብተን ተዘከርቲ፣ እወ። ኩሉ ግዜ ንዝክረን፣ እወ። ካብተን ፍርያታት ዝነበረት እወ። ወለላ እያ ሓንቲ። ወለላ ካካብባ ዘረባ ኣተንብባ። ወለላ ቃልካ ብባ ዘረባ ኣተንብባ። ዓጀባ ቃልካ ሃብኒ ዘረባ ኣተንብባ። ወለላ ቃልካ ብባ ዘረባ ኣተንብባ። ጓል ጽጉም ዓዲ፣ ጓል ስቡሕ መሬት፣ ዓይና ጉልሕምሕም፣ ርግቢ ኣምሳልት፣ ምዕጉርታ ባኒ፣ ቀባባእ በለት፣ ጽብቕቲ መልክዕ፣ ግርምቲ ፍጥረት፣ ኣዕቃበ፣ ጦብላሕ ተማለት፣ ነብሳ ንጓና ሆይ ካብ ዝሐለለት፣ ሕርቃን ኣለዋ ብርቱዕ ስጋለት፣ ደቃ ዋፊራ ሓለውቲ ክብረት፣ ቅልጽሞም ሓያል ካርኦም ስሕለት፣ ክምለስዋ ሃገው እናለት፣ ኣኻኺባቶም እፎይ ከይበለት፣ እንታዋይ ክብሕታ በየናይ ድፍረት፣ እንተትሕጎስ ታይ ምመሰለት፣ ንጽበ ኣለና ፍሽኽ እንተለት፣ ንጽበ ኣለና ወ ፍሽኽ እንተለት፣ ወለላ ቃልካ ሃብና ዘረባ ኣተንብባ። እዋ፣ እዚ እዩ። እዚኣ እታ ቨርስ ካብ መግዛእቲ ዝጅምር ኣትሒዙ፣ ካብዚ ክትገላገል ደቃ ኣዋፊራ፣ እዚ ኩሉ ኸርተት ደቃ ሓቒፋ፣ ደቃ ኣኪባ ፍሽኽ ከይበለት ድቃስ የለን። እንተ ትሕጎስ ታይ ምመሰለት ንጽበ ኣለና። በቃ ሲ እታ ነጻነት እያ ማለት እዩ። ዘዝተወልደ ንሜዳ፣ ዘዝተወልደ ንሜዳ፣ ኩሉ ዘስዓቦ እቲ መግዛእቲ፣ እቲ ኣብ ልዕሊኣ ዝወርድ ዝነበረ መግዛእታዊ ጸቕጥታትን እዩ። ነዚ ክምክቱ ደቃ ዋፊራ። ሓንቲ መዓልቲ እተኣኻኸቡ ዶ ኾኑ? ደቃ ኣኪባ ብርሃና ወሊዓ፣ ፍሽኽ ትብለሉ ግዜ ስመጽእ ዶ ኸውን? ንጽበያ ኣለና በቃ። እያ እታ መግለጺት። ኣብ ሓንቲ ቨርስ ካብ ጀሚሩ ክሳዕ ትውዳእ ነጻነት ክሳዕ ትኸውን ኣብዛ ሓንቲ ቨርስ ኣጠቓሊልዋ። እዚኣ ከይተሰነደት ምሕላፋ ዝረቐቐት ትሕዝቶና እያ ዝብላ ነይረ ኣነ። ስምብራት ዝገደፈታ፣ እንታ ሽሙስ ኣላህና እንዶ ጎበዛይ ጌርና ዲና እዛ ስመይ ተዓደሎ። ስመይ ተዓደሎ፣ ነፍሲ ወከፍ ቨርስ ምልእቲ ደርፊ እያ ናይ ወዲ ሃብተጽዮን። ጻዕዳ ፈርጊ ተጎምጒሙ ኣብ ደጎሉ ኮፍ ዝበለ። ከም እናተንቀሳቐስካ ትገብራ እወ፣ ነበርካ መሲሉ። ከላ ኣበይ፣ ዘኩራ፣ ሕጂ፣ ዋላ ደው ኢልካ ንእሽተይ እዚ እወ፣ ገለ ትዘክሮ። እሞ ከምዚ ተኸዲነ መዓስ ኮይነ ዝገብር ነይረ ሽዑ። ብዝኾነ ግን እቲ ርዝነት እዛ ዝበላ፣ ህዝቢ ሽዕብ ከምኡ ዓይነት ሓደጋ ኣብ ናይ ቋሕሰም ጭካነ ኣብ ልዕሊ ህዝቢ ኤርትራ ሰማይ ዝዓረገሉ እዩ። ህዝቢ ሽዕብ ተረጊጹ ብታንኪ። ከምዚ ብድድ ኢልካ ሓደ ነገር ክትገብር ትኽእል፣ ውልዕ ኢሉ ኩሉ ሰብ። ሰብ ኢዱ እንዳሃረመ፣ ሰብ ዝተኸፍለ ከፈል፣ ዝተረፈ ይትረፍ፣ ነዚአን እንዳበለ ከሎ፣ ካብ ኩልና ወዲ ሃብተጽዮን ነዚኣ እዩ። ዘይዚ ደኣ እንታይ በረኻ ፊርዎ መንእሰይ? ዘይዚ ደኣ እንታይ ሰውራ ኣብ ምንቕቓል ኣበጊስዎ፣ ካብ መገሻ ዝኣተወ፣ ዋ። ንመገሻ ዝነቐለ፣ ዋ። ማእከል ዓዲ ተቐማጣይ ኩሉ ወዛሕዛሕ እንዳለ፣ ብታንክታት ክጭፍለቕሲ እንታይ ኮን እዩ ዝበደለ? እንታይ ኮን እዩ ዝበደለ? እወ፣ እንታይ ዝበደለ? ጻዕዳ ፈርጊ ተጎምጒሙ ኣብ ደጎሉ ኮፍ ዝበለ፣ ሰጋር በቕሊ ተወጢሑ ንዘራእቲ ዝኾለለ፣ እዚ ግዜ ዝመቆሮ መን ኣሎ? ኣሰይ ኢሉ ዝተቐበሎ መን ኣሎ? እወ። ካብ ውላዱ እንካ ሽመይ ተዓደሎ። እወ፣ እንካ ሽመይ ተዓደሎ። ኣሰረይ ኣሰረይ ሓስኾቶ። ከይተኸተልካኒ፣ እደክም ኣለኹ ማለት እንድዩ። ኣሰረይ ሓስኾቶ ኣሎ። እዚ ተመንቂሱ ጥራይ ክዓርብ ዘለዎ። እዚ ግዜ ዝመቆሮ ኤርትራዊ የለን። እንካ ሽመይ ተዓደሎ ኣሰረይ ሓዝ ተኸተሎ። ከምኣ እንዳበለት እያ ትኸይድ። ገለ ጫፋ እስከ F5። ገዛኻ ዘይትሓድረሉ፣ ዛራኻ ዘይትሰትየሉ፣ ሓሪስካ ዘይትሓፍሰሉ፣ ነጊድካ ዘይትኣትወሉ። እዋ። ነጊድካ ዘይትኣትወሉ፣ ጽዒርካ ዘይትበልዓሉስ እንታይ ትሓስረሉ? ሃገርካ ዶ ትሓስረሉ? ሃገርካ ዶ ትሓስረሉ? እዋ። ሃገርካ ዶ ትሓስረሉ? ሕጂ ካብ ክስታይ ንስለ ግጥሚ ኢሉ ዘይኮነስ ገለ ዘንቁሎ እንታይ ሽሙ ስለ ዝነበሮ እዩ። ናይ ወዲ ሃብተጽዮን ኩሉ ግዜ ቅቡል ወይ ዕዉት ደርፊ ዝኸውን ነይሩ። መገለ እንዶ ሕጂ ብዛዕባ እዛ ደርፊ እዚኣ ክነግረኩም፣ ኣነ ነዚኣን ንጎበዛይን ሒዝና እንዲና፣ ኣነን ሊያን ጎበዛይ ክንደርፍ። እዛ ደርፊ እዚኣ ኸዓ ኣነ ክደርፋ እዩ ካብ ክፍለ ሰራዊትና ተመሪጽና ማለት እዩ። ኣነን ሊያን ተዋጺእና ኢና። እቲ ናጽነት ክውን ምሰለ ሽዑ። በቃ 91 ሽዑ እቲ ምሰልና እቶም ንቦሎኛ ዝኸዱን ንሕናን ንካርቱምን ናይ ባህሊ ውድብ ብምሉኦም ደቂ እቶም ባህሊ ውድብ ዝበዝሑ ካብ ክፍለ ሰራዊታት ከዓ እዞም ሜን ሜን ደርፊ ዝሓዝና እዮም ኣዋፂኦምና። ንካርቱም ከድና። ካርቱም ምስ ከድና ኣነ እቲ ዕጥቀይ ሚላነ ገለመለ እቲ ብረት ከም ስርዓት ኣብ ኣፅሪፍና ልክዕ ካላሽን ዝመስል ዕጥቂ ከዓ ንጥርሑ ሒዝና ኢና ከድና። ብነፋሪት ኢና ከድና ካብዚ። ሕጂ እቲ መፂኡ ሱዳናውያን እዩ፣ መድረኽ ናይ ሱዳናውያን። ንሕና የለን ሰብ ኣብኡ። ሕጂ ደርፊ ዝተደርፈ ተደረፈስ ከምዚኦም ጥራይ ዝብሉ ማለት እንተ ፈትዮምኻስ ከምዚኣ እዮም ዝብሉኻ። በዓል ወዲ ትኹል ደሪፎም፣ በዓል ዘማች ደሪፎም፣ በዓል ጓል ኣንከረ ደሪፎም፣ በዓል ታንኪ ደሪፎም፣ ገለ ሕጂ ከምዚ ጥራይ። እውይ፣ ስመይ ተዓደሎ ተዋሪዳ ሎሚ። ስመይ ተዓደሎ ኮፍ ኢሉ ዝሪኣስ የለን ኖ። ሎምስ ብከምዚኣ ክትከውን ማለት እዩ ኢለ ኣነ ዝሓስብ ዘለኹ። እንታይ ክኸውን እዩ ማለት እዩ? ከምኡሲ ኣይባህሪኣን እዩ እታ ደርፊ ኖ። ህዝብና ስመይ ንዓኻ እዩ ነይሩ። ስመይ ተዓደሎ ኢለ ብረተይ ሒዘ ዕጥቂ እንታይ ሽሙ ገይረ ከምዚ ምስ በልኩ እብለካ ኣለኹ። ኩላ ሰብ ሓፍ ኣይትብልን። እዚ ዘይበሃል ገንዘብ ኣየረግፍን ኣብቲ እንታይ ሽሙ። ገሪምኒ እዩ ንዓይ። ደርፊ ሰልዲ ዝበሃልሲ ኣይተራእየን ኣብቲ ካልእ ደርፍታት። ወይ ዓሺ ወይ ከዓ ኣይተስኡ። ልክዕ እዛ ደርፊ እዚኣ ግን እሞ እዚኣስ ባህሪኣ እዩ ማለት እዩ። ኣነ በቃ ገሪምኒ ሽዑ። ኖ፣ ኖ፣ እቲ ምቅብባል እንድዩ። እንካ ስመይ ተዓደሎ እኮ ነታ ብረት እኮ እዩ። እንካ ስመይ ተዓደሎ ኣሰረይ ሓዝ ተኸተሎ። በቃ ህዝብና ስመይ ንዓኻ። እቲ ተጋዳላይ እዩ። እዚ ሒዝናዮ ዘለና መስመር፣ እዚ ሒዝናዮ ዘለና ዓላማ እንተዘይተዓዊቱ እዚ ስርዓት ደርጊ ኣይጠፍእን እዩ። እዚ ስርዓት ደርጊ እዚ ኣብ ዝባን ህዝብና እንከሎ ከዓኒ ህይወትን ትንፋስን የለን። ሕጂ ብታንኪ ወጽባሕ ንግሆ ከዓ ሓዊ ከንድዶ እዩ ነዚ ህዝቢ። ህዝብና ሽመይ ንዓኻ እንካ ሽመይ ተዓደሎ ኣሰረይ ሓዝ ተኸተሎ። ነዞም እንታይ እዮም ዝብሉ ዘለዉ? ኣየናይ ሽመይ ተዓደሎ? ምኽንያቱ ኣብ ካሴት የለን፣ ብካሴት ዝሰምዖ የለን። ስለዚ እዞም ኣብ ሙሉእ ዓለም ኮንኩም ትከታተሉና ዘለኹም ገለ ካብ ፍርያትና ኣብ እዝንኹም ከነብፅሖ ኢና ደሊና። ናይ ገዛእ ርእሱ ታሪኽን ግዜን ከዓ ስለ ዝገልፅ ግድነት ምሳና ክትዕገሱ ኣለኩም፣ ክትሻቐሉ ኣለኩም፣ ከተስተንትኑ ኣለኩም። ኣብ መንጎኹም እውን ገለ እቶም ዕጥቆም ዓጢቖም ካብ ዞባ ናብ ዞባ፣ ካብ ሳሕል ንኸበሳ፣ ካብ ኮለል ዝብሉ ዝነበሩ ኣባላትና ክፍሊ ሰራዊት 85 ባህሊ ምሳኹም ክህልዉ ስለ ዝኽእሉ፣ ኣበየናይ እዋን እዩ፣ ኣበየናይ ቦታ ኮንኩም ኢኹም ትሰርሕዎ ነይርኩም ኢልኩም ሕተትዎ እሞ እግሪ እግርና ሰዓቡ። ወዲ ገብረሂወት፣ ዜማ ትዝክሮ ዶ? ዜማ ኣይርስዖን እየ። እንታይ ድዩ ዘይርስዖ መሲልካ? ቴፕ መምልኢ ንዜማሲ ኣይነበረና። ሎሚ ሞባይል ጌርካ ኢኻ ትሰምዓ። ትመልኣ ሞባይል እንዳለቀምካ እንዳለቀምካ ሰርሓላ ቴክኖሎጂ። ኣብቲ ግዜ ቴክኖሎጂና እንታይ ነይሩ መሲልካ? ርእስኻ ምሓዝ እያ። ንስኻ እንድሕር ዘይትሕዛ ኮንካ ከዓ ሰብ ክትወል። ከም በዓል ማርሽን ነይራ። ማርሽን ሕጂ ቴፕ ንጥቀመላ ነይርና እንዲና። ቴምፖ ተስምዓ። ማርሽን። ጽገረዳ ካልኣይታ፣ እታ ብሪጅ ቴምፖ እሞ ተስምዐን ሒዘናልካ ጸንሐ ኣብ ሓንጎለን። ኣራይ እስኪ ስምዐን ስልካ ደርቢ። ሰለ ነይረ መሰጀል ማለት። ትጥውቓ። ሰለ ነይረ ኣብቲ ግዜ። ንማርሽን ትጥውቓ፣ ዝመላእኻዮ ተስምዓካ። ሕጂ በርቐ ገብረሂወት ኦርጋኒስት እዩ። 1000 ግዜ እንዲ ሃሪምዋ ክርስዓ ኣይክእልን እዩ። F5 እውን ኣብ ሓደ ለይቲ ሓሙሽተ ደርፊ እየን ዝኾናተን ክትደርፈን ትሓድር። ኣነ 80 ሻዕ እየ ኣትየ ንነፍሲ ወከፍ ደርፊ ክምድር ዝሓድር። ኣበየናይ እንታይ ይብል ነይረ ኣይዝክሮን እየ፣ ግን ሕጂ ከም ክስታይ ከምኡ ኣምፅኦ ኣለኹ። ምርኢት ጾሮና ወይ ምርኢት ተውሮ እንድሕር ኮይኑስ እንታይ ኢለ ኾን እገልፅ ነይረ ኸውን? ነቲ መድረኽሲ ብምንታይ ገልፆ ነይረ ኸውን? ክዝክር ሓኾት ትብል ኣለኹ ገለ እንታሽሙ ክገብር። ክሳብ ሽዑ ግን ትደርፊ ጥራይ ንግበር እምበር ዋላ። እዚኣ መእተዊታ እስቲ ጥውይ ኢላ። ደሓን መእተዊታ ደኣ ከሎ ናይ ወዲ ሃብተጽዮን ትኽይድ እዩ ዝኣቱ። ተይሉ። ትክ ኣይበለትን፣ ላዕሊን ታሕትን እያ። ኣዳራሽካ ዑና ምስ ቀየረ፣ ድሕሪ ዝኸ፣ እዋ። ድሕሪ ዝኸ እንታይ ኣሎ? ኣሰረይ ሓዝ፣ ንዓ ተኸተሎ። እዋ። ከምታ እጃመይ ግደኻ፣ እታ ሕልፌኻ፣ ዝወፈርኩ ንበረኻ፣ ተወደኩ ምእንታኻ። እንካ ስመይ ተዓደሎ፣ ኣሰረይ ሓዝ ተኸተሎ፣ ህዝብናየ። ስመይ ንዓኻ። እንካ ስመይ ተዓደሎ፣ ኣሰረይ ሓዝ ተኸተሎ። ህዝብናየ። እንካ ስመይ ተዓደሎ፣ ኣሰረይ ሓዝ ተኸተሎ። ጻዕዳ ፈርጊ ተጎምጊሙ፣ ኣብ ደወሉ ኮፍ ዝበለ። ስመይ ንዓኻ። ሰጋር በቕሊ ተወጢሑ፣ ንዘላቱ ዝኾለለ። ስመይ ንዓኻ። እዚ ግዜ ዝመቀሮስ፣ መናለታት ተቐበሎ ህዝብናየ። ስመይ ንዓኻ። እንካ ስመይ ተዓደሎ፣ ኣሰረይ ሓዝ ተኸተሎ። ህዝብናየ። ስመይ ንዓኻ። እንካ ስመይ ተዓደሎ፣ ኣሰረይ ሓዝ ተኸተሎ። ካብ ናፍቖት ተዓገሰ፣ ምስ ውላዱ ዝደቀሰ። ስመይ ንዓኻ። ባህጊ ዓይኑ ዝመልኣሉ፣ ሙሉእ ልቡ ዝቐስነሉ። ስመይ ንዓኻ። እዚ ግዜ ዝመቀሮስ፣ መላለታ ተቐበሎ ህዝብናየ። ስመይ ንዓኻ። እንካ ስመይ ተዓደሎ፣ ኣሰረይ ሓዝ ተኸተሎ። ህዝብናየ። ስመይ ንዓኻ። እንካ ስመይ ተዓደሎ፣ ኣሰረይ ሓዝ ተኸተሎ። ካብ መገሻ ዝኣተወ፣ ንመገሻ ዝነቐለ። ስመይ ንዓኻ። ማእከል ዓዲ ተቐማጣይ፣ ኩሉ ዛሕዛሕ እናበለ። ስመይ ንዓኻ። ታንክታት ክጭፍለቕሲ፣ እንታይ ኮን እዩ ዝበደለ ህዝብናየ? ስመይ ንዓኻ። እንካ ስመይ ተዓደሎ፣ ኣሰረይ ሓዝ ተኸተሎ። ስመይ ንዓኻ። እንካ ስመይ ተዓደሎ፣ ኣሰረይ ሓዝ ተኸተሎ። ገዛኻ ዘይትሓድረሉ፣ ርሂጽካ ዘይትበልዓሉ፣ ስመይ ንዓኻ። ሓሪስካ ዘይትሓፍሰሉ፣ ነዲድካ ዘይትኣትወሉ፣ ስመይ ንዓኻ። ስዒርካ ዘይትበልዓሉስ፣ ሃገርካ ዘይትሓስበሉ፣ ህዝብናየ። ስመይ ንዓኻ። ዋ። ዘኪርካያ ኩላ። ዋ። ፍልይቲ ደርፊ እንድያ። ኣብቲ ስምዒት ዋ። ኩሉ ዘእተወታ። ስመይ ተዓደሎ። ናጽነት ዓወት እያ፣ ሒዝካ ዘይትፍኖ፣ ዝኸበረት ህያብ፣ ሰላም ዘይትምኖ። ህይወት ኣቲ ትንፋስ ኣቲ ዓለም ኤርትራ እያ። ናጽነትና ረኪብና፣ ሻዓ ሙሽ ከድና ምስ ተመለስና፣ ኣሜሪካ ምስ ከድና ምስ ተመለስና፣ 91 ዘሪፈያ ነይረ። ካብተን ዝፈትወን ፋርስ ዴዝና ሻዕቢ። ሰንሲ፣ ነዚ ፋርስ። ፋርስ ዳስና ሻዕቢ። ፋርስ ዴሽና ሻዕቢ ማለት ያኒ ጅግና ህዝባዊ ሰራዊት። እዋ። ፋርስ ዴሽና ሻዕቢ ባና ዋለ፣ ግኖለ እንታቱ ሕያይ ባለ፣ ህዳን ወሰብቱ ልልተለ የወላሌ፣ ከሸናይ ዳሊ የወላሌ፣ ዋታና ዳሊ። ፋርስ ዴሽና ሻዕቢ ባና ዋለ፣ ግኖለ እንታቱ ሕያይ ባለ፣ ህዳን ወሰብቱ ልልተለ የወላሌ፣ ዋታና ዳሊ የወላሌ፣ ለዋታና ዳሊ። ኤረትርያ ዓዱ ንልዓድያ በዳዲምና ልብና ውዕናታ ኢነይባ የወላሌ፣ ዋታና ዳሊ የወላሌ፣ ዋታና ዳሊ። ኤረትርያ ዓዱ ንልዓድያ በዳዲምና ልብና ውዕናታ ኢነይባ የወላሌ፣ ዋታና ዳሊ የወላሌ፣ ዋታና ዳሊ። ዋታና ዳሊ የወላሌ፣ ለዋታና ዳሊ የወላሌ፣ ለዋታና ዳሊ። ፋርስ ዴሽና ሻዕቢ ባና ዋለ፣ ግኖለ እንታቱ ለያይ ባለ፣ ህዳን ወሰብቱ ልልተለ የወላሌ፣ ዋታና ዳሊ የወላሌ፣ ለዋታና የወላሌ፣ ዋታና ዳሊ የወላሌ፣ ዋታና። ሽኩረን። ቁሩብ ግጥሚ ኣጥፊኤ ኣሎ። እዋ። ግዜ በዓል ወዲ ሩፍ፣ ቲታይ፣ ዳውድ፣ ናራ፣ ኣሰላ፣ ስዉእ፣ ኣሰላ እድሪስ። እዚኦም ምስ መጹ፣ ልክዕ ከምዚ ሓንቲ ሰበይቲ ክትምዕርግ፣ ቀዳምነት ምቑናን፣ ካልኣይ ዒላም፣ ሳልሳይ እንድሕር ተረኺቡ ወርቂ ዘድልያ፣ ኩሉ መልክዕ ናይቲ ጉጅለ ዝኣክል ጽባቐ ክረክብ ዘኽኣሉና እዮም በዓል ወዲ ሩፍ። ከምቲ ዓንተወይ ዝበልክዎ፣ እቲ ምስሊ ብሄራትና ኣብ ገጽ በዓል ወዲ ሩፍ ተወቂጡ ኣሎ። ከበሳ ምስ ከድና፣ እዚ ደርፍታት እዚ ክድረፍ እንከሎ፣ በዓል ቲታይ ኣብ ክልተ ተዓጺፉ፣ ርእሱ ኣብ ጥቓ መሬት እዩ ዝበጽሕ ነይሩ። እዘን ኣንስቲ ኡይ እየን ዝብላ ነይረን፣ ተሰይሩ ኢለን። ተሰይሩ በሉ ሕጅስ ኢለን እግሪ ዝበጽሕ ነይሩ። ስለዚ ጽባቐና ነይሮም፣ መልክዕና ነይሮም። ስለ ዝኾነ ኢና ኸኣ ክፍለ ሰራዊት 85 ባህሊ፣ እንተኾነ ብምሉእና እቶም ብህይወት ዘለና ክኸውን ነይሩ፣ ካብኡ ዝተረፈ ኸኣ እቶም ዘለና እውን ክንምልክዕ እንድሕር ኮይንና ከም ረባባ፣ ዋ፣ ረባባ መሰንቆ ናይ ወዲ ሩፍ ክትህሉ ኣለዋ። ወዲ ሩፍ ከኣ ብኣካሉ እሱን ኣካድንኡን ክህሉ ክኽእል ኣለዎ። ብቐንዱ ከኣኒ ሎሚ ብፍሉይ ኣጋጣሚ ስለ ዝኾነ፣ ከምዚ ተራ መዓልቲ ኣነ እኮ ኣብዚ ቀሪበ ነይረ። ስተጅና ናይ መበል 34 ዓመት መዓልቲ ነጻነትና ንሕና ጾትና እንዳዘከርና፣ ዝሓለፍናዮ እንዳዘከርና፣ መድረኽ ህድሞና ነባሪት ኢና እቲ ስተጅ ንጥቀመሉ ዘለና። ስለዚ ዝረዘነ መዓልቲ ስለ ዝኾነ ኢና ንኹሉ መወከሲ ዝኸውን እውን ጽሒፎም ቀሪቦምልና ኣለዉ። ናይ መድረኽ ስርሓት ከ ኢሉ። ሓደ ካብቲ ናይ መድረኽ ስርሓት እዚ ሕጂ ነቕርቦ ዘለና እዩ። ድራማታት ነይሩ እዩ። ድራማታት ተዝቕዳሕ ነይሩ፣ እዚ ኢና ንዋሳእ ነይርና ምበልና። ሓንቲ ከም ተዘክሮ ብቐዳማይ ዘቕረብክዋ ቀያሕ መንዲል ነይራ። ናይ 3 ሰዓት ድያ ነይራ? ቀያሕ መንዲል? 2 ሰዓት። 2 ሰዓት ኣብ መድረኽ፣ ናይ መድረኽ ድራማ ሕጂ እውን ኣይገበርናዮን። ዋላ ሕጂ እውን ክንገብር ኣይከኣልናን ከምኡ። ክንዲ ምንታይ እዕዘብ ነይሩ፣ ናይ ምዕዛብ ተኽእሎ ነይርዎ። ድሕሪ ቀያሕ መንዲል ኣርኮቦም ትብል እያ ነይራ ሃና መስለኒ። ኣርኮቦም ድያ ነይራ? ኣርኪ። ታሪኽ ዘለዎ ታሪኽ ዘለዎ ሞት መሪጸ። ነዋሕ ድያ ነይራ? ታሪኽ ሓጻር እያ። ኖ፣ ኖ። ነዋሕ ኣይኮነን። ኖ፣ ኖ፣ ነዋሕ እምበር ናይ መድረኽ ድራማ ኣርኪ ድያ ትብል ኣርኮቦም? ነዋሕ ቀያሕ መንዲል እያ። ኖ፣ ኖ፣ ቀያሕ መንዲል ዳ ግደፎ። ቀደም እንድዩ። እቶም ዝዋስእዋ ዝነበሩ እኮ ገሊኦም ሰውዮም ጸኒዖምናስ ንሕና ኢና ተኪእናዮም። ታሪኽ ዘለዎ ሞት መሪጸ ነይራ። ሕጂ ብኹሉ ነገር እንዲና እንዳረቐቕና፣ ተኽእሎታት እንዳዓበየ ኸይድ ስለ ዝነበረ፣ ኣብ ሙዚቃ ምልእ ኢልና፣ ሳክስ፣ ትራምፔት ዘለዎ ኮይና፣ ኣብ ብሄራት መሊእና ክገልጾም ዝጸናሕኩ በዓል ወዲ ሩፍ ብኣካል ኣልዕል ኣቢልካ እኮ በዓል መኩ የደርፍዎ ነይሮም እዮም። ነቲ ብሄር ንምውካል ተባሂሉ እዚ ኣልዕል ኣቢሎም እቲ ትሕዝትኡ እንታይ እዩ፣ እቲ ሕዳር ጥራይ እብሉ እቲ ሳዕስዒት ብኣካሎም ደቂ እቲ ብሄር መጺኦም። በዓል ወዲ ሩፍ፣ በዓል ሰውዮም፣ በዓል ኣሰላ እድሪስ፣ በዓል ዳውድ፣ እወ፣ ሰውዮም። በዓል ተን ትግረ ብሌን፣ በዓል ክብረኣብ ዋምካኤል ጌርና ኢና እንታሽሙ ንገብር ነርና። ኣብቲ መወዳእታ ግን እንዳመላእና፣ እንዳመልካዕና፣ እንዳጸበቕና፣ ብጥበብ እውን እንዳዓበና ኸድና። እቲ ክፍለ ሰራዊት 85 ከምተን ሽም ዘለወን ጉጅለታት እንዳኾነ። ክብረኣብ እውን በዓልቲ ቤቱ ንፍዕቲ ደራፊት እያ ነይራ። እወ፣ ኣራንሺ መንግስተኣብ። ኣብቲ መወዳእታ ሕጂ እንዳረቐቕና፣ ኣብቲ ስነ ጥበብ እንዳዓመቑና ክንከይድ ከለና፣ ኣርኮቦም ትብል ናይ ቶማስ ድያ፣ እታ ድርሰት ናይ መምህር ሰመረ ኣይፈልጥን። ኣርኮቦም ዋላ ሕጂ እንተቲ ስራሕ ነይራ ናይ መድረኽ ድራማ፣ ኣርኮቦምሲ እታ ሽም ኢና ንሕና ሒዝናያ ነጽንዕ ነርና ነቲ ኣርኮቦም ግና መወዳእታ ሕርያ የለን። እቶም ዓበይቲ ኣሕዋትና ከይዶም ሰባት እንድዮም ይደኽሙ ኣለዉ፣ እንዳተሰውኡ ይጎድሉ ኣለዉ። ስለዚ ትምህርትና ዛዚምና ኣለና ናይ 12 ክፍሊ። ሕጂ ንማትሪክን ካልእን ኣይንጸበ፣ ንኺድ ነርክቦም እያ መዛዘሚታ። ኣርኮቦም እያ ተባሂላ። ሕጂ ካብቲ ናይ መድረኽ ስርሓትና ኢልና ክንዝክሮ ንኽእል ተዋስኦታት እሱ እዩ። ናይ መድረኽ ድራማ ዓንተወይ እውን ከም ገለ ኢልና ልዒልናያ ነርና። ናይ የማነ ኪዳነ ዓባይ ደርፍና ኣስመራ እያ ነይራ። ብዛዕባ ኣስመራ ተዘክሮታትና እንታሽሙ ንግበር ነልዕል። ናይ ኣስመራ እስካብ ዝገርመካ እንታይ እዩ መሲልካ፣ እቲ ናይ ስቴጅ ዴኮሬሽን፣ እቲ ናይ ስቴጅ ኣሲ እንታይ ከመይ ንዓይ ከምኡ እንድሕር ኮንኩን ከማይ መቸም ገሊኣ ትስሕበኒ ነይራ ማለት እዚ። ዋ። ምስቲ ዳማምፅኡ ከዓ ሓደ ድኻ ኩሉ ዝዝክራ ብናፍቆት ፍቅራ። ዋ። ገለ ከተማና ኣስመራ። እዚ ክመፅእ ከሎ፣ እታ ብሽክለታ ከዓ ኣላ ኣብኡ ሓደ ሰብ ሒዝዋ መስፍን ብላይ ድሕዛ ነይሩ። እወ፣ ብህይወት ኣብ ብሽክሌታ ኢና ኣምፂና። ዋ፣ ብህይወት ኣብ ብሽክለታ ግን መፅያ። ቸርኪዮ እንታይ ትሰርሕላ ምስለካ? እ? ቸርኪዮ ደኣ ነይርዋ እንዲ ጎማ እኮ ዘይነበራ። ብጣውላ እያ ትሰርሕ ቸርኪዮ። ኖ፣ ኖ። ቸርኪዮ ነይርዋ፣ ጎማ እኮ ዘይብላ። ጎማ እዩ ዘይብላ። ኣብ ሰዋኪን እቲ ጎማ ተበሊዑ ከይዱ። እወ፣ እዛ እዚኣ ግን እዚ ተጋዳላይ ኣብ ድፋዕ ዘሎ ክሪኣ ዋላ ብዓስከሬና ኢልና ኢና እኮ ፅዒንና ኣምፂና። ብቸርኪኣ መስፍን በላይ ሒዝዋ በቲ ስቴጅ ሕልፍ ብል። ገዛ ድዩ? ገዛ እዩ። ገዛ መስፍን እዩ። ጅንጅብል፣ እወ። ገዛ እዩ ሒዝዋ። እወ። ሕጂ ፍርቂ ሓይሊ ከምታ በረቐ ዝበላ፣ ፍርቂ ሓይሊ ናይ ኣስመራ እታ ደርፊ መስፍን በላይ ኣርቲስት፣ ካብቶም ዓበይቲ ኣርቲስት ኣብ ሜዳ ዝነበሩ እዩ። ባክግራውንድ ናይ ስቴጅናስ ኣስመራ እያ። እወ። ሕጂ ደራፋይ ከይመጸ ጥራይ ክፍት ምስ በለት፣ እዛ ወላ ወዲ ኣስመራ ከምቲ ናፍቖት ኣሎ። ኣስመራ ሪኦ፣ በቃ ኣስመራ ኢኻ ትሪኣ። ዳራይ ከዓ ክስታይ እዩ። ጉጅለ ባህሊ ጥራይ ዘይኮነሲ፣ እቲ ክፍለ ሰራዊት ናህና 85 ብልቢ ቲፎዞና እዩ ነይሩ። እታ ጉጅለ ባህሊ ናቱ ክትዓብየሉ፣ ልዕሊ ኩለን ክትከውንሲ፣ በቃ ባህጊ ከምኡ ተራእዩ ይፈልጥ። ባህልና እቲ ሕንቃቐሲ ኣብ ልዕሊ ኣባላት ባህሊ ዝነበረ እዚ ኣነ ዘይርስዓኒ ስጋብ ሕጂ። ስጋብ ሕጂ እኮ ኣለዉ እቶም ብህይወት ተረፍና ክንራኸብ ከለና፣ ዋ፣ ባህልና በየን ኣለኹም ጠፊኹምና እምበር ገለመለ ኣሎ እቲ ናይ ቀደም። እቶም ኣዘዝቲ ኣለዉ፣ በዓል ሸገግ ኣለዉ፣ በዓል ርእሲ ምራኽ ኣለዉ፣ በዓል ኩሎም። ኣለዉ። ስጋብ ሕጂ በቃ ባህልና፣ ሕጂ ኣስመራ ተዘክሮኣን ገለን ክትሪኣ ከለኻ ኣስመራ። እቲ ናይ መድረኽ ከዓ፣ ድራማታት ከዓ ብልክዕ ከም ዝበልካ ቀያሕ መንዲለ እዩ። ሰፊሕ እዩ ክትገልጾ ገለመለ፣ ግን 2 ሰዓት ሲ ድምፂ ናይ ጣንጡ እኮ ኢኻ ዘይትሰምዕ። ፍጹም። ድምፂ ናይ ጣንጡ ሲ ጸጥ ብል ስለ ዝነበረ እኮ እዩ ብድምፅና ማይክሮፎን የለን። ነስምዖ ነርና። ኣሽሓት ሰራዊት ኣብ ጎቦ ተሰሊፉስ ንነፍሲ ወከፍ ቃል ይሰምዓ። ከምዚኣ ኢሉ እዩ በቃ። ጽን ምስ በለ ሓሸሽ ዝብል የለ፣ ገለ የለ። እሞ ኸዓ ብመጋርያ። ኣጋጣሚ ወዲ ማርጋኖ ረኺበ ባቦ ቅድሚ ሰንበት ማለት እዩ። ብሓንሳእ ኣብ ሓደ ኮማንዶ። ዝዝክሮ ዶ ቀያሕ መንዲለይ ክትሕነቕ ጓል ገባር ማለት ጽዮን ክትሕነቕ ኢላ ምስ ቀረብዋ ብጌጋ ፈቲሖም ተባሂላስ የምጽዋ ተባሂሎም ክትሕነቕ ከላሲ ካራ ሒዙ ጎዩ። ካራ ክበትካ በቃ ከይትሕነቕ። ሳንጃ። ሳንጃ ሒዙ ጉየ ተባሂሉ በቃ ንዓ ሕዞ ሕዞ ተባሂሉ። ጠረስ ከብላ። ጠረስ ከብላ። ከይትሕነቕ። ከይትሕነቕ። ስጋብ ኩሉ፣ ዋ። ወዲ ማርጋኖ እኮ። ዋ፣ ወዲ ማርጋኖ፣ እንዳ 77 እዩ። ወዲ ማርጋኖ እዚ መዓት ታሪኽ ኮማንዶ ዘለዎ ብቐዳማይ ከምኡ ኢልኒ። ንስኻትክን መጺኽን ኢኽን ዘመናውነት ሒዝክን ኣሊኽናና እምበር፣ ኣነ እየ ነይረ ካብቶም ተስፋ ዝተነብረለይ ኢሉ። ኣሊኹምና ግን ብገለ ዘመናውነት ሒዝኩም መጺኦም ተኣሊና በቃ ንድፋዕና ኸድና ኢሉ። ኣንታ ወዲ ማርጋኖ እቲ ታሪኽ ናትካ ዘይኣኽለካ ነዚ ኸዓ ክትለኻኽመልና ደሊኻ። ተማላእኹ ኣባ እንታይ ነፋሪት ኣንዲዱ ነፋሪት ኣጥፊኡ ኢልካ ዘረባ። ኣበሎ እቲ ሽም ከምዚ ናትኩም ናቱ ስም ሓሸኒ ኢሉ ናይ እንዳ 77 ካብቶም መሰረታውያን ናይ ባህሊ ከም ዝነበረ እኮ እዩ ዝኸይድ። ካብኣ ሽዓ እዮም ሰድዎ። እዛ ዝብለካ ዘለኹ ሽላሎ ምርኢት፣ ካብኣ እያ ከይዳ። ሽላሎ ርኢና ንዓኣ ክበትካ ኢሉ ብዙሕ እዛ በቃ ወዲ ማርጋኖ ድዩ ክበትካ ደልዩ? ወዲ ማርጋኖ እኮ እዩ ክበትካ። ወዲ ማርጋኖ ድዩ ክበትካ? ሳንጃ ሒዙ። ሳንጃ ሒዙ ክበትካ ከይትሕነቕ እዋ። ካብቲ ህዝቢ እኮ እዩ ወፂኡ ተኣሽሙ። እቶም ዝርኢ ዝነበሩ ተዓዘብቲ። ዝኹሉ ሰራዊት ኣሎ፣ ዝኹሉ ሕዞ፣ ሕዞ ኮይኑ፣ ሕዞ፣ ሕዞ ተባሂሉ ተታሒዙ። በቃ ድሕሪኣ፣ ኣብዛ ጉዳይ እቲ ሓይሊ ናይቲ ተዋስኦ እኮ እዩ። እቲ ዝፈረ ከምዚ ዝበልናዮ ኣብ መዓልቲ 9፣ ናይ 9 መዓልቲ ኣብ ሓደ መዓልቲ፣ እንዳሰራሕና ማእለያ ይብሉን እቲ ፍርያት። ኣብ ነብሲ ወከፍ 3 ወርሒ መደብ ተዳሉ ውሕዶት ትኸይድ። ብዙሕ እዩ። ሕጂ፣ ገለ ተዘካሪ ንብሎ ወይ ከዓ ንዝረሳዕናዮ ነገር እንተሃልዩ ሓደ ናይ ወዲ ሩፍ ኣብ ገሊኡ ንዕብልሎ ኣለና እምበር ወዲ ሩፍ በዛ ንትግርኛ ሒዝዋ ዘሎ ዓቐን ናይ ወዲ ሩፍ ጥዕሚ እኮ ካብ ናህና። ወዲ ሩፍ ኣነ፣ ንእሽተይ ድረስ ኣና ኣለና መስለኒ። እኒቲ ኣንቲልካ ድሮ ነጥነት ምስ ቀረበት ሓንቲ ተዋስኦ ገረበይ ትብል ደርፊ ናይ በረቀ ዝነበረታ ልያን ኤፋይፍን የደርፍዋ ወይ ዋስዋ ዝነበረት ድራማዊት ትልኢት ያኒ ደርፊ ነይረተና። ትዝክራ? ኣታ ሃና መዓት ታንኪታቶም ገዲፎም ኢልኩም መዓት ያኒ ሰሓቢት ያኒ ህዝቢ ትስሕብ ዝነበረት ወይ፣ ቶማስ ተወልደ እዩ ገጣሚያ። እዚኣ ተረሲኣ ኣላ። ቶማስ እንድያ፣ እዋ፣ እዋ፣ እዋ። ካልኣይቲ ዓማ ከመዓልክን ከመዓላትክን ከመዓላትክን ተወዲኦም ኢሎምዎም እዞም ጦር። ከመዓላትክን ገለ እያ ትብል። ተወዲኦም ኢሎምዎም እዞም ጦር። ተወዲኦም ኢሎምዎም እዞም ጦር። ኣንታ፣ ደቅና ኩሎም መጺኦም እዮም፣ መጺኦም እዮም፣ መጺኦም። ሃያ እስከ ዕልል፣ ሃያ እስከ ዕልል በሊ፣ ዕልል በላ። እኽሊ ኣድጊ ጽዒና ኢና ንመጽእ። ኮሜድያ፣ መስሓቕ እያ። ኣባላትኩም እየ ትብለካ ኸኣ። እወ። እወ፣ ሃና፣ ሃና ኢልካ። ሕጂ መዓት ያኒ ኣውያት ኣሎ። እወ። ሕጂ ሸዓተ ህዝቢ ኩሉ በዚ ከባቢ ሃጢና፣ ኣብዚ ዝባን ዝግብ፣ እወ። ኣብዚ በዓል ከባቢ ተኪሎ፣ እወ፣ እወ። ደርኤና ግዜ ኣብ ዳህደሞ። እወ። ኣነ ህዝቢ ከመይ ገይሩ ተስሒባ ንርኢ ድራማ ድያ? እወ። መራ ገርመኒ እዩ። እወ፣ እወ። ብዙሕ እንድዩ በዓል ሻም። ካልኣይቲ ሓንቲ ደርፊ ረሲዕኩማ ዘለኩም ናይ ዓማ ኣላ። ሰገመይ ትብል። ሰገመይ። ስገመይ። ከበሰ በቂላ ለይለይ እንዳለት ከፍ ኢለ ብዓይነይ። መጠረሽ ተደሪፍዋ ነይሩ ድሓር ውህድ ብና። ዋ፣ ስገመይ። ስገመይ እብ ከበሰ በቂላ ለይለይ እንደለት ከፍ ኢለ ብዓይነይ ይብላ ነይሩ። እዚኣ ከ ማዕረ ህዝቢ ይፈትዋ ነይሩ። ከምዚኢታት ናይ ምዝካር ተኽእልኡ ድሩፍ ኮይኑ እምበር ኣነ ይዝክሮን እየ ሕጂ እዚ። እምበር በዓል ሻምላ ነይሩ፣ በዓል። ካሊእ እዚኣ ናይ ህዝብና ሸንጎ። ሸንጎ። መልሓስ ሸንጎ ቀጣፍ ይብላ ዝነበረ። ሸንጎ፣ ሸንጎ እያ ደርጊ። መልሓስ ሸንጎ ቀጣፍ። መልሓስ ሸንጎ ከብቲ ውሽጥና ስለ ዝነበረት ኣብቲ ኮሚቴ። ሸንጎ ኣብቲ ኮሚቴ ነይራ። ሸንጎ እኮ ንመን ድዩ ዝብሎም ነይሩ? ንበዓል በረቐ ወዲ ፎሮ የማነ ኪዳነ። እወ። እሳቶም ምሽ ክስታይ ገብሮ? እዚኣ ወዲ በየነ መልሓስ ሸንጎ ክትዕጸፍ እያ እብል ነይሩ። ሓደ ሊዋሲ ስምካ ደርጊ ክብተን ኢሉ። እወ። ብሓደጋ ክወድቅ። መርገም ኣትዩላ። መጨረሻ እዚ ደርፊ ኣነ ምስ ረኣኳሲ ከም ናተይ ትዕድብቲ። መንግስቱ ሃይለማርያም ሃዲሙ እንድዩ። ኣብቲ መጨረሻ ድሮ ሰለስተ መዓልቲ ትከርፍ ከሎ ከይዱ እንድዩ። እቲ ደርፊ ከ ልክዕ ምስ መጽያ እታ ግጥሚ። ወታደር፣ ዋ። ደቀ ምሓረ። ደቀ ምሓረ፣ ደቀ ምሓረ ነርና ሸ። ኣበይ ደቀ ምሓረ? ሰገነይቲ ኢልና ነርና። ኣመሸማ። እዋ። ሰገነይቲ ኢልና ነርና። ንሕና ካብ ኣሃዱና ድሒርና እንዲና ከይድና። ንስኩም በበይንና ነርና እንዲና። ፋሕፋሕ ኢልና እዋ፣ ፋሕፋሕ። ነፍሲ ወከፍ ኣሃዱ ኣትዩ። ንሕና ካብ ኣነ ድያ ባጠሎንያ ኣትየ ነይረ። ንገዝ ኮለና ኣብ ድግታስ ሬድዮ ሰሚዕና። ፋሕፋሕ፣ ብዙሓት ኢና እኮ ፋሕ ኢልና። እዋ። ኣነን ቀሽብርን ከኣነ ምስ እንዳ ወዲ ሓምቢር። ከድኩም። እወ፣ በቃ ኢልካ። ኣብ መጥባሕቲ ናይ ግንባር። እወ። ብዝኾነ እንታይ፣ ናይ ወዲ ሃብተጽዮን ሓንቲ ካብተን፣ እዛ ዓንቶ ወይ ሱቕ ኢሉ ቀሚጥዋ ሱቕ ኢሉ ነይሩ ዝበለካ። ሕጂ ንዓይን ንጆንን እዩ ኣስሚዕና። ከየቕረባስ ክልተ ቅነ ኮይኑ። እወ። ሱቕ ኢሉ። ዋ፣ ወዲ ሃብተጽዮን፣ እዚኣ እኮ፣ እዚኣ ደኣ ደብዳበ እንድያ ትብል ስኻ እዩ ዝብለኒ። ዋላ ንሰመረ በረ ሽዑ ከምኡ ኢልዎ። እወ። እዚኣ ዝቆልዓ፣ እዚኣ ደኣ ደብዳበ ናብ ምሕረት ትለኣኽ ደብዳበ እንድያ ኢለየ ኣነ፣ እቲ ርእይቶ፣ እቲ ምስ ኣስምዓኒ። እወ። እዚኣ ደኣ ደርፊ ዘይኮነት፣ እዚኣ እኮ ደብዳበ እያ ኢለ። ምኽንያቱ ኣገሪምኒ እዩ። እወ። ሕጂ፣ ወዲ ሃብተጽዮን 77 ተመርዕዩ። ጉዳይ ገድሊ ኮይኑ ከኣኒ ሕጽኖት ውዳእ ኣቢሉ፣ ፋሉል ተፈልዮም፣ ንሜድኡ ቀጺሉ። ቆልዓ እያ ተመርዒዋ። ሕጽኖት፣ ብሕጽኖት 15 ዓመት እዩ። መንእሰይ፣ ለይለይ ዝብል መንእሰይ ብርሃነ ሃብተጽዮን እሞ ከኣ ውሩይ ተጋዳላይ ኣብቲ ግዜ እቲ ናይ ተጋድሎ ሓርነት ኤርትራ ተጋዳላይ እዩ። እዚኣ ምስ ፍቕራ ኮላ ተሪፋ እሱ ከኣ ከይዱ። 84 ድዩ ሽዑ ሰዲዶሞ? 84። ደሃይ ክገብር እወ። መርጠዊል ሰዲድዎ። ኣብዚ ከበሳ መጺኡ ደብዳበ ኣብቲ ተጋደልቲ ዝበጽሕዎ ኮይኑ ደብዳበ ይሰድድ። እሳ ከኣ ድሮ በስመራ ስለ ዝነበረት ኣብ መደበር ነብሳ ክትመርሕ፣ እንዳ ቀመማት ገለመለ ገይራ እሰድድ መልሲ ዝሰደሉ የለን። መልእኽቲ ይሰድድ፣ ክንረኽባ ኣይከኣልናን ክትመጻካ ኣይትኽእልን እያ ምስ በልዎ ሳሕሉ ተመሊሱ። ናፍቖት ኣሎ ሕጂ። ሓንሳብ ኣብ ህይወቱ ከምዚ ኣብ ከተማ ሲ ትላለ ተማሃሪት ኮንካ ዕርክነት ምሕዝነት ትሕዝ በዓል ወዲ ሃብተጽዮን ዕድሜ ኣኺሉ ተመሪዑ ንዓኣ እዩ ጓል ሄዋን ዝፈልጥ። ነዚኣ እዩ ሕጂ በቃ። ኣቲ ጽሕዲ ናይ ቢዜን ኣብ ከበሳና ላዕላይ ምቕማጥኪ ናፊቐኪ ኣለኹ። ናፊቐኪ ኣለኹ ኣነ እያ። ሕጂ ዋ እዚኦም ምስ በጽሓቶም ንቐሽብር ሂቦሞ። ኖ፣ ኖ፣ መጀመርያ ኣይንህባን ኢና ኢሎም። እዚኣ ኣይሂበኩምን እየ ኣነ። ጆን እንዲ ሰምዖ ተሓቢኡ፣ ስማዕ እንዳ ዓማ፣ እንታይ ኮንካ እዛ ደርፊ እዚኣ ዘይተድርፋ? ገለ ብሎ። ኣብ ዊዕማ ትበሃል ቦታ ምሽ ነርና? ዋ። እታ ሽሙ ዝሓመምናላ፣ ኩላና። ዋ። እታ ሽሙ ኣሜባ ዝበልናላ። ዊዕማ። ኣብኣ እዩ፣ ዊዕማ ትበሃል። ኣብኣ ሕጂ ተሓቢኡ ክሃርማ ምስ ሰምዖ፣ ጆን ደርፊ፣ ጆን ሽዑ ንሰመረ ደርፊ ውፅዋ ዘሎ ርኢኻ ኣለኻ። ዓማ ፅቡቅ ደርፊ ውፅኡ ኣሎ። ደሓር ይሓትዎ፣ እዚኣ ናይ ሰበይተይ እያ፣ ንዝኾነ ሰብ ክህባ ኣይደልን እየ፣ በፍጹም ኣይህባን እየ፣ ኣየውፅኣን እየ። እታ ደርፊ ከዓ ጥዕምቲ እያ። እሞ ደሓን ባዕልኻ ክትደርፋ ኢኻ፣ ጥራይ ኣውፅኣያ። ባዕለይ ክደርፋ እንተኾይነ ሕራይ ኢሉ የውፅኣ፣ ኣብዚኦም ከዓ ትኣቱ። ዓዲ ሉላ በሉ ተኣሽሙ ተባሂሉ በዓል ቀሽብር ገለመለ ምስኡ ሕውስሉ። ተለኣኻ ቀሽብር ምንጥሎ ማለት እዩ። ኣብ ቀሽብር ተቢላ ብድሕሪኡ በቃ። ኖ፣ ኖ፣ ቀሽብር ምድራፉ ኣነ ሓምም ነይረ። እወ። እዛ ደርፊሲ ካብ ትርጉማ ኣውፂናያ። እወ። ንቀሽብር ዋላ ሓንቲ ኣይኮነትን፣ ስምዒት ኣይትቦን እያ። ዋላ ሓንቲ። ምኽንያቱ ቀሽብር ገና መንእሰይ እወ። መርዓ ዘየርከበ ዘሎ እዩ። ዘይበፅሐ እዩ። ኣንቱም ሰባት ኣብቲ ትርጉም ንምፃእ ኣነ ባዕለይ ኣናውንስ ክገብራ እንድሕር ኮይነ እዚኣ እወ። ታሪኽ እዩ እዚ። እወ። ዛንታ እዩ ናይ በዓል ብርሃነ ሃብተፅዮን። ገድሊ ገደል ኮይኑ ምርጫ ዝበሃል ዘየለ እምበር፣ መርዓት ሕፁኖት ግድፍ ኣቢልካያ ትመርፆ ካልእ መንገዲ እኮ ይመሃለወን። በቃ ኩነቱ ዕላማ ስለ ዘየለ እዩ። ኩሉ ግዜ ሕጂ ምሸት ምሸት ዓማ መልክዓ፣ ንእስነታ፣ ማሕረስ ነብኡ ከብርዮ ኢሉ ማሕረስ ወፍር እሞ፣ ክልተ ትልሚ ሓሪሰ ከምዚኣ ኢለ እየ ዝጥምት። እቲ ዝብላዕ ዝስተ ኣይኮንኩን ደልየ። ክመጽእ እንተኾይኑስ ምሕረት ሒዛቶ ክትመጽእ ኣለዋ። ክሪኣ። በቲ ኸኣ ዝተወንዘፈ ጉዳይ ከኣ ኣሎ። ኣሎ፣ እወ። እወ። እሱ እዩ ዝሕሞ ነይሩ። ዝተወንዘፈ ጉዳይ ኣለዎ። ተበገስ ተኾይናስ ክብገስ እዩ፣ ክኸይድ እዩ። እወ። ሕጂ ነዚ ብምሉኡ እዚ እዩ እቲ ሕጽኖት ከመይ ነይሩ? እቲ ማሕረስ ክትመጾ ኮላ ኣብ ዑር ታሽሙ ገይሩ ዕላል ምስ ምሕረት፣ ዕላል መንእሰያት እዩ፣ ዕላል ክልተ ፍቑራት እዩ። ነዚ ኩሉ እዚ እዩ ገሊጽዎ። ካብ ከብዱ እዩ እሱ ክስታይ ዝገብሮ። ኖ ዓማ ኣነ ዋላ ኣናውንስ ክገብራ እንከለኹ ወዲ ሃብተጽዮን እንዳተራእየንን እታ ዘይፈልጣ ምሕረት እንዳተራእየትንን እየ ኣናውንስ ዝገብር። ትዝክርዎ ተኾንኩም እዞም ኩሎም ሓዳር ገዲፎም ዝመፁ ሽዑ መንእሰያት ክንዲ ገለ ዝኾኑ ሓይልታት ኡይ እዮም ዝብሉ ነይሮም። እታ ኣናውንስ ክገብሮ ከለኹ ኣነ ሕጂ ዋ ኣንቲ ጽሕዲ ናይ ቢዘን ኣብ ከበሳና ላዕላይ ምቕማጥ ክናፊቐኪ ኣለኹ ኣነ። ከምዛ ካላሽነይ እዋ፣ ተትኾንለይ። ትዝክርዮ ዶ? እግርና ናብ ታሕቲ፣ ትርኣስና ናብ ጋሮ፣ ብጭልምልም ላምባዕ ዕላል እንዕልሎ፣ ማዕዶ ማዕዶ ኾንካ ሎሚ ኻላእ ትዘክሮ። እወ። ከምዛ ኸላሽነይ እንተትኾንለይ፣ እንዳወልወልኩ ክሕደስ ኣእምሮይ፣ ትርግታ ይውስኽ ንዓኺ ክዝክር፣ ተላጋቢ ኮይኑ ካብ ነብሰይ ኣይስገር። ናይዚ መድሃኒት ግን ኩሉ ድሕሪ ሃገር። እወ። ክፍወስ ተኾይኑስ እቲ ነጻነት ክመጽእ ኣለዎ። ክንራኸብ ተኾይንናሲ ጸላኢ ክድምሰስ ኣለዎ። ሽምኪ ከየንትጎ ርቑሕ ከየብሎ ኣቦ ናይ ጭካነ ጸላኢና እንከሎ፣ ኣሕሊፈ ይህበክን ብድፉን እንከሎ ኣነ መን ምዃነይ ተረዲእኪ ኣሎ። ሕጂ ዋ፣ እዚ እዩ እቲ ደርፊ ኖ? ዋ። እወ፣ ንሰበይቱ እዩ። ንምሕረት እዩ። ንቐሽብር፣ ቀሽብር ትደራርፋ ጥዑም ከምስሎ ከብሎ ክእል እዩ። ክንዲ ናይ ወዲ ሃብተጽዮን ክጥዕም ግን ኣይክእልን እዩ። ምኽንያቱ እታ ዝፈትዋ በዓልቲ ቃል ኪዳኑ ከይመነዋ ሓንቲ ወርሒ ተሓጺኑስ ገዲፍዋ እዩ ኸይዱ። ትዝክሩ እተኾንኩም መጀመርያ ምርኢት ኣበይ ኢና ርኢና? ኣብ ስቴጅ ተራኺቦም። እዋ። ኣብ ስቴጅ። ኣብዚ እዚኣ ባሕቲ መስከረም። ባሕቲ መስከረም። ባሕቲ መስከረም። እዋ፣ ኣደባባይ ይበሃል ነይሩ ሽዑ። እዋ። እዋ፣ ኣብ መንጎ ባሕቲ መስከረም ንመጀመርያ ኣብ ስቴጅ ኣትየ ኣነ ገሊፀዮ። እዚ ኩሉ ህዝቢ፣ እዋ። እዚ ኩሉ ህዝቢ እቲ ዛንታ። ንስኻ እንዲኻ እቲ ዛንታ ትነግሮም ነይርካ ባዕልኻ። እወ፣ እቲ ዛንታ። ተዋሂባቶ እታ ደርፊ። ከይትርስዓ ምእንቲ። ሽዑኡ ምስ ምትእስሳር ናይ ምሕረት እያ ተዋሂባቶ እምበር ኣብቲ ዶ ደሪፍዋ? ኣይደረፈን። እወ። ኤኒወይ፣ ጽሕዲ ቢዘን፣ ኖ፣ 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 እቲ ዋንነት ዘይምህላው፣ እዚኣ ሕጂ ኩሉ ግዜ ተሕመና ዝነበረት እወ። ንሰበይቱ ኢሉ በቃ ተሃኑ ከውፅእ ፍቕሩ ክገልጽ እምበር ንደርፊ ኢሉ ይኮነን። ሕጂ ብከምዚ ዝተረድእዋ እንዲና ንብሎም ነርና ነዞም ሸንጎ ኣብዮምና ምርዳእ። ንሕና እንታይ ኢና መሲልካ? ንጡር እኮ እዩ። ንወዲ ሃብተጽዮን ጽልኢ ይኮነ፣ ዋላ ገለ ይኮነ፣ ክስታይ። እወ፣ እሱ ደኣ ፍሉጥ እንድዩ። ገለንካ ኣይኮነን። ስለዚ ልዕሊ ሰብ ከማን ንፈትዎ ነርና። ምሳይ ድጨራረቕ ከማን። ንጨራረቕ ኢና ብዙሕ ክስታይ። ናይዚኣ ደርፊ እዚኣ ግን መፂን እኮ ኢና። ወዲ ገብሩ ህይወት ኢልኒ። ወዲ ገብሩ ህይወት ኢሉ ይፅዋዕኒ። እዚኣ ደርፊ እዚኣ ሲ ኣነ ብፍሉይ ንዓይ ኢለ እየ ውፅያ ኢልኒ። እዚ ኣነ ኸዓ እቲ መልሰይ ከዓ ፍሉጥ እዩ ነይሩ። እዚ ወዲ ሃብተጽዮን ብፍሉይ ንዓይ ዝበሃል የለን። እንታይ ብፍሉይ ንዓይ ገለሲ የለን። ትፈልጣ እንዲኻ እሞ ብፍሉይ ንዓይ ኣሎ ድዩ? ከምኡ እንተ ኢለ ኣውፂእኻያ እስኻ ዜማ ኣውፂእኻ ኣለኻ። ፅብቕቲ ዜማ። ንሕና ሽዑ ንመንባእ ሰለስቴና ኮሚቴ ተመያይጥና ክስታይ ንገብር። ነዚኣ ደርፊ እዚኣ ግን ናብ ምሕረት ክኸይድ ከሎ ሰዳዳይ፣ ኣብኡ ዝፀንሐ ወዲ ሙሳ እዩ። ሳልሕ ሙሳ እዩ። እና ሳልሕ ሙሳ ኣዛዚ ቦጦሎኒ እዩ ነይሩ። ወዲ ሙሳ እዩ ዝፀንሖ ናብኡ። ዝነገረኒ ወዲ ሃብተጽዮን እያ። ምስ ከደ ክንዲዚኣ ቃላት ከዓ የጥፍእን እዩ። ሰብ ዝመለሰሉ ከዓ። ከይዱ በዚ ፍቓድ ተዋሂብዎ ናብኡ ምስ ከደ እሞ እንታይ ደሊኻ መፂኻ? ከምዚ ኢለ በዓልቲ ቤተይ ኣብ ከም ዘላ እሞ ክረኽባ ይብሎ። እሞ ደፍቅድ እኮ ደርጊ እዩ። ኣድበሎ ሕጂ እዚ ሓለፍትኻ ከም ዝበሉና ሓለፍትኻ ከም ዝበሉና ዘይኮነስ ደርጊ ደርጊ ከም ዝፈቀዶ እዩ ዝኸውን እዩ። ዝኸውን። ሕጂ ጸላእ ኣሎ ናበይ ኖ፣ ኖ፣ ሕጂ እንታይ ድያ መሲልካ? ካብ መሰመርቱ እዞም በዓል ርእሲ ምራኽ እንዲ ነይሩ ሾ፣ ርእሲ ምራኽን ሕሩይን እዮም ነይሮም። ሕጂ ንወዲ ሙሳ ደዊሎም፣ "ዓማ ምሳኻ ከይድ እዩ፣ እ? እዚ ናይ ወዲ ገባታት ቦታታት ኩሉ እንዳረኣኹም ሲ፣ ተኸታተልዎ፣ ክበጽሕ እዩ ብሰበይቱ፣ ተኸታተልዎ" ኢሎም ሂቦም እዮም ንወዲ ሙሳ። ሕጂ ኣብ መንጎ ኲናት የጋጥም። ተደናጉዩ እቲ ኩነታት። ኣብ በዓል፣ እዚኣ ተኾምቢያ፣ ኣብ ተኾምቢያ ዓሪዶም ጸኒሖም ምሕላፍ ገሊኦም ብዙሕ ኣብ ኲናት ከማን ኣትዩ እሱ ንባዕሉ። ማለት ሰብ ኣጋጢምዎ። ዓማ ኢልዎ ወዲ ሙሳ። ሓለፍትኻ ከም ዝበሎ ዘይኮነስ ደርጊ ከም ዝበሎ እዩ ዝኸውን ኢሉ። ጥራይ እዩ ተመለስ። ከምዚኣ ኢሉኒ ተመሊሰ። ሕጂ እታ ጽዕዲ ቢዘንሲ ኣብኡ ጥራይ ደይኮነሲ ንምሕረት ዘይምርኻብ ከማንሲ መኻልፍ ነይርዋ እዩ ማለት እዩ። ዋ። ከምዚ መፂት ከማን ኩሉ ዘኪርዎ። ዋላ ሓንቲ ዘኪርዎ፣ ናይ ብሓቂ። ከይተረፈ ብጣዕሚ። ምስ ኣተና ከዓ እዛ ዝበልካያ ከዓ ኣብዛ ዋ። ባሕቲ መስከረም። ባሕቲ መስከረም። ባሕቲ መስከረም ከነርኢ ከለና ምሕረት መፅያ። ኩሉ ኣብ ባሕቲ እምበኣር መስከረም። እዛ ደርፊ ኣዘንቲኻ እታ ግጥሚ እዋ። ጌርካ እንዲኻ እዋ። ምሕረት ከዓ ደይባ ህዝቢ ከዓ ህዝቢ። ገሪምዎ በቃ። ገሪምዎ። ማለት እዚ ን14 ዓመት ዝተጸበየቶ በዓልቲ ቤቱ። በዓልቲ ቤቱ። በዓል ቃል ኪዳነ ኢላ። በዓልቲ ቃል ኪዳነ ኢላ። ክንደይ ዕድል ተጸሚማ፣ ገይሩ። ክንደይ ሽግር ኣሕሊፋ ተጸቢያቶ ሕጂ ተራኺቦም ተባሂሉ። እዚ ኩሉ መስተንክር ገድሊ ብጣዕሚ ሓሊፉ ህዝቢ። ንበዓልቲ ቤቱ ከዓ ዋ፣ ደው፣ ሱቕ ምባል ኣብዩ ህዝቢ። እዋ። ውይ፣ እዋ። መፂት ገሊፅዋ። እዋ። ብጣዕሚ ጽብቕቲ ደርፊ እያ። ናጽነት ዓወት እያ፣ ሒዝካ ዘይትፍነው ዝኸበረት ህያብ፣ ሰላም ዘይትምኖ። ናይ መወዳእታ ዶ እንትኸውን እምበር፣ ከባድ ኣገዳሲት ከዓ ስለ ዝኾነት፣ እምበር፣ ዝገደፍና ይብልናን። ከም ዛንታ ግን እንታይ ከዓ ይብሉ ኣለዉ ኣብዚ? ኣብ ህዝባዊ ግንባር ኣዝዮም ዘይቅየሩ ብሉጻት ክብርታት ነይሮም። ብሉጻት ክብርታት ነይሮም። ልክዕ እተን ክብርታት እቲአን እየን እኮ ካብዛ ዓዲ ያዕቆብ ሳሕል ኣብፂሐናና ናቕፋ። ካብ ናቕፋ ከዓ እሰን እየን ፀይረን በዚያ በዛ ደቀ ምሓረ እቴናና እተን ክብርታት እቲኣተን እየን። ሕጂ ሓሶት ነውሪ፣ ብፃይነት፣ ተኻፊልካ ምንባር፣ ንዝረኣዩ ፀገማት ከዓኒ ነቐፌታን ነብሰ ነቐፌታን ጌርካ ምምዕርራዮም ዝበሉ ክብርታት ብዛዕባ እዚኦም እንታይ ተዕልሉና? ክሳብ ክንደይ ከ ኣብ ቃልሲ ሓገዝቲ ነይሮም እዮም ዝብሉ ዘለዉ። ሕጂ ገለ በሉ እምበር ኣነ ብኸምኡ እየ ነዚአን ክብርታት ህዝባዊ ግንባር። ካብ ክብርታት ናይ ገድሊ ሲ ኣብ ህዝባዊ ግንባር እቲ ክብርታት ብዙሕ እንድዩ። እተን ቀንዲ ክብርታት፣ ካብተን ቀንዲ ክብርታት ግን ሓንቲ ክጠቅስ ኣነ ኣብ መንጎ ማዕርነት ደቂ ኣንስትዮ፣ ማዕርነት ደቂ ኣንስትዮ። ጓል ኣንስተይቲ ሲ ንገድሊ ኤርትራ ሲ እቲ ዝዓበየ ኣበርክቶ ከም ዝነበራ፣ እቲ ዝለዓለ ኣበርክቶ፣ ምስዚ ኩሉ ፀገማት፣ ምስዚ ኩሉ ሽግራተን፣ እቲ ዘለወን ናይ ተፈጥሮ ሽግር ንዕኡ ጥሒሰን፣ ሕጂ እተን ደቂ ጋንታ፣ ደቂ መስርሒ ገለ ዝነበራ ክዝክረን ከለኹ ሲ ልዕሊ ወዲ ተባዕታይ ብሬን ሒዘን ክጎያ ከለዋ፣ ኣጆኻ ክብላ ከለዋ ንካልኦት ከምዚ ትብዓት ኣነ ጓል ኣንስተይቲ ከተዝልቕ ርእየ ኣይፈልጥን። ንኺድ ንህጀመን እንተደይ ኮይኑ ካብቲ ቀንዲ ክብርታት፣ ዝዓበየ ክብርታት ናይ ህዝባዊ ግንባር ማዕርነት ደቂ ኣንስትዮ እዩ። ንእሽቶ ዶ ክምልኣልኩም? ኣነ ከዓ ማለት ኣብቲ ዘይነቃሕኩሉ ዝነበርኩ ግዜ ንህዝባዊ ግንባር እውን ከፍልጣ ዘገደደኒ ሓንቲ ንእሽቶ መፅሓፍ ናይ ደቂ ኣንስትዮ ትብል ወፂኣ ነይራ። ከም ሓፋሽ ውድባት ኮይና ተቢልና ሲ ተዋሂባትና ክንምህረላ ዋላ ንሕና ከዓ ክንሰምዓ። ብዛዕባ ደቂ ኣንስትዮ ፀቕጢ ወይ ናይ ደቂ ኣንስትዮ ጭቆና ሲ ኣይርድኣናን እዩ ነይሩ። ኣነ ኣብታ መፅሓፍቲ ኣብ ሰበርኩ ግን በኽየ እየ ሽዑ። ናይ ብሓቂ ንህዝባዊ ግንባር ድማ ናይ ብሓቂ የብለካ ኣለኹ፣ ህይወተይ ክኸፍለላ ምዃነይ ሽዑ እየ ወሲነ የብለካ ኣለኹ። ስለዚ ቀሊል ኣይኮነን ናይ ደቂ ኣንስትዮ ድርብ ጭቆና ኢሉ ምሂሩ ኮስኪሱ ነተን ደቂ ኣንስትዮ ጥራሕ ዘይኮነስ ዋላ ነቶም ደቂ ተባዕትዮ እውን ተንኪፍና ይብለካ ኣሎ። እስካዕ ክንድኡ ድርብ ጭቆና ዝበሃል ገለ ናይ ደቂ ኣንስትዮ ሲ ብዙሕ ኣብ ኣእምሮኻ ኣይመፅን እዩ ነይሩ፣ ኣይመፀልናን እዩ ነይሩ። ምክንያቱ ንቕሓት ኣይነበረን። ብድሕሪኡ ግን እዚ ውሳኔ እዚ ህዝባዊ ግንባር ምስ ወሰነ ግን ናይ ብሓቂ ንኹሉ ንወዲ ተባዕታይ ይኹን ንደቂ ኣንስትዮ እዩ ውዲቡ። እዚ ሕጂ እዚ ደርፊ ነይራ። ንእሽተይ ከተጣቕዖ ከለኻ እዋ፣ ናይ ደቂ ኣንስትዮ። ዝክራ ከማን ትኾን እታ እዋ፣ እዋ። ካብቲ ዝዓበየ ክብርታት ህዝባዊ ግንባር እዩ። ሕጂ ስለምንታይ ድየ ተገዲሰላ? እሶም ከማን እዞም መንእሰያት እዚኦም፣ እዞም ህድሞና ነባሪት እዮም እዚኦም። ኣብ ህዝባዊ ግንባር ኣዝዮም ዘይቅየሩ ብሉፃት ክብርታት ነይሮም። ዘይቅየሩ መትከላት ተተቐይሮም ስቲ ውድብ ክቕየር እዩ። ዘይቅየሩ ሓሶት፣ ነውሪ፣ ብፃይነት፣ ተኻፊልካ ምንባር፣ ነቐፌታ፣ ነብሰ ነቐፌታ። ልክዕ ህዝባዊ ግንባር ከምቶም ካልኦት ሰንከል ከብሎ ዘይከኣለ ወይ ድንክል ዘይበለ ነዞም ነቕ ዘየብሉ ብሉፃት ክብርታት ናይቲ ሕብረተሰብ ክብርታት እኮ እየን እዚአን። ህዝባዊ ግንባር ባዕሉ ዝመሃዘን ኣይኮነን። ሓሶት ነውሪ እዩ፣ መውስቦ እዩ ዝኽልክል ኣብ ሕብረተሰብና። ብፃይነት ኣብ ኣቦታትና፣ ኣብ ሓጎታትና ዝነበረ እዩ። ተኻፊልካ ምንባር እዚ ዝነበረ እዩ። ነቐፌታ፣ ነብሰ ነቐፌታ ኣብ ባይቶ ኮይኖም ዘየንቀሳቐሶም ወይ ከስርሖም ዘይክእል ጉዳያት ዓገብ እንዳበሉ ዝኸዱ ዝነበሩ ነቐፌታን ነብሰ ነቐፌታን ተባሂሉ ተጠርኒፉ። እዘን ብሉፃት ክብርታት እዚኣተን ንህዝባዊ ግንባር ንበረኻ ወሲደን ካብ በረኻ ዘእተዋስ እዘን ብሉፃት ክብርታት እዚኣተን እየን። ከምቲ ዝበልኩማ ሓንቲ ዝዓበየት ማዕርነት ደቂ ኣንስትዮ፣ ተኻፊልካ ምንባር፣ ብጻይነት ዝበሃሉ ኣለዉ። ካብ ክብርታት ህዝባዊ ግንባር፣ ወዲ ሩፍ፣ ብጻይነት ወይ ተኻፊልካ ምንባር ከመይ ኢኻ ትሪኦ እስከ? ብጻይነት ኣነ ከም ንእሽተይ ሕሳበይ ብጻይነት ያኒ ሃገራውነት እያ። ብጻይነት ህይወት እያ። ብጻይነት ዘይቅየር መትከል እዩ። ኢድካ ብደም ኣእቲኻሲ፣ እዚኣ ኢደይሲ ኢድካ እንታይ ጌርካ ኣለኻ? ኢደይ ኣይኮነትን፣ ኢደ ናተይ ኣይኮነን፣ ናይ ካሊእ ሰብ እዩ ክትብል ኣይትክእልን ኢኻ። ብጻይነት ብደም ኣእቲኻ ኢድ እያ። ናይ ህዝባዊ ግንባር ማለት እዩ። መትከል ናይ ህዝባዊ ግንባር ክሳብ ሞት እያ። ኣማና፣ ጸሚእካ፣ ዓሪቕካ፣ ተበዲልካ፣ ሓሚምካ ዘይኮንሲ እንታይ ትመጽእ? እዚኣ ናጽነት ንርእያ፣ ህዝቢ ይርእያ ኣይርእያን፣ ወገን ይብላን፣ ዓሌት ይብላን፣ ሃይማኖት ይብላን፣ ገለ ይብላን። ኢድካ ክሳብ ኩሉ ካብ ሓንቲ ጉድጓድ ኢድካ ብደም ዳእቴካ፣ መጠረሽታ መዓር ኮይና ከተልሕሳ መትከል እዩ እብል ኣነ። ኣኺልዎም ናብኡ እንተዘይመፅያ እበልዑ ኣለዉ እሞ ክበልዐ ዝበሃል ኣብ ንዓና ኣይፀንሓናን። እወ፣ እቶም ዓበይቲ ነቶም ንኣሽቱ እሶም ትልኽ እንዳበሉ ክኸዱ፣ እቲኦም ቁሩብ ከብዶም ክቋፅሩ ተኻፊልካ ክንበር ስለ ዘለዎ ዝያዳ እቶም፣ ኣነ ደሓን እየ። እዚ ሓደ ካብቲ ብሉፅ ክብርታት እዩ። ነቲ ሰውራ ከዓ ናይ ብሓቂ ካብ በረኻ ዓዲ እትይዎ ኣብኡ እዩ ዝጠቓለል። ሓሶት ነውሪ እዩ። ዋላ ኣብ ነቐፌታ ብሓሶት ክንቀፍ ሰብ ከቢድ እዩ። ብፍርሂ ዝንቀፍ ተጋዳላይ ንጣር እዩ። ብፍርሂ ዝንቀፍ ንጣር እዩ። ብሓሶት ክትንቀፍ ግን ነውሪ እዩ። ተጋዳላይ ሲ ነቲ ዝገበሮ እውን ክነግር ኣይክእልን። ይትረፍ ክሕሱ። ነቲ ክገብሮ ደልዩ ዘሎ እውን ክነግር ኣይደልን። ይትረፍ ክገብሮ ዘይክእል ክሕሱ። እዚ ከዓኒ ካብ መትከላት፣ ካብቶም ዘይቅየሩ መትከላት ህዝባዊ ግንባር ወይ ክብርታት ህዝባዊ ግንባር እዮም። ናይ ብሓቂ ኣብ መወዳእታ ኸ እንታይ ገበረ፣ እንታይ ውፅኢት ረኸበሉ እንድሕር ተባሂሉ፣ እዚ ክብርታት እዚ ናብዝን ናብዝን ከየብል ማእዝኑ ሓልዩ ክጓዓዝ እቲ ሰውራን እቲ ገድልን ኣኽኢልዎ። ብልክዕ ከዓ ኣቲናስ መበል 34 ዓመት ናጽነት ኣብዚ ኣዳራሽ እዚ ኣብ ከምዚ ዝኣመሰለ ዝመልክዐ፣ መርዓውቲ ዝምርዓውሉ ኣዳራሽ ዝመስል ኮይንና ነዘንቱ ኣለና። ከነዘንትዎ ኣብቂዕና፣ ከነስተማቕሮ ኣብቂዕና። ካብ ዓመት ናብ ዓመት መብፅዓታትና እንዳሐደስና ነዛ ክብርቲ ዕለት እዚኣ ብፍሉይነት ከነብዕላን ከነማዕርጋን ሓላፍነት ዘሸክመና መዓልቲ ኮይኑ፣ እዚ ኩሉ እዚ ኣብዚ ደረጃ እዚ ዘብፅሐ ከዓ እዚ ክብርታት እዚ ምህላው እዩ። ካብዚ ክብርታት እዚ ወይ ብግምጣል ናይዚ ክብርታት እዚ ዝኸዱ እኮ ኣብቲ ዝወፈርዎ ተሪፎም እዮም። ድሓር እውን እኮ ብዙሓት ሰውራታት ዛንትኦም ሰሚዕና ኢና። ካብዚ ክብርታት እዚ ፈልከት እንድሕር ኢልካ፣ እዚ ከምዚ ዝኣመሰለ ክብርታት እንተዘይሃሊካ ትወፍር ኣብኡ ትተርፍ። ኣፋ ኢልካ ዓድኻ ትምለስ። ህዝባዊ ግንባር ግን እዘን ክብርታት እዚአን እየን ዓዲ እትዮንኦ፣ እዘን ክብርታት እዚአን ከዓ የንብርኦ ኣለዋ ኢልና ኢና ክንምልሰሎም ንኽእል ነዞም መንእሰያት። ሕጂ ሓንቲ ኣብነት ክበኩም፣ ማለት ከም ኣብነት እንድየ እቲ ብግብሪ ማለት ኣብ ብግብሪ ዘጋጠመኒ ማለት እዩ። ክዳን ዓሪቐ ነይረ ኣነ። በቃ ብጀግጀግ ኢሉ ክዳን ዓሪቐ። ሕጂ መርሓ ሓይልና እዩ። ሓይሊ ኣቢሳቕ እዩ፣ መንግስተ ሰማይ የዋርሶ። ክዳን ብደጀን መፅያቶ ሓንቲ ሰብ። እሱ ከዓ ዕሩቕ እዩ ዘሎ። ዓሪቑ እዩ። እቲ መርሓ ሓይሊ። እቲ መርሓ ሓይሊ። ዓሪቑ ኣሎ። ዓሪቑ ግን ሕጂ ንዕኡ ብደጀን፣ ሰበይቱ ታሽሙ እዛ ጓል ኣደይ ዘነብ ስለ ዝኾነት፣ ኣደይ ዘነብ ዓሪቑ ኣሎ፣ ስረ ስኢኑ ገለ ምሰለታ፣ ስረ ካብ ገለ ካብቲ ናይ ማሕበራዊ ጉዳይ ገለ ሰዲዳ ኣሎ ኣብ ኢዱ ኣትያ። እዚኣስ ሒዝዋ ናባይ መፅእ። እዚኣ ኤፍ5 ዝመልሳ ንኤፍ5 ይብል ማለት እዩ። ኣነ ስንብድ ሕጂ እሞ ንስኻስ ንስኻ ጥራሕ ኢካ እንድኻ ዘለኻ ንስኻስ ዓሪቕካ እንዲኻ። ኖ፣ ኣነ ደሓን ዋላ ሓንቲ። እንታይ ደሓን ደኣ? እምበሺ ንስኻ ኢኻ ክትክደን ዘለካ። መራሕ ሓይሊ እዩ። መራሕ ሓይሊ ኢኻ። ሰሚናር ትኸይድ። ናብ ገለ እንዳ ቤት ጽሕፈታት ትኣቱ። እስኻስ ከምዚ ኢልካ ከምኡ ክትገብር ኣይከውንን እዩ። ፍጹም ኢለ ኣነ ኣብየ። ኖ። ትገብራ በቃ። በቃ ብሓይሊ ይብልኒ። ስጋዕ ከምዚ እቲ ብጻይነት ረእዮ እዚ። ከምኡሲ በቃ እታ መስዋእቲ እያ እኮ። በቃ ኣነ ክስዋእ እየ፣ ንስኻ ትረፍ እያ። በቃ ኣብቲ ብጻይነት እንድዩ ኩሉ ዝጠቓለል ክብርታት ኩይኑ ኣነ ክስዋእ፣ ኣብ ዝኾነ ኣሃዱ፣ ኣብ ዝኾነ ተጋዳላይ ኩነታት ተሃልዩ ንስኻ ጽናሕ እዩ። እዚ ባህሊ እዚ እዩ። ካብ ክዳን፣ ካብ ጫማ፣ ካብ መግቢ፣ ካብ ገለስ፣ እታ ህይወት ባዕላ። እታ ህይወት። ኣዎ። ምሕላፍ። ጽንሑ ንስኹም። ኣነ እዚ ንኹሉ ኣጠቓሊልዎ። እዚ ዛንታ እዚ ኣብቲ ከየድካ፣ ኣብቲ ከየድካ ካልኣይ ግዜ ክድገም ኣይክእል፣ ዋላ ብሕጂ ክመጽእ ኣይክእል። እዚ ክብርታት እዚ ግን ከም ያታዊ ባህሊ ህዝቢ ኤርትራ ኮይኑ ክነብር ኢኻ ትብህጎ። ምኽንያቱ እዚ እንድሕር ኣለካ ማእዝንካ ኣይትጥፍእን ኢኻ። እዚ እንድሕር ኣለካ ገልጠምጠም ኣይትብልን ኢኻ። እዚ እንተሃልዩካ ኣይትደክምን ኢኻ። ተስፋ ኣለካ፣ ራኢ ኣለካ፣ ኩሉ ነገር እዩ እዚ። ናጽነት ዓወት እያ ሒዝካ ዘይትፍኖ፣ ዝኸበረት ህያብ ሰላም ዘይትምኖ። ምስ ስድራኹም ከመይ ተራኺብኩም? እንታይ ከ ተሰሚዑኩም? ነናቱ ኣጋጣሚታት ኣለዎ እሞ፣ ከመይ እዩ ኣብ ሓራ መሬት ኤርትራ ከመይ ነበረ እዩ ዝሕቶኦም ዘሎ። ኤፍ5 ኣብዚ ድሕሪ መስመር እንዳተንቀሳቐስና ምናልባት ረኺብካ ትኸውን እምበር፣ ከመይ ነይሩ ናጽነት ምስ ኮነ ምስ ስድራ ርክብ? ኣበይ ንመጀመርያ ግዜ መጺኹም? ኣስመራ ምስ ኣተና ማለት እዩ። ኣስመራ ምስ ኣተና ኢና። ኣስመራ ኣነ ስድራይ ዳርጋ ኣይጸንሑንን። ኣቦይ ቅድም እዩ፣ ቅድሚ ምውፀይ እዩ ብደርጊ ተቐቲሉ። ኣነ ንሜዳ ምስ ወጻእኩ ከኣ ኣደይ ከኣ ሓሚማ ብድሕረይ ትመውት ማለት እዩ። እዚ ንድሕሪ መስመር ዝመጸናሉ ከባቢ ማለት እዩ። ዳርጋ ሽዑ እዩ ታትያ መይታ። ሕጂ በቃ ኣነ ኣደይ ይፈቱ እየ ነይረ፣ ብሓቂ ይፈትዋ ነይረ ኣደይ። ኣደይ ከኣ ዳርጋ ተጋዳሊት እያ ነይራ። ብጣዕሚ ተጋደልቲ ክፈትውዋ ዝነበሩ፣ እሳ ከኣ ገድሊ ክትፈቱ ብጣዕሚ ተጋደልቲ ታሽሙ ትገብር ነይራ። ሕጂ በቃ መጺእና፣ በዚ ጾሮና ምስ መጻና ዘይምምጻኣ እሲ ኣብኡ ከለኹ ተረዲኤ እየ። ተረዲእኒ ከም ዝሞተሲ በቃ ከም ዘየላስ ፈሊጠ እየ። ዳርጋ ተረዲእኒ። ሕጂ ሓደ እኮ ረኺበ ጠዊቐ ጠዋዊቐ ጠዊቐ ጠዋዊቐ ኣንታ ከም ዝሞተ ትፈልጥ እየ። ኣነ ዋላ ክንደይ ብጾት እንድየ ቀቢረ መጺአ መይታ ዘይትብለኒ እንታይ ዋላ ሓንቲ ትቐብጽ እምበር እንታይ ዶ ክገብር እየ ገለ ብሎ። ምስ ኣጨነቕኩ ምስ ኣጨነቕኩ እወ በል ሳንዳይሲ ዓሪፋ እያ ምስ በለኒ። ከመይ ድዩ ኮይነ መሲልካ? እዚ ልበይሲ ሓፍ ኢሉስ ዱብ ኢሉ ደንዚዘ ንግዚኡሲ ጽልምት ኢሉኒ መሬት። ንዕኡ ግን ከርእዮ ከኣ ኣይደለኹን። በቃ ደሓን፣ በቃ እንቋዕ እዚኣ ነገርካኒ፣ በቃ ቀቢጸ። ቀቢጸ፣ ኣቐቢጽካኒ፣ በቃ ጽቡቕ ገለ ኢለ ንዕኡ ከምዛ ተኣሽሙ ገይረ። ከይክዕበኒ ማለትሲ፣ ተኣሽሙ ይገበረንን። ግደፎ ግን ኣብ ውሽጠይ ዝተሰማዓኒ ሽዑ ፍጡር ሰብ ከማን ኮይነ ኣይተሰማዓንን ኣነ። ማለትሲ ሰብ ከምዚ ካብ እንስሳ፣ ከምዚ እንስሳ ወይ ገለ ገለ ጥራይ ኮይነ ወሲደያ ንነብሰይ። ፍጹም ከም ገለ ኮይነ። ከቢድኒ። ስለዚ በቃ ሽዑ ፈሊጠ ስለ ዝኾንኩ ክንኣቱ ከለና ኣደይ ከም ዝሞተት ፈልጥ እየ። ቤተሰብ እዮም ነይሮም ኣብዚ ካብ መንደፈራ መፂፅኳ ቀልጢፍካ ንስኻን ቀሺ ብር እንታይ ጌርኩም? ብህፁፅ ኢኹም ኣቲኹም ኣዛ ከተማ። እወ ንሕና ምስ ወዲ ክስቶ እንዲና። ንሕና እኮ ምፅእ ምስ በልናዮም ወዲ ሓምቢር በቃ ዋ ኣብ ካልእ ኣይትኸዱን ኢኹም ምሳይ ኢልናስ፣ ምስ ወዲ ሓምቢር ኢና ንሕና። ድሓር ወዲ ሓምቢር እንታይ ሽሙ ምስ ኮነ ኣሃዱ ተመራሪ በዓል እሴት ወረደ ተመራሪሕና፣ እቱ ምስ በልና ቀሽብር ወዲ ከተማ እዩ። በታ ጥቓ ገዝኦም ኢና ከዓ ሓሊፍና። ገዛና እዩ እዚ ኢልኒ። እንዳሓለፍና ከለና ድሓር ቃኘው በፂሕና እንዳተመለስና ከለና እሞ ሰላም ዶ ክንብሎም ስድራ ኢልኒ ኸድና ኣብ ገዝኡ። መዓት ሳርፕራይዝ እዩ ነይሩ ናይ እንዳ ቀሽብር። ምክንያቱ በቲ ንኸዶ ዘለና ፅርግያ ሳፍቲ ኣፍ ደጊ ናቶም። እንዳ ኣቦይ ካሕሳይ ዋ፣ ኣቦይ ካሕሳይ ዋ። ሕጂ ንሕና ኣቐዲምና ኢና ዳርጋ ሰዓት 10 ፈረቓ እንዲ 11 ንሕና እንታይ ሽሙ ጌርና ኢና። በረቐ እዚ ስድሮም ክመፅዎም ከለዉ መፂኦም ምኻ ፈልጡ ዶ? መፅያ ኣደይ። ኣበይ? ኣደይ መፅያትኒ ብተውሮ። እንታይ ትብል? ተውሮ ሲ ዘካርያስ ስምኦን ወዲ ኮይ እንዲ ንዓይ ባዶ ሽዱሽተ ሓላፊ ናይቲ ከባቢ እዋ። ዘካርያስ እዩ ነይሩ። እዋ። መፅያ ኣብ ተውሮ ሲ ተደሊኻ ኣለኻ እሞ ንተውሮ ከይድ ይብለኒ። ንሰመረ ከይደ። ምስ መን ኬድና መሲልካ? ምስ ቀይ ሽብር። ክልቴና ከይድና። ናይ ዓይኒ ጌርና ተውሮ ኣቲና ማለት እዩ። ነደይ ሽዑ ረኺበያ ንመጀመርያ ግዜ ማለት እዩ። ሰንቢዳ ዋላ ዝራብ ስኢነ ገለመለ። ንዓይ እንታይ እዩ? ሽዑ ኣነ ረኺበያ። ናፅነት ክንኣቱ ከለና ግን ብደቂ ኣምሓረ ሰከንደሪ ስኩል ኢና ነርና። ኣብ ሰከንደሪ ስኩል ከለና እዚ ሰይቲ ኮና ድፈትዋ ነይራ ማለት እዩ። ኣብቲ ዓዲ ሽዑ ኣብ ጥቑል ምስ ሃረማ ከቢድ ብረት ከቅድሚ ንሕና ደቂ ኣምሓረ ምእታውና ሲ ከቢድ ብረት ዝተደርበየ ሲ እቲ ሰብኣይ እኮ ደቂሱ እዩ ነይሩ። ኣቦይ ስምኦን ከይዱ ዓብዩ ገለመለ እንዲ ደቂሱ ነይሩ። ንዕኡ ስሒታስ ነታ ጥዕይቲ ጥዕይቲ ቦምባ ሃሪማ ሃሪማታ ኣብ ደቂ ኣምሓረ ዝሰምዕ ንኡ እንዳሓለፋ እኮ እዮም በቲ ሰከንደሪ ስኩል ሲ ዋይ ሰይትያ ስምኦን እንዳሓሪፋ እንዲያ ገለመለ ብላ። ጃነ ሃንደበት እየ ሰምዓ ዘሎ ቀዲስ ኣይትኻ ክፈትዋ ከዓ ሓደ እዚ ከም ገለ ኮይነ ሕንቕንቕ ይብለካ። ሕጂ ካብኣ ንኣስመራ ኣይደንጎና ኣስመራ ንኸይድ ንኣስመራ ንመነመን እየ ሒዘ ኸይደ ድሩፍ ምሳይ ነይሩ። መን እዩ ከዓ ሓደ ሳልሳይ ነው። ዳዊት። ዳዊት ድሓር ስድሪ ከይዱ ዳዊት። ዳዊት እወ ብሓንሳብ መፂና ዳዊት ካብኡ ይገዝኦም ተታሒዝና ከማ እንዳ ዳዊት ከድና። ሕጂ ኣነ ኣደይ ንዓይ ጥራይ ወሊዳ ኣነ ሓደ ተስተርፍ ነይረ ሲ ማለት እዩ። ክስታይ ቻው እዩ ማለት እዩ። ሓደ ኣነ ግን ቦቦይ ኣሕዋተይ ብዙሓት እዮም። ከም ደቂ ኣደይ ገይረ ዝወስዶም ማለት እዩ። ትሕውነት ናይ ክልቲአን ኣዴታት ከዓ ፅቡቕ ምቅርራብ ስለ ዝነበረ ካብ ንኣሽቱና ማለት እየ። ኣደይ ረኺበያ ኣቲና ምስ ወድሩፍ ኢና ኣቲና ፅቡቅ ቀኒና። ሽዑ ነቲ ቤተሰብ ከዓ ንኩሉ በፂሕናዮ። ናፅነት ኮታስ ኣስተማቒርና ስድራናስ ረኺብና ኣዝዩ ኣብ ሓንጎል ዘይነበረ ማለት እዩ። ክትኣቱ ኢልካ ዘይሕሰብ ዝነበረ ንናፅነት ሕጂ ኣነ ብኸመይ እየ ወድሩፍ ዋላ ወድሩፍ ዳበይ ከማይ እዩ። ኣነን ዞም ብሄራትን ኮይና ስድራ ከይረኸብና መፂና። ኣብ ሰርዐ ናይ ኩሎም ስድራ ምሽ ኩሉ ሰብ ምሽ ስድራ መፂዎ። በቃ ንሕና ኢና ተባራሪና ሓለዋ ንሕሉቶም ስድራ ዘይመፁና። ውፁ። ኣነ ሙሽ ዕርፍቲ ከይደ። ኣነ ከም ኣኽሳይ ዘይገብር ነይረ። ዋላ ቀያሕቲ ዕምባ ቀደም ክመፁ ከለዉ ኩሉ ስድሮም ኣነ ኣይ ኖ፣ ኖ፣ እተን ኣዴታት እዮም እኮ ተነጋጊሮም። እወ፣ ሕጂ እንታይ ድያ እሞ፣ ንበዓል ጆን ሕጂ፣ በዓል ጆን ዝያዳ እኮ ኣደ ዮናስ ኣርኣያ ዘይተረኣያ ስእሉ። እወ። እወ። ተማዊታ ንነፍሲ ወከፍ ስድራ ትረኽቦ ነይራ። ወድኹም መፂኡ ኣሎ እንዳበለት ክሳብ ክንደይ፣ ደርግን ኣተሓሕዝኡን ስለያዊ ነገራቱ ኣብ ልዕሊ እቲ ህዝቢ ተሪር እዩ ነይሩ። ንዕኡ ኣሽኪዖም ከምዚኣ እንዳገበሩ እዚ ኩሉ ህዝቢ ኣስመራ ንበዓል ሰርዐ ካብ ስዊድን ዝመጸት። ዋ። ካብ ስዊድን? ካብ ስዊድን። ኣስመራ ዓሊባ፣ ካብ ኣስመራ ሰርዐ ተራእየ። ሰርዐ። ሕጂ ሲ፣ ኣይ፣ ኣነ እንታይ ሽሙ ይገበርኩን ኣይለኣኩን፣ ደሓር ከረን ስለ ዝነበሩ ከዓኒ፣ ቁርብ ፍንትት ዝበለይ ነይሩ። እቲ ምርኻብ፣ ከመይ ከመይ ከም ዝነበረ፣ ዓሲ እዚኣ ሳልሳይ ሸማግለ ህዝባዊ ግንባር ኣብ ኣፍዓበት ተኣኪባ፣ ካብ ድግድግታ ኣኔን ንስኻ ልያ ጸዊዖምና ኣብቲ እንዲ ወዲታይ ኣብቲ ድባን ናይ ዋ። ናይ መን ትበሃል ዓዲ ወዲ ፎሮ? ደማስ። ደማስ። እቲ ልዕሊ ደማስ ዳላ ክጆት። ዋ። ተሓዳርና ድክር። ዋ። ድሕሪኡ ኣርባዕተ መዓልቲ ምስ ገበርና ኣነ ተሰነይ ከይደ ዕርፍቲ። እንታይ ትብል? ከመይ ገይረ? ወይ፣ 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 ወይ። ዘኪረያ። ዘኪርካ? ዘኪረያ። ኣብኡ ምስ ኣብርሀለይ ከይደ፣ ኣብርሀለይ ክፍለ። እንታይ ትብል? ወይ ኣነ ልያን ኣብርሀለይን ኣፍዓበት ብሓንሳብ ከይድና። ዋ። ድሕሪ ልያ ኣብኡ ተሪፋ ንሕና 40 መዓልቲ ብተሰነይ ጸኒሐ ተመሊሰ ኣነ። ኣነ ምለስን ተበገስ። በለስ ናይቲ ነጥነትካ። መጽያ። ሻዲ ክሮ ስዋ መዓት ያኔ ተጠሚቁ ኣብቲ ናይ ማእትኮሞ ገለ። ዋ። ከምኡታት ሓሊፉ። ሰፊሕ ዛንታ እዩ። ሓደ እቲ ጽቡቕ ኣጋጣሚ፣ ዝመረጹልና ከምዚ ኢሎም ከራኽቡና፣ ነዚ ዕለት እዚ ኢና ንእስነትና፣ ከፊልና። ነዛ ክብርቲ ዕለት እዚኣ፣ ነዛ ብርሃን እዚኣ እዩ እቲ ኩሉ ሃልክን ድኻምን እቲ ከቢድ ዋጋን ተኸፊሉ ኣብዛ ፍልይትን ሓንቲ እንኮ፣ ሃገራዊት መዓልትና ጉንበት 24 ብምዃና ኣነ እታ ዕድመ ዝያዳ ባህ ኢላትኒ። እሞ ከዓኒ ምስ መተዓብይተይን መጋድልተይን፣ ክንዲ፣ ምስ እዞም ምሳይ ዘለዉ ምስ ስድራይ ኣየሕለፍክዎ፣ ምስ ኣሕዋተይ ኣይዓበኹሉ። እዚኦም እዮም ንዓይ፣ ካብቲ ዝነበርክዎ ክሳብ እዚ ሕጂ ሒዘዮ ዘለኹ ኣቋውማ ሒዘ ክነብር፣ ዘኽኣሉንን መሰረት ናይቲ ህይወት፣ እውን ስለ ዝኾኑ። ስለዚ ኣብዛ መዓልቲ እዚኣ ምስዚኦም፣ ብምዃና፣ ንህድሞና ነባሪት ምስጋና ይግብኦም እዩ። ንኽኣሎ ይንኽኣሎ፣ ንዝክሮን ዘይንዝክሮን ንጽባሕ ንግሆ መወከሲ ክኾኖም ዝኽእል እንታይ ይመስል ነይሩ ኣካይዳና? ናህናን ናይ ካልኦትን መሊእኻስ ሓደ ሰነድ ዶኾን ንገብር ንህሉ ንኸውን ብምባል ኢና፣ ንህድሞና ነባሪት ዕድሚኦም፣ ተቐቢልናዮ እሞ፣ መጀመርያ ምስጋና ንዕኦም። ብዝተረፈ ዓመት ዓመት ከምዚ እንዳበልና ታሪኽና ከነዘንቱ፣ ዘኽኣሉና ሰማእታትና፣ ክብሪ ይሃቦም። እሶም እምበር ንሕናስ እቲ ጻማ ናይቲ ሃልከትከት ኣርኪብናሉ ድሮ እኳ እንሀሎ መበል 34 ዓመት ናጽነት፣ ነብዕል ኣለና። 40 ዓመት ድሕሪት ተመሊስና፣ እቲ ዝወግሕ ዘይመስል ዝነበረ ኣብ ከምዚ ዝኣመሰለ ህይወት ኮይንና ነዕልለሉ ኣለና። ናጽነት ዓወት እያ፣ ሒዝካ ዘይትፍኖ ዝኸበረት ህያብ፣ ሰላም ዘይትምኖ። يا داينا، بتوك داينا، إذا ما نشباب نيت ما سقياي، شباك يا داينا، بتوك داينا، إذا ما نشباب نيت ما سقياي، شابو البابي. ميت موسى، وندال تدايتي، بعد نبكنكو، أوبو يفوفمي. ሸብኒ ትማስገያይ ሸቡን ልበቢ። ያየ ዳይና ደመን እሽበብኒ ትማስገያይ ሸባን ልበብያ ያ ማስገያይ ሸባን ልበብያ ማስገያይ እርበበ ሃግትና። ንዓመታ ብሰላም ኩልና ብሓባር ህድሞና ነባሪት ደቅና ንዓመታ ብሰላም ኣሜን፣ ኣሜን፣ ደቅኩም የርእየና። እታ ንድሕሪት ተመሊስና ኣብቲ ዝነበርናዮ ጋንታ ምስቲ ምግብና ምስቲ ኩባያታት ዝነበረ ምስኡ ተዘክሮ ኣብዚ ምስ ህድሞና ነባሪት ኮይና ከነዕልል ምውዓልና ሲ ዓቢ ጸጋ እዩ። ህድሞና ነባሪት ከኣ ንዓመታ ከምዚ እዋን ሰላም የጽንሓና ንኹልና። ህድሞና ነባሪት ከኣ ቀጻልነታን ሽማን ከኣ ከምዚ ዓቢ ኣብኡ ከሎ ከሎ ገና ተራእየና ኣሎ እንድዩ። ጽቡቕ ምንዮትና ከኣ ስራሖም ክሳለጠሎም ብዘይ ዕንቅፋት ዘይበለ ከኣ ብጽቡቕ ክነብሩ ከኣ ንምርቕ። ጽቡቕ ንዓመታ እዚ እዋን የርእየና። ዓመታ ድማ ካብዚ ንላዕሊ ነብዕሎ ይግበረና። ነባሪት ህድሞና ድማ ትቐጽለልናን ትሰስነልናን ኣብ ዝለዓለ ደረጃ ዘብጽሓ ይግበሮ። ክትከውን እያ ከኣ ግድን፣ ግድን እዩ። እቲ ስራሕኩምን ኣካይዳኹምን ጽፉፍ እዩ። ብጣዕሚ ነመስግን። ዓመታ እዚ እዋን የርእየና። ወዲ ሩፋ ኣቐዲሙ እታ ምርቓ ተብቲብዋ እዩ። ካብ ህፃናት ደቂ 16፣ 17፣ 18 ኣጉባዝ ሕጂ 40ን ገለን ዓመት ወሲኽካ ዓበይቲ ንደቆም ዝምርቑ ዕድመ ስለ ዝበፅሐ ሰላሕ ኢላ በዓላ መፅያስ ኣብ ምረቓ በፂሕኩም በዓል በረቐ ናትኩም እዩ ከዓ ሰማይ ዝዓርግ ዝኸውን። ሕጂ ናይ ብሓቂ እዩ። ዛንታኻ ዳህሲሶም ሕቶታት ኣቕሪቦም እዚ ኣለና እዚ ክትብሉ ነዚ ክትምልሱ ብዛዕባ እዚ ከተዕልሉ እዩ ዘፀብቐልኩም ብምባል እንዲዮም እዞም መንእሰያት ኣብዛ ህድሞና ነባሪት ዓዲሞም ሎሚ ከነዘንቱን ንእስነትናን ዝሓለፍናዮ ጉዕዞን ክንድህስስ ኣኽኢሎምና። ዕድመን ጥዕናን ልክዕ ከምቲ እዞም ብፆተይ ክምርቕዎ ዝፀንሑ ኩልኹም ኣብ ርሑቕን ቀረባን ኣብ ውሽጥን ወፃእን ዘለኹም ተዓዘብትና ሎሚ ነዛ ዕለት እዚኣ ኸውን እዩ ዝበልናዮ ዛንታ ከነዘንቱ እቲ ዘርከብናሉ ብኣካል እቲ ዘየርከብናሉ ከዓ ብዕላል ተመላሊእና ገለ እንተገበርና ብምባል ኢና ሎም መዓልቲ ውዒልና እሞ ክሳብ ሕጂ ዘዕለልናኩም ገለ ተዛኒኹም ወይ ገለ እውን ከምዚ ናህና ኣብ ተዘክሮ ኣቲኹም ክትኮኑ ትኽእሉ ኢኹም ዝብል ግምት ኣለና። ሰናይ ቅንያት ናጽነት እግበረልና። መበል 34 ዓመት ናጽነትና ኢና ነብዕል ዘለና እሞ ነቲ ንመጻኢ መንገድና ክንሕንጽጽ ዘለና ጉዕዞ ከነጻፍፍ ናበይ ገጽና ኢና ክንብል ብምባል እዩ ነቲ ዝሓለፍናዮ ክንዝክር ጸኒሕና። ካብቲ ህልም ዝበለ ኬትካ ዘይውዳእ ካብቲ ህልም ዝበለ ጸልማት ሓሊፍናን ወፂናን 34 ዓመተ ነጻነት ኢና ነቁጽር ዘለና እሞ ዕድለኛታት ከብለና ስለ ዝኽእል ንሕና ብጣዕሚ ሕጉሳት ኢና። ንስኻትኩም ከዓ ገለ ምሳና ውዒልኩም ትኾኑ፣ ገለ ካብዚ ዕላላትና ተኻፊልኩም ትኾኑ እሞ ክሳብ ሕጂ ዝጸናሕና የቐንየልና። ምስ ሰለስቲኦም ብጾተይ ኣባላት ባህሊ ክፍለ ሰራዊት 85 ብምዃን ኢና ጸኒሕና እሞ ወዳሕንኩም። እንዲኦም ህዝብና ኣብኡ ዘሎ ብጦትና ደቂ ሃዶና ኤርትራውያን ኩሎም ውሽጥን ደገን ዘሎ ንዓመታ ብሰላም መንግስትና ብዓመታ ብሰላም። ወሽኩረን። ወሽኩረን። ካብ ዝበለጸት እምበር እዚኣ። ናጽነት ዓወት እያ፣ ሒዝካ ዘይትፍኖ ዝኸበረት ህያብ፣ ሰላም ዘይትምኖ። ናጽነት ፈለግ እያ፣ ናይ ሰላም መሰረት፣ ፈላሚት ናይ ኩሉ፣ ናይ ስራሕ ኣብነት፣ ናይ ስራሕ ኣብነት። ናጽነት፣ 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 ናጽነት እያ ክብረት። ናጽነት፣ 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 ናጽነት እያ ክብረት። ናጽነት ሃገር እያ ሓቋፊት ኣደይ፣ ከም ፍቕሪ ወላዲ ህፃን ምስ ተወልደ። ናጽነት እያ ፍትሒ ሓቀኛ ሚዛን፣ ምክብባር እወ ዘይፈርስ ቃል ኪዳን። ናጽነት እያ ሓይሊ መደላደሊ፣ ናጽነት ክብርቲ ዋጋኣ መስዋእቲ። ናጽነት እያ ሓይሊ መደላደሊ፣ ናጽነት ክብርቲ ዋጋኣ መስዋእቲ። ናጽነት እያ ሓይሊ መደላደሊ፣ ናጽነት ክብርቲ ዋጋኣ መስዋእቲ።